بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ኣምሲኹም? ከመይ ኣለኹም? እንሻላ ጠይቢን። ኩልኹም ደሓን ክትህልዉ ተስፋ እንዳገበርኩ፣ ሼር በሉለይ። እምበኣርከስ እዚኣ ኣርእስቲ ሪኢኹማ ዘለኹም ብዛዕባኣ ንእሽተይ ክዛረብ እየ። ጽቡቕ ኣሎ፣ እቲ ብርሃን ጸልሚቱ ይመስል እንዳ ኣሎ። ወላስ እዚ ሞባይል እዩ? ኦኬ፣ ምናልባት። ኦኬ። እቲ ኣርእስቲ ጽሒፈዮ ዘለኹ፣ ከምዚ ትርእይዎ ዘለኹም፣ ሃገረይ፣ ህዝበይ፣ ወገነይ ማለትሲ ዘርእኛ ምዃን ማለት ድዩ ዝብል ኣርእስቲ እዩ። ምኽንያቱ በዚ ሰዓት እዚ ብብዙሕ ሰባት፣ ንዓይ ጥራይ ዘይኮነስ ንብዙሓት ሰባት ዝመጾም ዘሎ፣ ብዙሓት ኣብዚ ሽግር ዘለዉ ማለት እዮም። ንሕና ብዛዕባ እዚ ኩነታት እዚ ዘሎ እንዲና ንዛረብ ዘለና ኩሉ ግዜ። ኣብዚ ሽግር ዘሎ እቲ ዝምልከቶ በዚ ጦርነት ማለት እዩ። ከም ትግራዋይ ኣካል ብተፈላለየ ሸነኻት ዝመፁ ዘሎ እቲ ፅልኢሲ፣ እቲ ሽግርሲ ብተፈላለየ ሸነኻት ይመፁ ኣሎ። እቲ ውሽጢ ዘሎ ተፈላለየ ሓይልታት ይውቃዕ ኣሎ። እንደገና እቲ ብደገ ዘሎ ከዓኒ ብተፈላለየ ሰባት፣ ብተፈላለየ ወገናት ከዓ ንሕና ወፂና ንህዝብና ድምፂ ክንኮነሉ ክንፍትን ከለና፣ ትጋገዩ ኣለኹም፣ ኣይትዛረቡ፣ ስቕ በሉ፣ ሓቂ ኣይኮነን ዝብል ስለ ዝበዝሕ ዘሎ፣ ሕጂ እኳ ከምቲ ግቡኡ ዓለም ምሉእ ሰሚዕዎ እንድዩ፣ እቲ ኩነታት ተራእዩ፣ ከምቲ ግቡኡ ከምኡ ዝበሃል ሰብ ክመጽእ ኣይግባእን። ግን ስቲል ብተፈላለየ መልክዕ ከምኡ ዓይነት እዩ ዘሎ። ምኽንያቱ እቲ ሕማቕ ነገር እንዳወፀ ከዓ ስለ ዝኸይድ ዘሎ፣ ብስእሊ ይወፅእ ኣሎ፣ ብዘረባ ይወፅእ ኣሎ፣ እንታይ ከም ተገበረ፣ እንታይ በዓል መን ከም ዝገበርዎ፣ እዚ ኩሉ ስለ ዝወፅእ ዘሎ፣ ሕጂ ኩሉ ወይ ክከላኸል ይደሊ፣ ወይ እቲ ሓቂ ከጥፍኦ ይደሊ፣ ወይ ከዓ ከመይ ይኸውን ኣሎ መስለኩም? ከምዚ ሓደ ሰብሲ ብጣዕሚ በዲሉካ መፂኡሲ፣ እንደገና እቲ በዲለካ እሞ ኣይትሓዘለይ፣ ይቕረ ግበረለይ ኢሉ ገዲፉሲ፣ እንታይ ይብለካ? ክላእ እሞ ኣነ እኮ ከምዚ በሃላይ እኮ ከምዚ ማለት እየ፣ ከምዚ ስለ ዝኾንኩ እኮ ከምዚ፣ العذر أقبح من الذنب ይበሃል ማለት እዩ። ካብቲ በደልሲ እንደገና እቲ ካልኣይ ዝውስኾ ይኸፍእ ማለት እዩ። ሕጂ ከዓ ከምቲ ተሰማማዕናዮ ኩሉ በቦትኡ ክሕዝ ኣለዎ። ኣብ ሰዓት እዚ ንተፈላለየ ሸነኻት ዝመፅእ ዘሎ ትኽክል ከም ዘይኮነ፣ ንሕና ከዓ እቲ ዓው ኣቢሉ ዘዛርበና ዘሎ፣ ትኽክል ኣይኮነን ዘብለና ዘሎ፣ ስጋብ ሕጂ፣ ካብ መጀመርታ ስጋብ ሕጂ ህዝብና ይውዳእ ኣሎ፣ ህዝብና ይብደል ኣሎ፣ ህዝቢ ይመውት ኣሎ፣ ብዙሕ ሽግር ይወድቆ ኣሎ፣ ይፈናቐል ኣሎ፣ ፀገማት ይወርዶ ኣሎ። እሞ ገሊኡ ከዓ እንታይ ይብለካ? እሞ ንሕና ቅድሚ ሕጂ ገዛና ተቓፂሉ ነይሩ እሞ ሕጂ እንዳተቓፀለ ቅድሚ ሕጂ ስለ ዘይተዛረብኪ ሕጂ ኖ ግደፍዮም ይቃፀሉ ዓይነት ዘረባ ከዓ ይመፅእ ኣሎ ማለት እዩ። ስለዚ ነዚታት ክነቕምጥ፣ ከብርህ ደልየ እየ መፅየ። ካልኣይ ድማ ብምንታይ ኣጠቓቕማ ንጥቀም ኣለና ከዓ ብሃይማኖታዊ ከዓ ሕጂ إنما المؤمنون إخوة፣ ተስላማይ እንድሕር ኮይኑ ካብ ኩሉ ሸነኻት ማለት እዩ። ኣስላማይ ብኣምሓራይ ደረጃ ዝመፅእ ወላ ብካልእ ዓልየት ወላ በቲ ኤርትራዊ ኩሉ ንሕና ሙስላም እንዲና፣ ኣስላም እንዲና፣ ኣሕዋት እንዲና። ንምንታይ ትርስዑ ኣለኹም ኣሕዋት ምዃንና? ስለዚ ኣብዚ ሰዓት እዚ ኣስላማይ ይኹን ክርስትያን ይኹን እቲ ናይ ሁማኒታር ኣሕዚንዎ ተሲኡ ተላዒሉ ጌጋ ኣሎ ዘይበለ፣ ኣጆኹም ዘይበለ ሰብ፣ ንሕና ወላ እኳ ብሃይማኖት ንራኸብ ደኣ እምበር፣ ገሊኦም ንምንታይ ንዓናሲ ኣይእትወኩምን ትብልና? እወ ኣይእትወኩምን፣ ምኽንያቱ ንስኻትኩም ትኣትውዎ ዘለኹም ብኸይሪ ስለ ዘይትኣትዉ ዘለኹም። ንክተባእሱ ኢልኩም ኢኹም ትኣትዉ ዘለኹም እምበሪ ንፅቡቕ ሓሲብኩም ኣይኮንኩም ትኣትዉ ዘለኹም። ስለዚ ኣብቲ ሰዓት ዘድልዮ ማለት እዩ። እንደገና ከዓ ካልኦት ድማ ሓደ ሓደ ድማ ወላ ካብ ናህና ይኹን ወላ ካብ ካልኦት ይኹኑ ከዓ እንደገና ንሕና ብሃይማኖት ከምዚ ኢልና ንሓደ ሰብ ጥይት ክነልዕለሉ ይፍቀደናን እዩ፣ ከምዚ ኢልና ክንቃወም ኣይፍቀደላን እዩ። እሞ ግደፍዎም፣ እቶም ናሃትኩም ቤተሰብ ይወድኡ፣ ስቕ ኢልኩም ረኣይዎም። ባዕልኻትኩም ፈትዋ ተውፅኡ ዘለኹም፣ ናይ ኩሉ ነናሃቱ እቶም ኤክስፐርት ዝኾኑ እቶም أهل العلم ዝበሃሉ ደኣ ክብዎ ኣለዎም እምበር፣ ለኣነ ወላ ንስኹም ፈትዋ ነውፅኣሉ ኣይኮነን እዚ ጉዳይ እዚ። ሕጂ ግን ኣብቲ ተበዲሉ ዘሎ ህዝቢ ግን ክቃወም ኣለዎ ናይ ግድን። እንዳተበደለ፣ እንዳተፀፍዐ፣ እንዳተቐበረ፣ ስቕ ኢልካ ተቐበር እስኻ ኣጅር ክትኣቱ ኢኻ ኢልካ ዝበሃል ኣተሓሳስባ ኣብቲ እስላማይ እንድሕር ኣሎ ኮይኑ ከዓ፣ ኣስላማይ ትግራዋይ ይኹን ወላ ኣስላማይ ዘይትግራዋይ ይኹን፣ እዚ ከዓኒ ናይ ካልእ ኣጀንዳ ኣተሓሳስባ ዘሎ ዳ እምበረይ፣ ነቲ ህዝቢ ዝሓሰበሉ ኣይኮነን ማለት እዩ። ስለዚ ኩሉ ሰብ እቲ ወወገኑ ባዕሉ ስለ ዝፈልጦ እንታይ ዘጋጥሞ ከም ዘሎ ስለ ዝፈልጥ ንሕና ብከምዚ መልክዕ ክንከይድ ኣለና። እንተወሳኺ ድማ ብዙሓት ሰባት ፕሮፋይል ቀይሮም ተጋሩ መሲሎም ካልእ ኣስላም መሲሎም ገለ መሲሎም ኣብ እንዳኣተዉ ብዙሕ ነገር ዝገብሩ ኣለዉ ማለት እዮም። እንደገና ድማ ኣብቲ ዘውርዶ ዘለኹ መልእኽቲ ፅሒፍኩምለይ ዘለኹም ንምንታይ ኢኺ ስውዓድ ኣብቲ ናትኪ ፕሮፋይል ከምዚ ዓይነታት ተውርዲ ዘለኺ ዝብል ነጊረኩም እየ። ብዙሕ ነገር ከውርደልኩም እየ። ስምዕዎ፣ ረኣይዎ። ኮሜንት ዘድልዮ ብዛዕባኡ ድማ ተመሊሰ ኮሜንት ክገብር እየ። ምክንያቱ ኣብቲ ሕብረተሰብ ዘሎ እዩ። ኣብቲ ሕብረተሰብ ዝበሃልን ዝግበርን ዘሎ ስለ ዝኾነ ናይ ግድን እዝንና ሰሚዕና፣ ንምንታይ ኣነ ዘውርዶ ዘሎ ከዓ ክገልፀልኩም እየ። ንስኻትኩም ኣብ ከምዚ ገይራ ኣውሪዳቶ ዘላ ንከምዚ ስለ ዝደለየት ኢልኩም ባዕልኩም ትፍስርዎ እንድሕር ኮንኩም ከም ድላይኩም። ናሃተይ ተፍሲር ክትሰምዑ እንተደሊኹም ከዓ ወይ ናሃተይ ትርጉም ወይ ኣነ ንምንታይ ኣውሪደዮ ክትሰምዑ እንተደሊኹም ከዓ ትፅበዩ ማለት እዩ። ስለዚ፣ ቅድሚ፣ ሓንቲ ሓፍትና ኣላ ክድውለላ እየ፣ ምሳና ኣክቲቭ ዝኾነት፣ ዮርዳ ትፈልጥዋ ትኾኑ ኢኹም። ክድውለላ እየ ፅንሕ ኢለ፣ ክትካፈል ኣብዚ ጉዳይ እዚ። እሳ እውን ንዓ እውን ብከምኡ መልክዕ ብዙሕ ስለ ዝመፃ ዘሎ ሕጂ ኣብቲ ኣብ መንጎና ኣብቲ መንጎ ትግራዋይ፣ ኣስላማይን ክርስትያንን ከዋድእዎ ዘይገብርዎ ፃዕሪ የለን ሕጂ ብዚ ሰዓት እዚ ማለት እዩ። ስለዚ ንሕና፣ ብእስልምና ደረጃ እኳ ክንሪኦ እንከለና፣ ሃገርካ ምባል ኣይክልክልን እዩ፣ ወገነይ ምባል ኣይክልክልን እዩ፣ መንነትካ ምኽባር ኣይክልክልን እዩ፣ ቋንቋኻ ዘርእኻ ምፍታው ኣይክልክልን እዩ። እንታይ ደኣ ዘርእኛ ኾንካ ግን ኣነ ናተይ ዘርኢ ይበልፅ እሞ ናተይ ቋንቋ ይበልፅ እሞ ናተይ ኩሉ ነገር ይበልፅ እሞ እቲ ካልእ ሰብ ግን ኩሉ ሕማቕ እዩ ኢለ ክዛረብ ከለኹ ወይ ድማ ረስፔክት ዘይገብር ክብረት እንድሕር ዘይህብ ኮይነ ንካልእ ሰብ፣ እንደገና ከዓ ቶለረንስ ወይ ድማ ትዕግስቲ ዘይብለይ እንድሕር ኮይነ በቲ ፍልልያትና ዘሎ፣ ሕማቕ ዝዛረብ ተኮይነ ዘርእኛ ይበሃል። ምክንያቱ ሓደ ዘርኢ እዩ ዝበለፀ እንድሕር ኢለ ማለት እዩ። ኣነ ግን ከምኡ ወፂኒ ይፈልጥን እዩ። ኣነ ከምኡ፣ እንኳን ዶ ናይ ካልእ ዘርኢ፣ ከናእሲ ናተይ ዘርኢ ከማነይ ተዛሪበሉ ይፈልጥን እዩ። ኣብዚ ሰዓት እዚ ግን ኣገዳሲ ስለ ዝኾነ ዘርአይን ህዝበይን ሃገረይን ስለ ዝድፈር ዘሎ ግዴታ ኣነ ዘይተዛረብኩ ማንም ክዛረብ ኣይክእልን እዩ። ድሕሪኡ ከም ዝትብልዎ ዘለኹም ለሚድኩሞ ቀኒኹም ክትኮኑ ተስፋ ይገብር። ፖለቲከኛ ኮንኪ ገለ ኮንኪ ትብሉ፣ ኣነ ፖለቲከኛ ከም ዘይኮንኩ 100,000 ግዜ ተዛሪበ እየ። ኣነ ፖለቲከኛ ኣይኮንኩን። እንታይ ደኣ፣ ናይ ሁማን ራይት ግና ናይ ደቂ ሰባት መሰልን መብትን ግን ተኻታዒት እየ። ካብ ቀደመይ ትሒዘ ንናይ ባዕለይ መሰል ይኹን ወላ ንናይ ካልኦት መሰል፣ ተዋናይት ስለ ዝኾንኩ እዚ ንዓይ ሓድሽ ነገር ኣይኮነን። እንኳን ዶ ህዝቢ ሙሉእ ሃገር ሙሉእ ተደብዲቡ ይድብደብ ኣሎ፣ ተዓፅዩ ስጋብ ሕጂ ዝበልዖ የብሉ ገለ የብሉ። ገሊኹም ሓደ ሓደ ተጀሚሩ እንዲ እሞ፣ ተኸፊቱ እንዲ ቁሩብ ትለይ እሞ ወላ ቁሩብ ተኸፈተ መዓስ ሽግር ተወዲኡ ኣይተወደአን። ወላ እቶም ኣብቲ መቐለ ኮይኖም ተዛረቡ ሰባት ከማን ሰሚዕኩሞም ኢኹም ነቲ መንግስቲ እንታይ ዓይነት መልሲ ከም ዝመለስሉ። ተደፊርና፣ ብወታደር ሻዕብያ ተደፊርና፣ ብዙሕ ነገር፣ ሓሊፉና፣ ኮይና ኣብ ልዕለና ወሪዱ። ንሕና ድማ ኩሎም ርኢኹሞም፣ መናእሰያም፣ ኣንስቶም፣ ኣቕሽሽቶም፣ ኣስላሞም፣ ክርስትያኖም ሓንቲ መልሓስ እያ በቃ። ኣይንንብርከኽን። ንሕና ህዝቢ ትግራይ ኣይንንብርከኽን። እዚኣ እታ ዘረባ። ክትንበርከኹ ኣለኩም ኣይንንብርከኽን። ኩሉ ሰብ ካልእ ብደገ ኮይኑ ድማ ተንበርክኹ። ንሳቶም እውን ደሓን ኢዶም ዘይህቡ። ኖ፣ ኣይንንብርከኽን። ወላ ንሳቶም ከማን መንግስቲ ናይ ትግራይ ስጋብ ዝኾኑ ኣይንንብርከኽን ኢሎም እዮም። ህዝቢ ከዓ ኣይንብርከኹን ኢሉ። ስለዚ ብከምዚ መልክዕ ንሕና፣ ኣክሰፕት ክንገብሮ ዳ ይግባኣና እምበር 10 ግዜ ከምዚ እንዳወፀና ንስኻትኩም ከምዚኢኹም ክንበሃል ንሕና ኣይግባእን እዩ። ረቢ ልዓለሚን ኣብ ቁርኣን እንታይ ኢሉ? "إن الله يأمر بالعدل والإحسان وإيتاء ذي القربى وينهى عن الفحشاء والمنكر والبغي يعظكم لعلكم تذكرون." እዚ ኣያ እዚ ንባዕልና ከም እስላም መጠን ተንርድኦ ነርና። እንታይ ማለት እዩ እዚ ተንርድኦ ነርና? እስልምና እንታይ ምዃኑ ምፈለጥና ነርና ማለት እዩ። "إن الله يأمر بالعدل." ኣላህ ስብሓን ወተዓላ ኣዚዙ፣ ምርጫ ኣይኮነን፣ ይእዝዘና። ንሕናሲ ሓቀኛታት ክንከውን፣ ፍርደኛታት ክንከውን። ኣንታ ክንደይ እኮ ኢና ሕጂ ፖለቲከኛታት ኮይኖም ሙሉእ መዓልቲ ዝወርዱ ዘለዉ ኣብቲ ሶሻል ሜድያ ተርእዎም ኣለኹም። ንወያነ ክፃረፉን ንትግራዋይ ክፃረፉን ንትግራይ ክድምሰሰላ ዝብሉን ዝውዕሉ እዮም ሙሉእ መዓልቲ። ንከታተሎ እኮ ኣለና፣ ንሰምዖም እኮ ኣለና ኩሉ ዘረብኦም። እዚኣቶም ሲ ፅባሕ ንግሆስ ሃገር ሒዞም ሲ፣ ከካይዱ እኮ እዩ ሓሳብ ተባሂሉ። እዚኣቶም ሲ መራሕቲ እያ ክኾኑ ንመጻኢ። ገሊኦም ከዓ ሲ ንመሪሕነት እዮም ድማ ሓፂኦሞም። እዚስ ሚኒስተር ክኸውን ዶ ኣይመስለኩምን? ዋ፣ እዚ ሚኒስተር ተኾይኑ ፅባሕ ንግሆስ እንታይ ክገብር እዩ ኢኻ ትብል? ስለዚ፣ ጋና ንስኻ ንባዕልኻ ናይ መንነት ናይ ሰብ ዘይትፈልጥ፣ ነጋና ባዕልኻ ብፖለቲካ ድዩ ብተፈላለየ ትጥቀም ዘለኻ፣ ናይ እንዳማትካ ዘርኢ፣ ናይ እንዳማትካ ሃገር፣ ናይ እንዳማትካ ውድብ ክተዋርድ ትውዕል ዘለኻ ሰብ፣ ንስኻ ናይ መሰል ሰብ ኣይትፈልጥን ኢኻ። ፖለቲከኛ ክትከውን ኣይትኽእልን ኢኻ። ስለዚ ብኩሉ ተኸባበሩ እዩ ዝበለ ረቢ፣ ተኸባበሩ እዩ ዝበለ። إن الله يأمر بالعدل والإحسان። ኢሕሳን ከዓ እንታይ ማለት እዩ? ፅቡቕ ስራሕ፣ ብኩሉ ዓይነት ሸነኽ ፅቡቕ ስራሕ እዩ ዝበለ። وإيتاء ذي القربى፣ ነቶም ቀረባ ናትካ ከዓ፣ ቀረባ ናትካ መን እዮም? ቀረባ ናትካ ደቅኻ፣ ሰብኣይካ፣ ቤተሰብካ፣ ኩሎም እቶም ኣዝማድካ ብምልኦም እንዳዓበየ እንዳዓበየ ክኸይድ ከሎ፣ ጎረባብትኻ እንዳዓበየ እንዳዓበየ ክኸይድ ከሎ ከዓ እቶም ህዝብኻ፣ እቶም ሃገርካ፣ ሃገርካ ውፅእ ምስ በልካ ከዓ ካልኦት፣ ከምኡ እንዳበለ እዩ እንዳሰፍሐ ዝኸይድ። መጀመርያ ግን ኣብቲ ገዛኻ እዩ ዝጅምር። وإيتاء ذي القربى፣ ቁርባ ናትካ ንናሃትካ ኮ ጥዑይ ድሕር ዘይኮንካ፣ ረሱል ሰለላሁ ዐለይሂ ወሰለም እንታይ ኢሉ? خيركم لأهله وأنا خيركم لأهلي ኢሉ። እስኹም እቶም ፅቡቓት ጥዑያት ትበሃሉ እኮ ኣብ ገዛኹምን ኣብ ሓዳርኩምን ጥቁዋትን ጥዑያትን ትኾንኩ ኢኹም ጥዑያት ተባሂሎም። ኣንቱም ኣብ ገዛኹም ኣብ ሓዳርኩም ጥዑያት ዘይኮንኩም ግን ጥዑያት ኣይኮንኩምን ኢሉ ረሱል ሰለላሁ ዐለይሂ ወሰለም። ኣነ ንገዛይ፣ ንቤተይ፣ ንፋሚለይ፣ ንደቀይ፣ ንሰበይተይ ኣነ ዝበለፅኩ እየ ኢሉ። ስለዚ እቲ ምብላፅ ኣብኡ እዩ ዝጅምር። ኣብቲ ገዛ እንድሕር ፅቡቕ ኣሎ ኮይኑ፣ እንድሕር ገዝኡ ዘኸብር፣ ሓዳሩ ዘኸብር፣ ሰበይቱ ከኽብራ ከሎ ሓማቱ ዘኸብር፣ ቤተሰባ ዘኽብረላ፣ ኣሕዋታ ዘኽብረላ እንተኮይኑ፣ ከምኡ እንዳበለ እኮ እዩ እንዳገፍሐ ዝኸይድ። እንድሕር ሓደ ዘልዛል ኮይኑ ኣብቲ ገዝኡ ግን ነታ ሰበይቱ ኣይኽብር፣ ክትኣቱ ፀርፋ፣ ክወፅእ ፀርፋ፣ ሞራላ ዘውድቓ፣ ዋጋ ሰብ ከም ዘይኮነት ዝቆፅራ እንድሕር ኮይኑ፣ ወላ ክትምዕብል እንተደለየት እንታይ ክገብረልኪ እንዳበለ ዝደፍኣ እንድሕር ኮይኑ፣ እዚ እንታይ ኸይር ክህልዎ ይኽእል ኣብቲ ሕብረተሰብ? ኸይር ዘለዎ ሰብ ክኸውን ይኽእል? ኣይክኸውንን እዩ። ምክንያቱ ምስታ ጋና ብፀይቱ ወላ ሰበይቱ ወላ ናሃቱ ጎኑ መሓዝኡ ማለት እያ። ሸቂቕ ናሃቱ መሓዝኡ ማለት እያ። ሰበይትኻ ማለት መሓዛኻ፣ ሓፍትኻ፣ ከም ጓል ኣቦኻ፣ ከም ጓል ኣዴኻ፣ ከም ኩሉ ትሪኣ ማለት እያ። ንዓኣ ኸይሪ ዘይገበረ፣ ንዓይ ኣብቲ ሕብረተሰብ ሰበይቲ ኸይሪ ከምፀለይ ይኽእል ዶ? ፖለቲከኛ ኮይኑ ኣይክእልን እዩ። ኣይክእልን እዩ። ስለዚ እቲ ቀንዲ እቲ ኢሕሳን وإيتاء ذي القربى وينهى عن الفحشاء፣ ሕማቕ ነገር ከዓ ኩሉ እዩ ዝውግዶ። ስለዚ ሕማቕ ነገር ኣብ ህዝብና ሕማቕ ነገር ይወድቕ ኣሎ፣ ኣብ ህዝብና ሕማቕ ነገር ይግበር ኣሎ፣ ህዝብና ይሃልቕ ኣሎ ክንብል ከለና ኣፍኩም ሓዙ ንበሃለሉ ጌጋ እዩ። ምክንያቱ እቲ ሰብ ሕማቕ ስለ ዝወርዶ ዘሎ እዩ። ንሕና ቅድሚ ሕጂ እኳ ኣይሰማዕኩምና ኢኹም ከምኡ ኢልና ክንዛረብ ከለና። ንሕና ናይ ካልእ ሰብ ንሓዝን ኢና ነርና፣ ናይ ካልእ ሰብ ንድግፍ ኢና ነርና፣ ናይ ካልእ ሰብ በቲ ክእለትና ንገብር ነርና ማለት እዩ። ሕጂ ኣብ ህዝብና ምስ በፅሐ ግን ህዝበይ፣ መሬተይ፣ ወገነይ፣ ዓልየተይ እንድሕር ኢለ ንኻልእ ጉድኣት የምፀሉ ደሊ ድየ ኣነ? ኣነ ንዓኻትኩም ጉድኣት የምፀልኩም? ኣነ ንህዝበይ ድምፂ ምዃነ ንዓኻትኩም ጉድኣት የምፀልኩም? ሓቀኛታት ተዘይኮንኩም ግን እወ ጉድኣት የምፀልኩም እዩ። ንምንታይ? ንስኹም ህዝቢ ትግራይ ክድምሰስ ኣለዎ፣ ወያነ ክድምሰስ ኣለዋ ኢልኩም ስለ ተዓጢቅኩም ዘለኹም፣ ኣነ ኸ ኖ ኣይድምሰሱን እዮም። ህዝቢ ትግራይ ኣይድምሰስን እዩ፣ ወያነ ኣይትድምሰስን እያ። ንምንታይ? ህዝቢ ትግራይ ስለ ዝመረፃ ኢልኩም እስኺ ተኸላኸልኪ፣ ኣነ ኣይከላኸለሎምን እየ። ህዝቢ ትግራይ ዝመረፆ ግን ኣነ ህዝቢ ትግራይ የኽብር እየ። ስለዚ ህዝቢ ትግራይ ድማ ናይ ባዕሉ ዝኣኽሎ፣ ቅድሚ ሕጂ እውን ተዛሪበ፣ ዝኣኽሎ ሓንጎል ኣለዎ፣ ዝኣኽሎ ተመክሮ ኣለዎ፣ ናይ ህይወት ዝኣኽሎ ፍልጠት ኣለዎ። ወላ ፀገም ይሃልዎ፣ ወላ ሽግር ይሃልዎ፣ ማንም ማንም መፂኡ ንዕኡ ክውንኖ ኣይክእልን እዩ። ከም ዘይውነን ህዝቢ ከም ምዃኑ ድማ ኣርኢኩም ብተግባር ከማን። ወላ በቲ መንግስቲ ባዕሉ ሓድሽ መንግስቲ ተፈጢሩ ኣሎ እሞ ንኢ ዝተባሃለ ከማን ንዕኡ ኣብ ኣፉ እውን ኣስሚዖሞ እዮም። ዝፈርሑ ሰባት ኣይኮኑን። ንሞት ዝፈርሑ ኣይኮኑን። ሞት ሞት ኣይተርፍን እኳ እዩ። በቲ ኾነ በቲ ኾነ ክንመውት ኢና። ስለዚ እንታይ ኢሉ ረብል ዓለሚን? وينهى عن الفحشاء والمنكر። ሕማቕ ስራሕ ድማ ረቢ ወጊድዎ እዩ። ኣይትግበሩ ሕማቕ፣ ኣይትቃታተሉ፣ ኣይትፀራረፉ፣ ኣይትነዓዓቑ፣ ተኸባበሩ። ናይ ማንም ሃይማኖት ይኹን፣ ናይ ናሃትኩም ሃይማኖት ይኹን ስለ ዝበለና፣ እዚ እዩ ዝብለና ዘሎ ቁርኣን። وينهى عن الفحشاء والمنكر والبغي። በጊ ማለት ከዓ እዚ መሽረፈት ገይርዎ ዘሎ በጊ ይበሃል። ኣብ 3 መዓልቲ ደምሲሰዮም ክመፅእ እየ፣ ሒዘዮም ንሕወሓት ኣባላት ክመፅእ እየ ዝበለ፣ ጀምስ ቦንድ ኮይኑ፣ ተረዲእኩም? እዚ ዝገበሮ እዚ በጊ ይበሃል። ሓደ ሰብ ብዘይ ሕጊ፣ ብዘይ ሓቂ ክትደፍሮ ከለኻ እዚ በጋ ይበሃል። ደይ ናቱ መሬት ንክልል ኣምሓራ ንዑ መሬትኩም ውሰዱ፣ ንኢሳያስ ንዓ ተፈደል፣ ትግራይ ኣቲኻ ድላይካ ግበር፣ ኣጥፋእዮም፣ ደምስሶም ኢሉ ክብል ከሎ ንስኻትኩም ከዓ መንጨብጨብቲ ኮንኩም። እዚ ረቢ ኣይፈትዎን እዩ ስራሕ እዚ። እዚ በጊ ይበሃል። ተዛሪብናሉ ኢና ብዙሕ ግዜ። ግን ንስኻትኩም ስጋብ ዝደጋገምኩም ንሕና እውን ክንደጋግም ኢና። ስጋብ ግደፍዎ ዝበልኩም ንሕና ከዓ ኣይንገድፍን ክንብለኩም ኢና። መትከልና እሱ እዩ። ሕጂ እውን ጋና ህዝብና ኣብ ሰላም ስጋብ ዘይበፅሐ እዚ ስራሕ እዚ ኣይንገድፎን ኢና። ካልእ ስራሕ ካብኡ ዝዓቢ ስራሕ የብልና። ተወዲኡ። ኣርባዕተ ነጥቢ። ስለዚ ረብል ዓለሚን ከምኡ ኢሉ፣ ወልሙንከር ወልበጊ የዒዙኩም ለዓለኩም ተዘከሩን። ረቢ ይምዕደኩም ኣሎ፣ እዚ ይሕሸኩም ግደፉ ኢሉ ረብል ዓለሚን ከቕርብ እንከሎ ንሕና እዚ ከም ቀሊል ነገር ጌርና ንሪኦ ኣለና። ብናይ ኣምሓርኛ ከኣቱ እየ ዳሕራይ፣ ናይ ኣምሓርኛ ከዓ መልእኽቲ ኣለኒ ንዓኣቶም ከማነይ ፅንሕ ኢለ ዝተሰደደለይ ድምፂ ኣሎ ከስማዓኩም እየ። እቲ ህዝቢ ዝብሎ ወላ ኣብቲ ኣምሓርኛ ተዛራባይ ወላ ኣብቲ ትግርኛ ተዛራባይ ኣብ ኩሉ ዘሎ እዩ። እንዳደወሉ ነዘን ኣክቲቫት ዝኾና ኣሕዋትና ኣለዋ ኣብ ተፈላለየ ግሩፕ መሓዙተን ካብ ተፈላለየ ዓሌት እንዳደወላ ኢትዮጵያውያን ገለ እንታይ ገዲሱኪ እዩ ዘይትገድፍዮ ስቕ እንደበሊ ከምዚ ግበሪ ከምዚ ግበሪ እንዳበልካ ሞራል ምድሃል ንምንታይ? ንምንታይ? ሓቂ ንኸይወፅእ፣ ሓቂ ስለ ዝወፅእ ዘሎ እኳ እዩ። ንስኻትኩም እኮ እዚ ኩሉ ፕሮፓጋንዳ ትገብርዎ ነበርኩም፣ እዚ ኩሉ ዓመታት ፕሮፓጋንዳ ትገብርዎ ንሕና ንሰምዖ ነርና ኢና። ፕሮፓጋንዳ፣ ፕሮፓጋንዳ፣ ግን ሓቂ፣ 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 ሓሶት፣ ሓሶት፣ ሓቂ እንዳመሰሎ ሰብ ተቐቢልዎ ዝኸይድ መጠረሽቱ መሲልኩም። ረቢ ግን ሓሶት ኣይቅበሎን እዩ፣ በደል ኣይቅበሎን እዩ። ረብል ዓለሚን እቲ ሓቂ እዩ ዘውፅኦ። ሕጂ ከዓ ሰብ ሓሓቁ ከውፅኦ እዩ። እቲ ተበዲለ ዝበለ ኣካል ከዓ ናይ ግድን መርትዖ ክህልዎ ኣለዎ። ኣብዚ ቦታ እዚ ከም ዝተበዲልና ኣብ ማስእልኩም ሓንቲ ቪድዮ ኣላ፣ ኩልኻትኩም ሰደድኩማ። ወያነ ከምዚ ገይራ መስጊድ ኣፍሪሳልኩም ሲ ኣነስ ገሪሙኒ እዩ። ብሓደ ኣኼባ ድዩ ነይሩኩም? ኩልኻትኩም ኮፍ ኢልኩም ዝደዳይልኩም ወላስ እንታይ እዩ? ኩልኻትኩምስ ሓንቲ ዓይነት ቪድዮ። ያሬት ከማን ተፈላለየ ዓይነት በደል ዝወደቐ ተርእዩ። እታ መስጊድ ወዲቓ ድያ ተሰቢራ ድያ እንታይ እያ ኮይና? ወያነ ገይራ። ወያነ ድያ ደኣ እሞ ኣብይ ኣሕመድ ካብ ዝመጽእ ክንደይ መሳጊድ ተቓጺሉ፣ ክንደይ ቤተክርስትያናት ተቓጺሉ፣ ዝኹሉ ወያነ ድዮም ደኣ ኣቃጺሎሞ ደኣ? ሓደ ሓደ ግዜ ክነግረኩም፣ ረባሽ ቆልዓ እንድሕር ኣሎ ኣብቲ መዋዕለ ህፃናት፣ እቶም ቆልዑት ኩሉ ግዜ ዝርብሽ እንድዩ እቲ ቆልዓ። ከምኡ ሕጂ እንድሕር ኣጋጣሚ ተሪፉ ዘይመፀ ማለት እዩ። ሕጂ ሃሪሙኒ ይብል። መን ሃሪሙካ ተይልካዮ፣ ናይቲ ኩሉ ግዜ ኣፉ መልሓሱ ዝደጋግሞ ከምኡ ኢሉ ይዛረብ ማለት እዩ። እከለ ይብልዋ። እሞ እከለ ደኣ ዘየለ ሎማዓንቲ ዘይመፀ እኮ ኣብ ገዝኡ እንድዩ ዘሎ ይበሃል ማለት እዩ። ናታትኩም ከዓ ከምኡ እዩ፣ ከምኡ እዩ ኮይኑ። ኩሉ ግዜ ስለተለመደ ዝኾነ ሽግር ዝመፀ ጣዕ ተይላ ወያነ፣ ገለ እንተኾይና ወያነ፣ ገለ እንተኾይና ወያነ። ከምኡ ስለ ዝለመድኩም ወላ ሕጂ ከማነይ ኣብቲ ኣብ ሜዳ እንዳሃለዉ ኣብ ጎቦታት እንዳሃለዉ ሕጂ ከይተረፈ እሳቶም ዝገብርዎ፣ ዋ፣ እዚኦም ሰባት እንታይ ዓይነት ሓይሊ ድዩ ዘለዎም? እንታይ ዓይነት ሃብቲ ድዩ ዘለዎም? በዓል ህወሓት ኣነ ይፈልጥን ነይረ። ማዕሮ ከምዚ ንኩሉ ዓለም ክበፅሕዎ ዝኽእሉስ ኣሜሪካ ከማን ከምኡ ገይራ ክትበፅሕ ይኽእልና። ኣሜሪካ ከም ናይ ወያነ ሓይሊ ኣለዋ እኮ ኣይትበሃልን። ሕጂ ስጋብ ከምኡ ክንብላ ቁሩብ ይተሪፉና። ኣሜሪካ እዮም ኣብ ድላዮም ክበፅኻ ዝኽእሉ፣ ምክንያቱ ሓይሊ ኣለዎም፣ ማክት ኣለዎም፣ CIA ኣላ፣ ገለላ፣ ክንደይ ገንዘብ ኣለዎም፣ ክንደይ ስለ ዘለዎም ኣሜሪካ ተበልኩም ነፀበቐልኩም እየ። ህወሓት ክትብሉ ግን ሓቂ ኣይኮነን፣ ሓቂ ኣይኮነን። ስለዚ እዚ ዓይነት እዩ ዝመስል ዘሎ፣ እዚ ሽግራት እዩ ዘጋጥመና ዘሎ። እዚ ከዓ ትኽክል ስለ ዘይኮነ ንሕና ድማ ሕውነት ዝበሃል ከዓ ብእስላማዊ ሕውነት ክንሪኦ እንድሕር ኮይና ከዓ ኣግባብ ኣለዎ። እስላማዊ ሕውነት ዘብሎ እስልምና ኩላትና ንፈልጦ ኢና። ሕጂ ኣነ ቅድሚ ሕጂ እውን ክንደይ ተዛሪብናሉ እንዲና፣ ኣስላማይ ነስላማይ ሓዉ ከመይ ክኸውን ከም ዘለዎ። ሕጂ ኣነ ኣስላማይ ሓወይ፣ እስኻ ኣስላም ሓወይ ኮንካ እሞ ኣነ ናይ ባዕለይ ኣይዲዮሎጂ ናይ ሃገረይ ስለ ተዛረብኩሲ እምበኣርከስ እስኺ እቲ ናይ ሕውነት ኣብ መንጎ ኣስላም ዘሎስ ተፍርስዮ ኣለኺ ዓይነት ኢልኩም ዘረባ ትገብሩ። እዚ ሓቁን ዩራዱ ብሂ ባጥል ይበሃል። ሓቂ ኣምሲልካሲ ሕማቕ ዘረባ ስለ ዝደለኻ ኢኻ። ሓቂ ኣምሲልካሲ ንዓይ ኣፈይ ክተትሕዘኒ ስለ ዝደለኻ ኢኻ እምበር ኣይኮነን። ምክንያቱ እሱ ተኸበረ እዩ። ሓደ ካብቲ ዲንና ስለ ዝኾነ፣ ኢነመል ሙእሚኑና ኢኽዋ። ቁርኣን ከማነይ ኢነመል ሙስሊሙን ኣይበለን። ኣስላም ኣሕዋት እዮም ኣይበለና። ኣስላም ኣሕዋት እዮም። ኢነመል ሙእሚኑና ኢኽዋ። ሕጂ እቲ እስልምናን እቲ ኢማንን እንታይ ምዃን ክንፈልጥ ኣለና። ሓደ ረብል ዓለሚን ኣብ ቁርኣን ከማ እንታይ ኢሉ? ላ ተቁሉ ኣመና ወላኪን ቁሉ ኣስለምና ወለማ የድኹል ልኢማና ፊ ቁሉቢኩም። ስለዚ እስኻትኩም ኣማኒ ኢና ኣመንተኛ ኢና ኣይትበሉ ኢሉና ረቢ። ንምንታይ? ኣስላም ኢና በሉ። ምክንያቱ ኢማን ስጋብ ኣብቲ ልብኹም ዝኣቱ፣ ስጋብ ኣብ ተግባር ዝረአ፣ ስጋብ እቲ ናይ ብሓቂ እስኻትኩም ኢማነኛታት ኮንኩም ትረኣዩ፣ ሽዑ ኢኹም ኢማነኛታት ትብሉ። ስለዚ ሕጂ ኢማነኛ፣ ኢነማል ሙእሚኑና ኢኽዋ። እወ፣ እዚ ቁርኣን ረቢ ዘቐመጦ እንድዩ። ዋዕተሲሙ ብሓብልላሂ ጀሚዓን ወላ ተፈረቁ ኢሉና ረብል ዓለሚን። ኣይትፈላለዩ። ብሓብሊ ናይ ረቢ፣ እሱ ከዓ ብሓብሊ በቲ ናይ ላኢላሃ ኢለላህ ሙሓመድ ረሱሉላህ ተኣሳሰሩ ኢሉና። ስለዚ እስኻ ኣባኻ ተግባር ኣውዒልካዮ ዲኻ? ኣውዒልክዮ ዲኺ እስኺ ንቐደም? ንዓይ መፂኺ ሕጂ ትሓስብኒ ዘለኺ? ኣነ ዓደይ ስለ ዝበልኩ፣ ህዝበይ ስለ ዝበልኩ፣ እስኺ ዘርአኛ ትብልኒ ዘለኺ፣ እስኺ ኣብ ተግባር ኣውዒልክዮ? ኣነሲ ንመን ዓሌት እሞ ኣነ ብሕማቕ ተዛሪበዮ? ንዓይሲ ሰብኣይ ኮይኑ፣ ሰበይቲ ኮይኑ፣ ዘርአኛ ናይ ዘርእነት ዘለዎ ዘረባ ተዛረብክዎ፣ ንዓይ ብማስረጂ የምፅኣለይ። ኣነ ኣብዚ ኩሉ ዓመታት ወፂአ ሶሻል ሜድያ ተዛረብክዎ፣ ወላ ኣብዚ ኩሉ ቪድዮታት ኣትዩ ዳርጋ 500 ቪድዮ ዝኸውን ገይረ ኣለኒ። ወላ ሓንቲ ዘጣዕሰኒ ቪድዮ ተዛረብኩሉ የለን። ወላ ንእስላም ዝምልከት፣ ወላ ንክርስትያን ዝምልከት፣ ወላ ንኻልእ ዓሌት ዝምልከት የብለይን ኣነ። ለኣኑ ኣነ ኣቐዋመይ ይፈልጦ እየ፣ ኣጸቢቐ ፈልጦ እየ። ዘርእነት ተዝህልወኒ ከምኡ ይኮነን ነይሩ። ኣነ ንዘርእነት ኣይኮነን። ኣነ ወላ ትግራወይቲ ኮይነ ከማነይ ብጣዕሚ ከምዚ ናሽናሊስት ተጋሩ፣ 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 ተጋሩ ለይትን ቀትርን ከምኡ ዝብል ኣይኮን። ንሕና ኣይለመድናን ኣስለን። ንሕና ከም ተጋሩ ከምኡ ባህሊ የብልናን። ክነግረኩም ክትፈልጡ ንእግሪ መንገድኹም። ትግራዋይ ከምኡ ኢልኩም ኣይሰምዐኩም፣ ኣይትሰምዕዎን ኢኹም፣ ኣይትረኽቡን ኢኹም። ኣነ ትግራዋይ፣ ትግራይ ከምዚ፣ ትግራይ ከምዚ ኢሉ ዝዛረብ ሰሚዕና ኣይንፈልጥን፣ የለን። ክመጽእ ከሎ ግን፣ ክድፈር እንከሎ ግን፣ ምሽ ዶ ድምፁ፣ ወላ ጽፋሩ፣ ወላ ኩሉ ነገራቱ እዩ ዝለዓል። በዚ ማንም ዝኽሕዶ የለን። ግን ስቕ ኢሉ ክጀሃር፣ እዚ ጠራዕራዕራዕራዕ፣ ንሕና ከምዚ ኢና፣ ንሕና ከምዚ ኢና፣ ንሕና ከምዚ ኢና። ሕጂ ምናልባት ኣብዚ ጉዳይ እዚ ኣትዩ ሓደ ሓደ ከምኡ ክብል ይኽእል እዩ። ምክንያቱ፣ ኣክሽን ሪኣክሽን ስለ ዝኾነ። ካልእ ሰብ ሕማቕ ክዛረቦ እንከሎ፣ ንሕና ግን ረኣይዎም፣ ኣብቲ ኮሜንት ናሃቶም ከማነይ ረኣይዎም። ናይ ተጋሩ ኮሜንት ኣንብብዎ። ናይ ተጋሩ ኮሜንት ሓደ ሓደ ኣይሰኣኑን እንዲዮም፣ ግን መብዛሕቶም ግን ብጣዕሚ ዕጉሳት እዮም። ብጣዕሚ ኣደብ ዘለዎም እዮም። ኣታ ወደይ ከምኡ እኳ ኣይበሃልን እዩ። ንምንታይ ከምዚ ትጽሕፈላ ኣለኻ? ኣዴኻ እኳ ትኸውን እያ፣ ገለ ትኸውን ኢሎም እዮም ዝጽሕፉ። ኣብ ካልእ እውን የለን ማለት ኣይኮንኩን። ትዕግስቲ ገይሩ ዘይጽሕፍ። ኣነ ሕጂ ግን ስፔሲፊክ ናይ ተጋሩ ስለ ዝዛረብ ዘለኹ። ስለዚ እዚኦም ኩሉ ግዜ ብትሕተኛ ዝዓበዩ እዮም። ኩሉ ግዜ ትሕተኛ ለሚዶም እዮም። እዚ ህዝቢ እዚ ውሉድ ወለዶ ከምኡ እዩ ተማሂሩ። ንሕና እውን ንደቅና ከምኡ ኢና ምሂርናዮም። ኣነ ደቀይ ክንደይ መሓዙተን ዘርእኛታት፣ ብዘርኢ ክዛረበ እንከለዋ መፅአን ኣብ ገዛ ርአን ምሳይ ዝዛረባ እምበር ኣፈን ከፊተን ኣይምልሳለን። ኣነ ግን ብጣዕሚ እየ ዝሓርቕ። ንምንታይ ድዩ ትምልስላ? ንምንታይ ከምዚ ዘይትብልያ ይብለን። ከምዚ ክትብለኪ ከላ ከምዚ ክትብልያ ነርኪ። ኖ፣ ኖ፣ ማማ፣ እንታይ ግድስና? ንሕና ንሳቶም ከምኡ ኮይኖም ኢልና እሞ ንሕና ዶ ከምኡ ክንከውን ይብላኒ። ኣነ ባዕለይ ዘምሃርክዎን ሓደ ሓደ ግዜ መፅአ ግን ክሓርቕ ከለኹ ንምንታይ ስቕ ኢልክን ትቕበልኦ? ንምንታይ ዘይትምልሳለን? ዘይምምላስ እኳ እዩ ከምኡ ዘግብሮም ዘሎ ይብለን። ንሳተን ግን ኖ፣ ንሳቶም ታሕቲ ወሪዶም ንሕና ታሕቲ ኣይንወርድን እየን ዝብላ። ማንም ዝፈልጠን ኣነ ኣብዚ ደቀይ ወላ ወዲ ወላ እቶም ኣጓላት ከምኡ እዮም በቃ፣ ከምኡ ስለ ዘዕበናዮም። ሓደ ሓደ ግዜ ግን ባዕልኻ ኣዕቢኻዮም፣ ናብ ምድፋር ሰብ ክበጽሖም ከሎ ከምኡ ኢልካ ተኸላኸሉ ክትብሎም ከለኻ ስለ ዝለመድዎ ኣይገብሩን እዮም። ንሕና ከዓ ማንም ሕማቕ፣ ኣነ ሕማቕ ተዛሪቡኒ ይቆርጽ፣ ኮንታክት ይቆርጽ። ኣነ መሓዛይ ነይሩ፣ ዘይበቅዕ መሓዛ እንድሕር ኮይኑ፣ ዘርእኛ መሓዛ ተኮይኑ ኮምፕሊትሊ ጠጠው የብል፣ ርክብ ኣየድልየንን እዩ። ምክንያቱ ንዓይ እቲ ግዴታ ርክብ ዘድልየኒ ዝሕተተሉ ቤተሰበይ እምበር መሓዛይ ኣይኮነን። መሓዛይ ረስፔክት ዘይብሉ መሓዛ እንድሕር ኮይኑ፣ ዝፈልጦ ረስፔክት ዘይብሉ ንዓይ ዘየኽብረኒ እንድሕር ኮይኑ፣ ወላ ገጹ እውን ክርኢ ይደልን እየ። ምክንያቱ ኣየድልየንን እዩ። ስጋብ ተማሂሩ ረስፔክት ስጋብ ዝገብር፣ ስርዓት ስጋብ ዝገብር፣ ንዓይ እንድሕር ሕማቕ ዝስምዓኒ ኮይኑ፣ ኣነ ነዚ ሰብ ዝርኤ፣ ነዚ ሰብ ሰሚዐ እንድሕር ሕማቕ ዝስምዓኒ ኮይኑ፣ ኣነ ከምኡ እየ። ኣይብሎን እየ። ብግልፂ እዩ። እዚ ከዓ ወላ ኣብ ኩሉ ቦታ። ኣብ ስራሐይ ንባዕሉ ብሓላፊተይ ደረጃ ከማነይ ከምኡ እየ ገይረ። ብተፈላለየ ብሃይማኖት ብገለ ዘርእኛታት ኮይነን ኣብ ሕማቕ ከውድቓ ንዝበፅሓ ምሳይ ሰራሕተኛታት ነታ ሓላፊት ኢለያ እየ። እዚአን መሳርሕቲ እየን፣ ኣብ ዘራኽበና ስራሕ ብሓደ ክንሰርሕ ኢና፣ ግን ምስኣተን ኣነ ማንም ሶሻል ረኽቢ ዘለዎ ኣብቲ ስራሕና፣ ካባይ ከይፅበያ ኢለያ። ውንዐን ከዓ ንዓይ ከዓ ከይተግድድኒ ሰላም በልየን፣ ስጋብ ኣነ ባዕለይ ወሲነ ይቕረ እንድሕር ኢለየን ሰላም ክብለን ዝኽእል፣ ዝዛረበለን ዝኽእል ተመፅዩ። ካብ ስራሕ ወፃኢ ግን ፍጹም ኣየንራኸብን ኢና። ስለዚ እዚ ዓይነት ኣቋም ዘለዎ ብዙሕ ሰብ ኣሎ ኣነ ዝፈልጥ። ኣማ ስቕ ኢሉ፣ ተዘልዚሉ ግን ወይ ድማ ሕጂ ናይ ሃገሩ ብሓቂ ብዓቢ ነገር ስለ ዝመፀ እዩ እምበር ትግራዋይ ወፂኡ ተዛሪቡ ኣይፈልጥን እዩ። ሓደ ሓደ ሕማቕ መልሓሳቶም ዘለዉ፣ ብሃይማኖት ደረጃ ይኹን ወላ ብኻልእ ደረጃ ኣይሰኣኑን እዮም፣ ኣለዉ። በጻብዕቲ ዝቑጸሩ እዮም ንሳቶም ግን። ኩሉ ሰብ ድማ ይጸልኦም። ንሕና ከም ብተጋሩ ደረጃ ሲ ዝፈትዎም ሰብ የለን ማለት እዩ። ስለዚ፣ ንሕና፣ ክነወዳድሮ ኣለና፣ ክንሪኦ ኣለና። እቲ ህዝቢ ሲ እንታይ ይስምዖ፣ እንታይ ይኸውን ኣሎ፣ ብኸመይ፣ ኤምፓቲ ተጌርኩም ጽቡቕ ነይሩ። ኤምፓቲ ክህልወካ ኣለዎ። ኤምፓቲ ማለት እንታይ ማለት እዩ? ኣነሲ እተን ዝድፈራ ዘለዋሲ ደቀይ ተዝኾና ኸ፣ እተን ዝብደላ ዘለዋስ ኣሕዋተይ ተዝኾና፣ ሰበይተይ ተትኸውን፣ ሓወይ ተዝኸውን፣ እዞም ቆልዑት ዓይኖም ዘንቅርዎም ዘለዉ ወላ ዝቆርጽዎም ዘለዉሲ ናተይ ተዝኾኑ ኢልካ ኤምፓቲ ምግባር ዳኢ ዘድሊ እምበር፣ ከምቲ ኣብቲ ቦታ ናይቲ ሰብ ዳኢ ምዃን ዘድሊ ዘሎ እምበር፣ ጸፍ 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 ክትብሉልና ኣየድልየናን፣ ኣየድልየናን። ምኽንያቱ እዚኣ ትማሊ ሓሰውቲ፣ ሓሰውቲ እንድዩ፣ ከምዚ እንድዩ ትብሉ ዝነበርኩም ነርእየኩም ኣለና፣ ብስእሊ ነውርደልኩም ኣለና። እንታይ እዩ ዝበሃል? መን ዝሞተ ርኢኺ፣ መን ዝገበሮ ርኢኺ እንዳበልኩም ይወጽእ ኣሎ። ዓለም ሙሉእ ከዓ ናይ ኒውስ ድማ ትከታተልዎ ኣለኹም። ማንም ክክሕዶ ዘይክእል ማለት እዩ። ስለዚ ንዮርዳ ብቪድዮ እንዲና ሓሲብና ነርና። ንሎማዓንቲ ሞጣ መስጊድ ተቃጺሉ እንከሎ፣ ኣሕመዲን ጀበል እዩ ኣቃጺልዎ ኢሎም ነይሮም። ሕዚ እውን እወ በዓል ድምጻችን ይሰማ፣ እወ ከምኡ ኢሎም፣ ኩሎም ከምኡ ኢሎም፣ ወያነ ኣቢላቶ ኢላ። ወላ እዚኦም ናይ ድምጻችን ይሰማ ከማን ክንደይ ሕማቕን ጽቡቕን ተዛሪቦም እዮም፣ ጽሒፎም እዮም፣ ንፈልጥ ኢና። ሕጂ ኣብዛ ሰዓት እዚኣ ሲ ንዓና ንስኻትኩም ኣስላም ኣሕዋትና፣ ግደፍዎ ደሓን፣ ንስኻትኩም ጥራይ ኣይኮንኩም በጺሕኩም፣ ካልእ ህዝቢ እውን ይበጽሖ ኣሎ ኢልካ እዚ መሸፈኒ ምግባር፣ እዚ ቅቡል ኣይኮነን እዩ። ቅቡል ኣይኮነን። ንትግራዋይ ዝበጽሖ ንማንም ከምኡ ዓይነት ዝበጽሖ ብሄር የለን ኣብ ኢትዮጵያ። ኣሎ እዩ። ኦሮሞ ተበዲሎም እዮም፣ ካልኦት ተበዲሎም እዮም፣ ጸገማት ኣሎ እዩ። ካብ ቀደም ዝነበረ ዝጸንሐ ብዙሕ ነገራት ኣሎ እዩ። ግን ከምዚ ናይ ዓይነት እዚ ናይ ትግራይ ማዕሮ 3 ዓመት፣ 2 ዓመት ጋና ጦርነት እዚ ከይተጀመረ፣ መንገዲ ተዓጺዎም፣ እኽሊ ከይኣቱ ተኸልኪሎም፣ ባጀት ከይወሃቡ ተሰቢሎም፣ ንምንታይ? ናይ ባዕሎም ምርጫ ስለ ዝገበሩ። ስለዚ ህወሓት ከዓኒ በቲ ናይ ፌደራል ሕጊ ዘሎ ንሳቶም ኣትዮም ምርጫ ምግባሮም ምስ ህዝቦም ካብ 4 ሚልዮን ንላዕሊ መሪፅዎም፣ እሳቶም በዓል ደብረፅዮን፣ ካብ 4 ሚልዮን ንላዕሊ ሰብ ዝመረፆም በቲ ሕጊ ከዓ ጌጋ ከም ዘይገበሩ ኩሉ ሰብ መስኪሩሎም እዩ። እቶም ሰብ ሕጊ ናይ ፌደሬሽን ዘሎ ሕጊ እሱ ኮሮና ኢሉ ፅኒሕዎ፣ ኮሮና ኢሉ ይኮነ ፅኒሕዎ ኣብይ ኣሕመድ ንጉስ ክኸውን ስለ ዝደለየ እዩ። ንምንታይ? እቶም ጠንቆልቲ እስኻ ሻብዓይ ንጉስ ኢኻ ስለ ዝበልዎ፣ ሻብዓይ ንጉስ ወላ 10ይ ንጉስ ኣይፈልጥን ክኸውን ስለ ዝደለየ እዩ። ትግራይ ድማ ንሕና ምርጫ ስለ ዝለመድና ብምርጫ ኢና ንኸይድ። ባዕሉ ወፂኡ ድማ ሰሚዕኹም ኢኹም። ኩሉ ሽግር ሲ ኣብ ኩሉ ዓዲ ኣሎ፣ ኢላ ኣብ ትግራይ የለን። ከምዚ ዓይነት ባእሲ ኣሎ ኣብ ሶማልያ ኢሉ፣ ኣብ ትግራይ የለን። ኣብ ዓፋር ኣሎ፣ ኣብ ትግራይ የለን። ከምዚ ዓይነት ሓሳድ ኣብ ዓለም ተራእዩ ይፈልጥ? ትግራይ ተዘይሃለወ እሞ ናይ ግድን ከይድካ ክተጥፍኦ ኣለካ? ሽግር ናይ ባዕሎም ዝነበሩ ኢሉ ትግራይ ሲ ምስ ኩሉ ተኻቢቦም፣ ምስ ኩሉ ተቐራሪቦም ትግራይ ሽግር ገይሮም ኣይፈልጡን ኢሉ ባዕሉ ዝመስከረሎም። ኪዱ ኣቲኹም ረኣይዎ፣ ስምዕዎ፣ ትዘረብኡ። እቲ ንህዝቢ ኢትዮጵያ እንታይ ኢልዎ? ሾርት ሜሞሪ ዘለኩም፣ እሱ ናይ ባዕሉ ሾርት ሜሞሪ ዘለዎ እምበረይ ህዝቢ ኢትዮጵያ ኣይፈልጥን፣ ግን ህዝቢ ትግራይ ሾርት ሜሞሪ የብሉን። ኣጸቢቑ ታሪኹ ዝዝክር ህዝቢ እዩ። ስለዚ ህዝቢ ትግራይ ሲ ምስ ኩሉ ተሓዋዊሱ ስጋብ ሕጂ ሽግር ኣይገበረን። ስለዚ እንታይ ማለት እዩ? እምበኣር ንዓ ኢሳያስ ከድና ነዞም ህዝቢ እዚኦም ኣየስርሩናን እዮም፣ ክነጥፍኦም ኣለና። ምርጫ ካብ ገበሩ ሓይሎም ተኣማሚኖም ድዮም ኣብ 3 መዓልቲ ጣዕ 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 ኣቢልናዮም ክንመጽእ ኢና ኢሎም ወሲኖም ማለት እዮም። እንሀለ 2 ወርሒ ገይሩ ስጋብ ሕጂ እዚ ኩሉ ጸገም ዝወርዶ ዘሎ ህዝብና፣ እዚ ኩሉ ፋብሪካታት ተቓጺሉ፣ እዚ ኩሉ ህዝቢ ሞይቱ፣ እዚ ኩሉ ሰብ ተሰዲዱ፣ ብናይ ዓለም ሕጊ ደረጃ ዘውፅዎ እኳ ዳርጋ 2 ሚልዮንን ፈረቓን ወላ፣ ክንደይ ቆልዑት ተፈናቒሎም ኣብ ሓደጋ ቆልዑት ኣለዉ። ቆልዑት ግደፍዎ እሞ ናይ ካልእ፣ እቶም ቆልዑት ንባዕሎም ጥራይ ኣብ ሓደጋ ይርከቡ ማለት እዮም። ሓደጋ ናይ ጥሜት፣ ጥሜት እንድሕር መፂኡ እኮ ብዙሕ ቆልዑት ክሞቱ እዮም። ሕማም እንድሕር መፂኡ ብዙሕ ሰብ ክመውት እዩ። ንስኻትኩም ሕጂ ናይቲ ጦርነት ጥራይ ኢኹም ትርእዩ ዘለኹም። ትግራይ ብዚ ኩሉ ሬሳ ጨናን ወዲ ጨናን ክትከውን እንከላ መዓት ሕማማት ከም ዝመፅእ ትፈልጡ ዲኹም? ሬስኦም ከማን ከልዕሉ ይከኣሉን። ናይ ወታደር ሬሳ ከልዕሉ ይከኣሉን። ስለዚ እንታይ ገበረ እቲ ህዝቢ? ጦርነት መፂዎስ እንደገና ብሕማም፣ እንደገና ብጥሜት፣ እንደገና ብዚ ኩሉ እንታይ ዓይነት ግፍዒ እዩ? እዚ ግፍዒ እዚ ንስኻትኩም ዘይትኣምኑ ሰብ ኣይኮንኩምን። ኣብዛ ሰዓት እዚኣ ከምዚ ዝበለ ሰብ ኣይኮነን። ስለዚ ብሃይማኖት መፂኹም፣ ንዓና ሕጂ ኣሕዋት እንዲና፣ ከምዚ እንዲና ኣይትበሉና። ሕውነትኩም ርኢናዮ ኢና። ሕውነትኩም ርኢናዮ ኢና። ሕጂ እስልምና ምፍራስ ኣይኮነን። ኩሉ እቲ እስልምና ንማንም ውልቀ ዝምልከት እዩ። እስልምና ንሕና ኣብ ኣምሓራ ዘለኹም ኣስላም ኣስላም ናትኩም ግበሩ፣ ኣብ ኤርትራ ዘለኹም ኣስላም ናትኩም ግበሩ። እቲኦም ኩሉና ናቱ እስልምና ይግበር። ጽቡቕ። ስጋብ ሓደ ፕላትፎርም ትፈጥሩ ስለ ዘይነበረኩም እኳ እዩ። ኣይነበረኩምን ቅድሚ ሕጂ። ርክብ ኣስላም ነስላም ስለ ዘይነበረኩም ሕጂ መጺኹም ክትፈጥርዎ ኣይትኽእሉን ኢኹም። እቲ ርክብ ቀደም እዩ ክህሉ ነይርዎ። ካብ መጀመርታ እዩ ክህሉ ነይርዎ። እቲ ኮኔክሽን ካብ መጀመርታ እዩ። እቲ ድርጅት ካብ መጀመርታ እዩ። እምበር ሕጂ ኣብዚ ሰዓት እዚ ምስ መጸ ቁርኣን እንዳቐራእኹም ንዓና ንስኻትኩም ተቐተሉ፣ ተሓረዱ፣ ስቕ ኢልኩም ኣክሰፕት ትግበርዎ፣ ንሕና ኣስላም ኣሕዋትኩም እንዲና ንዓና ኣይትበሉና። ናይ ምንቲ ምንታይ? ኣብዚ ሰዓት እዚ ንስኻትኩም ኣብ ጎንና ዘይኮንኩም ኣሕዋትና ክንብለኩም ኣይንኽእልን ኢና ኣብዚ ሰዓት እዚ። እቲ ንዓና ኣጆኹም ዝብለና ኣብ ጎንና ዘሎ ጥራይ እዩ ሓውና። ሕጂ ናይ እስልምና ሃይማኖት ክርስትና ሃይማኖት ድማ ጦርነት ኣይኮነን፣ ኣይኮነን። ኣብ ትግራይ ብሃይማኖት ኣይኮነን ዝግበር ዘሎ ሕጂ። ንስኻትኩም ግን ብተፈላለየ መንገዲ ከምኡ ጌርኩም ክተምስልዎ ትደልዩ ኣለኹም። ሓደ። ካልኣይ ከኣ በዓል ኢሳያስ ከማን ከምኡ እዩ ዓላማ ዘለዎም። ዘድለዮም ኢሳያስ ቅድሚ ሕጂ ኣብ ሃገሩ ከምኡ እዩ ዝገብር ነይሩ። ናብቶም ኣህዛብ ክርስትያን ፈሊጡ ኣስላም ወታደር ልኢኹ የቕትሎም ንዓኣቶም። ፈሊጡ እንታይ ክብል እዩ? ኣስላም ቀቲሎምና መታን ክብሉ። ናብቶም ክርስትያን ኣካል ህዝቢ ድማ ኣስላም ልኢኹ ድማ ንዓኣቶም የቕትሎም ማለት እዩ። ንምንታይ? ኣስላም ቀቲሎምና ክብሉ። ኣብኡ ነንሕድሕዱ ሽዑ ብሃይማኖት ክጣፋእ። እዚ ናይ ኢሳያስ ክፍኣት እዩ፣ ሓድሽ ነገር ኣይኮነን። እቲ ህዝቢ ንባዕሉ ተዋዲኡ እኳ ሕጂ ኣይፋተውን ዘሎ፣ ነንሕድሕዱ ኣስላማዩ ክርስትያኑ ኣይፋተውን እዩ። ስለዚ ንሕና ግን ኣብዚ ከምዚ ዓይነት እዚ ሽግር የብልና። ኣብቲ ሃገርና ከዓ ክኣትወና ኣይንደልን ኢና። ብጀበርቲ ዶ ብፈጠረ ዶ ብገለ ዶ ብገለ ዶ ንሕና ክኣትወና ኣይንደልን ኢና። እዚ ግልፂ እዩ። ስለዚ ንማንም ምርሓቕ ኣይኮነን። ኣብዛ ሰዓት እዚኣ ኣስላማይ ኮንካ ኸይሪ ክትሰርሕ ዘይትመጽእ እንድሕር ኮንካ ኣፍካን ኢድካን እግርኻን ኣኪብካልና ጸግዕኻ ሒዝካ ትጸንሕ። ኣብቲ ናይ ሕውነት ዘለዎ ዘድልዮ ርክብ ግዜ ሽዑ ደሓን የጽንሓና። እንተተሪፍና ህዝብና እንተተሪፉ ሽዑ የራኽበና ማለት እዩ። ኣብዛ ሰዓት እዚኣ ግን ብሃይማኖት እንዳገበርና ኣይንጠቐም። ስለዚ ንዮርዳ ከእትዋ እየ። ንሳ እውን ብከምኡ ዓይነት ሽግር ስለ ዘጋጥማ ወላ ብክርስትያን ሽግር እውን ስለ ዘሎ ንዓኣ ከእትዋ እየ ክትሰምዕዋ። ኣብ ናይ ኣምሓርኛ ከዓ ምስ ወዳእና ኣብዚ ፅንሕ ኢለ ክኣቱ እየ ማለት እዩ። ሃሎ። ሃሎ ዮርዳ። ኣቤት። ሰላም ሰላም። ኦንላይን ዘለኺ? እወ ብላይን ኣለኹ። እዚኣ ዮርዳ ረኣይዋ። ኣጋጣሚ ብስልኪ ጥራይ ኢና ክንዛረብ። ተኸታቲልክዮ ነርኪ? ሰሚዕክዮ ዶ እቲ ጉዳይ? እወ፣ ይከታተለኪ ጸኒሐ። እወ። ሕጂ ሲ ንዓኺ ከ እንታይ ከመይ ዓይነት ሽግር ከምኡ ዓይነት ከምዚ ንሕና ዘጋጥመና ዘሎስ የጋጥመኪ ዶ ኣሎ? ትርእዮ ደለኺ? ምክንያቱ ስኺ ኣክቲቭ ኮንኪ ብዙሕ ሰብ ብዙሕ ስራሕ ትገብሪ ስለ ዘለኺ ቀዳማይ ነገር ከመስግነኪ ይፈቱ። ኣይንማሳገንን ኢና ኩላትና ንዓ ኩላና ስለ ዝምልከተና። ግን ዮርዳ ሓንቲ ካብተን ኣክቲቫት ኮይና ኣብ ኩሉ ሜዳታት ትሰርሕ ዘላ፣ ወላ ብላይቭ ይኹን ወላ ብገንዘብ ምእካብ ይኹን ወላ በቲ ንኣብ ሱዳን ዘለዉ ብዙሕ ነገራት ገዚኦም ትልእኽ ዝነበረት ሓንቲ ካብኣተን እያ። ብጣዕሚ ጎበዝ ዋዕሮ መናእሰይ ተጋሩ እያ። ካብተን ተጋሩ ኣዴታት እያ። ኣደ እያ ግን መንእሰይ ኣደ እያ። እስኺ ንዓኺ ክገድፈልኪ እየ ዮርዳ፣ ከም ትሰማዕክኒ እንታይ እንታይ ዓይነት ሽግር የጋጥመኩም? ዛረብ ሓንቲ። ለይ ሶሪ ኣምኔለይ ትሕሽዮ ዛንበይተይ፣ ስኺ ኢኺ እንዶም ሞር ነዚ ኩሉ ነገር ስልኪ ዝወፃኺ ብጣዕሚ መርኣያ ኣዶ ኢኺ ስኽም። በዚ ኣጋጣሚ ንዓኺ ክትድነቕ ዝግባኣኪ። ናይ ደቂ ኣንስትዮ ንዓና ዝመፀና ፈተናታት ያው ኣብ ሚድያ ንህዝብና ድምፂ ክንኾን ኢና ወፂና። ማንም ናይ ምዝራብ ወልፊ ዘለዎ ሰብ የለን። ግን መጀመርያ እቶም ናይ ጎንደር ኣሕዋትና ምስ ተሰደዱ ሽዑ ወፅየ ተዛሪበ ማለት እዩ። ምክንያቱም ሓደ ኣደ ኢሉ ዝኾነ ይኹን ሓደ ናይ ካልእ ክልል ተወላዲ ኣብ ትግራይ ገዛ ይኹን ዝኾነ ንብረት ከፍሪ ኣይደልን። እዚ ማለት ንሳቶም ብእቅድ ብዕላማ እዮም ዝጓዓዙ ማለት እዩ። ዓዲ ሓልዮም ዝኾነ ነገር ከም ዝገብሩ ሓሳብ ኣለዎም ማለት እዩ። እዚ ንዓይ ዝተረድአኒ ብናይ ግለይ ዝተረዳእክዎ ርድኢት እዩ። እቶም ተጋሩ ግን ዓድና እዩ ኢሎም ስለ ዝሓስቡ፣ ሓደ ኢና ኢሎም ስለ ዝሓስቡ፣ ንብረቶም ሃፍቶም ኩሉ ኣፍሲሶም ኣብ ጎንደር ዘፍረይዎ ንብረት ተዘሪፎም ተባሪሮም፣ ብዘይ ኣጋጣሚ ንሱዳን ህዝብን መንግስትን ከመስግን ይፈቱ። ሱዳን እዮም ካብ ቀደም ብጉርብትና ንዓና ብፍቕሪ ኣሕዋትና ዝሓቑፉ ማለት ኢና። ያው ሽዑ ወፂ ተዛሪበ ብዙሕ ሰብ ሓፍተይ ፋሚሊ ኦም ክዛረብ ከም ዘይብለየ ሚድያ፣ ምክንያቱም ንምንታይ እቶም ምሳኺ ዘለዉ ይመሓዙትኺ ኣይተቐይም እዮም ዝብል ዝበሃል ምስ መፀኒ ጠጠው ኣቢለዮ ማለት እዩ። ሕጂ ናይ ሕጂ ዝኾነት ኩነታት ድምፂ ክኾን ኣለቲ ህዝበይ። ንምንታይ ብምውፃኤ ብጣዕሚ ብዙሕ ሰብ ክሳዱ ከቕንዕ ክኢሉ። ብዙሓት ደቂ ኣንስትዮ ክሳደን ከቕንዓ ጀሚረን፣ ቪድዮ ክዘርሓ ጀሚረን። መሰልካ ምሕታት ሓጢኣት ኣይኮነን። ሓጢኣት ገንዘብ ናይ ሰብ ምብላዕ፣ ናይ ሰብ ሓቂ ምብላዕ፣ ምሕሳው፣ ዘይኮነ ነገር ኮይኑ ምባል፣ ዘይረኣኻዮ ርአ ምዝራብ እዩ እምበር ምድ ዘሎ ሓቂ ዓለማ ዝምስክር ዘለዋ ሓቂ ህዝበይ ይብድል ኣሎ ይብደል ኣሎ ኢልካ ንህዝብኻ ድምፂ ምዃን ብምንም መለክዒ ሓጢኣት ክኾን ኣይክእልን። ንሕና ዘለናዮ ዓዲ ኣብዚ ሕብረተሰብ ኢና ዘለና። መሰልካ ምሕታት ኣብ ዝከኣለሉ ማለት እዩ። ኣብዚ ዓዲ እዚ ኮይንና ከዓ ተፅዕኖ ፈጥሩልና። ስለዚ ኩለን በዚ ኣጋጣሚ ኩለን ደቂ ኣንስትዮ ኣሕዋተይ ክሕልፈለን ብክእለተን ብነት ኣይኮንና ሚድያ ወፂአን ክዛረባ ክእለት ዘይብለን፣ ብክእለተን ግን መሰለን ክሓታ ከም ዘለወን። ንምንታይ ኩሉ ግዜ ንዓና እቲ ናይ ቀደም ዝነበረ ድሑር ባህሊ ደቂ ኣንስትዮ እቲ ሰብኣይ ድላዩ ክዛረብ ይኽእል፣ ድላዩ ክገብር ይኽእል፣ ሰበይቲ ግን ክትዛረብ ኣይትኽእልን። ኖ፣ እንዶም ንሕና ኢና እኮ በላሕቲ፣ ንሕና ኢና እኮ ደቂ ኣንስትዮ ክልተ ሰለስተ ነገራት ናይ ምሕሳብ ትኽእሎ ዘለና ንሕና ኢና። ስለዚ ወፂና ንህዝብና ድምፂ ምዃን፣ ወፂኻ ንህዝብኻ ሳፖርት ምግባር ምሕጋዝ ዝተፈላለየ መገዲ። ኣነ ምስ ወፃኹ ሕጂ ብጣዕሚ ብዙሕ ሰብ ይድውለለይ፣ ከመይ ጌርና ገንዘብ ንሕግዝ፣ ተስፋ ኮይንክና፣ ብቐዳማይ ናይቲ ሓወይ ሞት ኢለ ጸሊም ምስ ገበርኩ ከዓ ኩሉ ሰብ ሞራልና ተነኺኡ እወ፣ ንገርዮም፣ ብዙሕ ዘይፈለጠ ኣሎ። ዋታ ወልዒለዮ ማለት ኢና። ሓደ ወዲ ንህዝብኻ ድምፂ ምዃን ሓጢኣት የብሉን። ሓደ ወዲ ሓወቦኺ ትድነቕ ዋዕሮ ኢኺ። ንገርዮም እቶም ዝሞቱ ኣሕዋትኪ። እወ፣ ሓወይ ወዲ ሓወቦይ ወዲ 27 ዓመት ኣብ ኣዲስ ኣበባ ቀቲሎምዎ። ያው ምንም ኣይገበሮምን፣ ብላህጅኡ ብዘረቡ እዮም ፈሊጦሞ። እቲኦም ኣምሓሩ ምስ ኤርትራውያን ኮይኖም ብሓንሳእ ማለት እዩ። እዚ ዓጋመ እዩ፣ እዚ ከምዚ እንዳበሉ ንሳቶም እዮም ዘቃልዕዎም። ብእምንን ብጠርሙስን እዮም ንዕኡ እቲ ንዓይ ወዲ ሓወቦይን ወዲ ሓቲኡ ንዕኡ ዝበፅሖን እዮም ብሓንሳእ ዝኸዱ ነይሮም እና ንዕኡ ቀቲሎምዎ። ያው ኣሞናም ኣብ መቐለ ብመድሓኒት ምስኣን ሞይታ ማለት እዩ። ናይዚ ጦርነት እዚ ሰለባ ኮይና። እዚ ግን ንዓና ኣየንበርክኸናን። ንዓና ተጋሩ እስላምና ክርስትያንና ንሕና በዚ ኣጋጣሚ ስዋዴ ብጣዕሚ ዝፈትዋ ሓፍተይ እያ። ኣደ እያ፣ ከም ኣደይ ዘማኽራ ኩሉ ነገር ማለት እዩ። ኩሉ እቲ ናይ ብእስልምና ሃይማኖት ጓል ክትዛረብ የብላን፣ ክትወፅእ የብላን፣ ገለ የብላን ዝብል ሰይራ መርኣያ ዝኾነት፣ ንኣሕዋተይ መርኣያ ዝኾነት ቀነተይ ካልኦት ብናተይ ዕድመ ዘለዋ እስላም ኣሕዋተይ መሓዙተይ ኣለዋ ወፂአን ክዛረባ ዘይክእላ፣ ንዓይ መርኣያ ዝኾነተን ኣዶ እያ እና እዚ ኣጋጣሚ ብጣዕሚ ዝሕጎስ ባኺ፣ ምክንያቱ ኩሉ እቲ ድሑር ባህሊ ሴርክዮ ስለ ዝወፃኺ ማለት እዩ። ንምንታይ እስላም መሓዙተይ ኣለዋ ኣዋልድ ብጣዕሚ በላሕቲ፣ ብጣዕሚ ኣተሓሳስበአን ገለ፣ ግን እቲ ድሑር ባህልና ንኩላትና እዩ ኣፌክት ዝገብር ነይሩ። ሞር ኣብ እስልምና ከዓ ስታይ ስለ ዝገብርዎ ዝነበሩ ማለት እዩ። እና ንሕና ተጋሩ ከዓ ብፍቅሪና ንፍለጥ፣ ናይ ኣብ ዒድ ክኸውን ከሎ ኩሉ ግዜ ሓንሳእ ፓርቲ ንበሊዕና ኢና ዓቢና። ናትና ዓውደ ዓመት ክኸውን ከሎ እውን ብሓንሳእ ምሳና ዒዶም ኣኽቢሮም ኢና ዓቢና። ሕጂ ከዓ ኣብዛ ቁሩብ ሰዓት ብውሽጢ መስመር ኣብ ሰላማዊ ሰልፍታት፣ ኣብ ብዙሕ ቦታ እስላም የለውን ዝበሃል ነገር የለን፣ ኣለዉ። ኩሉ እስላም ኣይኮነን ዝሽፈን፣ ኩሉ ይሽፈን ማለት ኣይኮነን፣ ዘይሽፈና መሓዙትና ኣለዋ። ስለዚ እሳቶም ሕጂ ብተፈላለየ ምክንያት ሕጃብ ኣይገበራን ማለት እስልምንአን የለን ማለት ኣይኮነን፣ ወይ ነቲ ስርዓት ተቃውሞ እንተ ዝግበር ዘሎ ህዝበን ድምፂ ኣይኮናን ክትብለን ኣይትኽእልን። ስለዚ ኣለዋ ብጣዕሚ ብዙሓት ኣብ ሰላማዊ ሰልፍታት ዝነጥፋ፣ ኣብ ምውፃእ ምሳና ዝነጥፋ፣ ብጣዕሚ ብዙሓት ኣሕዋት ኣለዋ። ሕጂ እንዳመፃና ኢና ማለት ኩሉ ነገር ሰይርናዮ እንዳመፃና ኢና ነገር ናፍተን ዝማዕበላ ዓድታት ካብ ቀደሙ ትግራዋይ በሊሕ እዩ። ካብ ቀደምና ግን ኣያታትና ካልእ ታሪክ ክሰርሑ ከለዉ ንሕና ካልእ ነገር ነሰርሕ ኣዴታትና እዩ ነይሩ እቲ እንታይ ይበሃል። ሕጂ ግን ብኩሉ ጉዳይ ምስቶም ኣወዳት ማዕረ ኣብ ሶሻል ሚድያ ይኹን ኣብ ገድሊ ይኹን ኣብ ምውፃእ ይኹን ኣብ ኩሉ ነገር ሓንሳብ ማዕረ እቶም ኣወዳት ክሰርሕዎ ዝኽእሉ ነገር ንሕና ክንሰርሕ ከም ንኽእል መርኣያ እንዳኾንና እንዳመፃና ኢና። እና ያው ንሕና ንፍለጥ ብፍቕሪ እዩ። ሓደ ሓደ ሰባት ናይ ትግራይ ፕሮፋይል ፒክቸር ገይሮም ትግራይ እስላም ኣይትፈትውናን ከምዘይትፈትውናን ኖ ሓሶት። እዚ ናይ ባዕሎም ሕማም ከተኣታትውልና ዝደልዩ ናትና ፍቕሪ ዝቐንኡ ሓሳዳት ዝዕልልዎ እምበር ኣብ ትግራይ ከምኡ ተንኸውን ነርና ትግራይ ክሳብ ሕጂ ብፍቕሪ ኣይምፀንሐትን ነይራ። ከምቲ ፀላእቲ እዞም ዘእትውልና ሕጂ ኣይኮነትን ኣብ ዓይኒ ፀላኢ ዝኣትው ትግራይ ካብ ቀደም ሒዙ ካብ ጥንቲ ኩሉ ታሪክና ባህልና ፊደል ዝቐረፅና ንሕና ኢና። ኣቦታትና እዮም። ናይ ባዕልና ኣቆፃፅራ ካላንደር ዝገበርና ንሕና ኢና። ሰብ ታሪክ ንሕና ኢና። ስለዚ ናትና ሓድነትና ፍቕርና ክሽርሽሩ ዝደልዩ ሰባት ብጣዕሚ ብዙሓት እዮም። ንሕና ግን ኢድና ኣይንህብን። ንምንታይ ንፈልጥ ኢና ልብና። ኣነ ንስዋድን እንታይ ኣፈላላይና እንታይ ሓደ ገብረና ፅቡቅ ጌርና ኢና ንፋለጥ። ካልኦት እውን ከምኡ። ስለዚ ኢና ከዓ ዘይንሽነፍ። ኣብ ሓንቲ ገዛ ክልተ ሰለስተ ሃይማኖት ክህሉ ይኽእል እዩ። ብጣዕሚ ብዙሕ ሃይማኖት እውን ክህሉ ይኽእል እዩ። ኣብ ጉዳይ ሃገርና ክኾን ከሎ ግን ብዛዕባ ሃይማኖት ዘይኮነ ብዛዕባ እታ ኣዴና ዝኾነት ዓድና ትግራይ ኢና ንሓስብ። That's why ማንም ፀላኢ እቲ ክሸንፈና ኣይከኣለን እምበር ሕጂ እኮ ኢዱ ዘየእተወላ የለን ትግራይ። ኢዱ ዘየእተወ ናብኣ የለን። ብሰማይ ብምድሪ ብኩሉ ባንዳታት እትዮም ብኩሉ ደሓር ዮርዳ ኣብ ውሽጢ ጥራይ ዘይኮነ ወላ ኣብቲ ደገ ዘሎ ከማነይ እቲ ደገ ኣታክ ዝገብር ዘሎ ከማነይ ካብ ኩሉ ዓይነት እዩ። እቲ ዝገርም ሲ ኣብ ውሽጥን ኣብ ደገን ሲ እቲ ፀላኢ ምብዝሑ ብጣዕሚ ዝገርም ነገር እዩ። ሕጂ ክሓተኪ ዝደለኹ ንሕና ሲ ንምንታይ ልብና ሓደ ስለ ዝኾነ እንታይ ድዩ ናይቶም ካልኦት ዓድታት ፀገም እንድሕር ኣቲኺ ርኢኽዮ ኮንኪ ንስኺ ክትውቅዒ ከለኺ ኣነ እንታይ እቲኒ ይብል። ሕጂ መስጊድ ክውቃዕ ከሎ ኣነ እንኳዕ ቤተክርስትያን ኣይኮነ እምበር ኢልካ ስቕ እንድሕር ትብል፣ ንስኺ ከዓ ቤተክርስትያን ክቃፀል ከሎ ክርስትያን ክቅተል ከሎ እንታይ እቲኒ እንድሕር ትብል ኮይንካ እቲ ነገር እናተቐፃፀለ እናተቐፃፀለ ናብ ካልእ ፀገም ኣቱ። ንሕና ግን መስጊድ ክውቃዕ ከሎ እስላማይ ክመውት ከሎ ኣነ ሕመኒ፣ ምክንያቱ ሓወ እዩ ዝግልገለሉ ቤት እምነቱ እዩ። ስለዚ ክቃፀል የብሉን፣ ክቅተል የብሉን፣ ክፈርስ የብሉን። ኣልነጃሺ መስጊድ ክውቃዕ ከሎ ታሪካዊ ቦታ እዩ፣ ብጣዕሚ ብዙሓት ቱሪስት መፂኦም ዝጉብንይዎ ቦታ እዩ። ስለዚ ኣብኡ ኮይኖም ዝፅልዩሉ ኣቦታት ኣለዉ፣ ንሳቶም ዝፅልይዎ ፀሎት ንዓይ ዝሕግዘኒ ፀሎት ስለዝኮነ ክውቃዕ ከሎ ኣነ ይሕመኒ፣ ናተይ ታሪከይ ስለዝኮነ። ቤተክርስትያን ክቃፀል ከሎ ከዓ ንዓኺ ከምኡ። That's why ኣብ ደገ ይኹኑ ኣብ ውሽጢ ናይ ሓሶት ፕሮፋይል ፒክቸር ገይሮም ይኹኑ ዋላ ናይ ብሓቂ ዝገብርዎ ነገር ኩል ግዜ ፍሹል እዩ፣ ክሳኽዐሎም ኣይክእልን። ምክንያቱም ልበይን ልብኽን ኣብ ሓደ ስለ ዘሎ ናይ ኩላትና ልቢ ኣብ ሓንቲ ትግራይና ትብል ስለ ዘላ ወላ ሓንቲ ከሸንፉና ኣይከኣሉን። ብኩሉ መዳይ ብሚድያ ኣሸኒፍናዮም ኢና። ኣብ ዓዲ ዘለዉ ኣሕዋትና እውን ኣብ ሓደ መስመር ኮይኖም ንዓዶም እንዳሞቱ እንዳተሓረዱ ህፃውንትን ኣንስትን እዮም ዘበሳብሱ ዘለዉ እምበር ምስቶም ስረ ዝዓጠቑ ኣሕዋትና ገጢሙ ዘሸነፈ ዋላ ሓደ ሓይሊ የለን። ንሳቶም እውን የሸንፍዎም ኣለዉ ማለት እዩ። እዚ ኣነ ንስኽን ዝሓበረ ኣፃብዕቲ ኣርቃይ የፀንብዕ ከም ዝበሃል ሓቢርና ስለ ዘለና ብሚድያ ይኹን ብኩሉ ይኹን ከሸንፉና ኣይከኣሉን። ሕጂ ኢዶም ይህቡ ኣለዉ ማለት እዩ። ብሰላም ንዘራረብ ስጋብ መዋእለ በፂሖም ኣለዉ። እዚ ዘርእየካ እቲ ህዝብና ክንደይናይ ዝኣክል ፍቕሪ ዓዱ ፍቕሪ ህዝቡ ከም ዘለዎ፣ ልክዕ ከምቲ ቆፎኡ ዝተነኽኦ ንህቢ ብሓደ ኣብ ደገ ዘለና ንኹን ኣብ ውሽጢ ከመይ ከም ዝተሳዕና ስለ ዝረኣይ እዚ ንዓለም ታሪክ እዩ ኮይንዎ። እንታይ ዓይነት ሰባት እዮም ስጋብ ዝበሃል ማለት እዩ። እና እዚ ፍቕርና ዘቕንኦም ሰባት ብጣዕሚ ብዙሓት ሰባት ከቆማጥዑ ደልዩ እዮም፣ ናቶም ሕማም ከተኣታትውልካ ደልዩ እዮም፣ ግን ንሕና ኣይንሰምዖምን። እዚ ነጥቢ እዚ ኣጋጣሚ ከተሓላልፈሎ ክኢልኩም ኣብ ጉዳይ ሃገርኩም ተፋቀሩ፣ ከማና ኩኑ፣ ቅዱስ ቅንኡ ቅንኡ። ተዘይክኢልኩም ግን ግዜኹም ኣይተቃፅሉ፣ ኣይትድከሙ ክብሎም ይደሊ በዚ ኣጋጣሚ ማለት እዩ። ነቶም 24 ሰዓት ፕሮፋይል እንዳቀያየሩ ስቕ ኢሎም ከምዚ ዘይኮነ ከምዚ ዘይተገበረ ዝብሉ ፀላእቲ በዚ ኣጋጣሚ ኣይትኾነልኩምን እሞ ኣይትድከሙ፣ ካልእ ነገር ተትሰርሑ ብዚ ግዜ መሓሸኩም ኢለ ክብሎም ይደሊ ማለት እዩ። ናሱ ብጣዕሚ ዓባይ መርኣያና ኢኺ። እግዚኣብሔር ሕማቕ ነገር ከይነኽኣኪ፣ ከይትሓምና፣ ከይትጭንቐና ይፅሊ ኣነ 24 ሰዓት። ምክንያቱም እስኺ ተሃሊኺ ብዙሕ ነገር ክትገብሪ ከም ትኽእል ስለ ዝፈልጥ ኩልግዜ እግዚኣብሔር ኣብ ዙርያኺ ይኹን፣ ሕማቕ ኣይርከብኺ። ምክንያቱም ኩሉ ነገር ሰይርኪ፣ ዝነበረ መቑሕ ሰይርኪ፣ ዝነበረ ሰንሰል በጢስኪ ዝወፃኺ ጅግና ዋዕሮ ትግራወይቲ ስለ ዝኾንኪ። ካልኣይቲ ዓዲ ዘለዋ ጀጋኑን ኣለዋ እንድየን ክንደይ ዋዕሮታት፣ ኣብ ደገ ከዓ ኮይንኪ ኩሉ ነገር ዝፃረፍዎ ዝዛረብዎ ሓደ ሓደ ስድታት ኣለዉ፣ መልሓሶም ዘይተኸንሸዉ ዝፃረፍዎ ላይክ ዝኣትዉ ይከታተሉ እየ። እዚ ኩሉ ነገር ዝወፃኺ ጅግና ኢኺ እሞ ንዓኺ ምስጋና ይብፃሕኺ ማለት እዩ። የቐንየለይ ዮርዳይ፣ የቐንየለይ። ብጣዕሚ እየ ዘመስግነኪ። ንስኺ እውን በቲ ገብርዮ ዘለኺ ከም ዝበልኩኺ ቀፅልሉ። ካልእ ግዜ ከዓ ብቪድዮ ክንኣቱ ኢና ካልእ ነጥቢ ሒዝና። ብጣዕሚ እየ ዘመስግነኪ። ወእንሻላ ክንራኸብ ኢና። እወ፣ ክንራኸብ ኢና። በዚ ኣጋጣሚ እዚ ከዓ ንስኺ እውን ብዙሕ ነገር ስለ ትቃለሲ ከም ዘለኺ ስለ ዝፈልጥ ንዑ እየ ምናልባት ፅቡቕ እዩ ናይ ካልእ ሰብ እውን ምስማዕ። ከምዚ ሓቂ ዘይብልካ እዩ ዝመስሎ ሓደ ሓደ ሰብ ተዛረብካ። እቲ ኩነታት ሲ ከምዚ ባዕልኺ ደሊኻዮ፣ እቲ ሽግር ደሊኻዮ ወይ እቲ ፀገም ደሊኻዮ ትዛረበሉ ዘለኻ እዩ ዝመስሎ ገሊኡ ሰብ፣ ግን ኣይኮነን ከምኡ። ንሕና ካብ ሓቂ ተመርኪስና ኢና ንዛረብ ዘለና። እንዲኦም ኣነ እንታይ ኣነ እንተወይለ መስለኪ ዮርዳ ሰሚዕክኒ ተኾንኪ ኖርማል ኣይኮነን ትግራዋይ ሲ ኖርማል ጠባዩስ ከምኡ ይኮነን። ኩሉ ግዜ ኣነ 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 ኢሉስ ኣይዛረብን፣ የሕፍሮ እዩ፣ ኣይለመዶን ክብል ከለኹስ ካብ ሓቂ ዶ ሪሒቀ? ኣነ ብወገነይ ከምኡ እየ ዝፈልጥ። ኧረ ሓቅን እሱ እቲ ሓቂ እንታይ መስለኪ፣ ኢቭን ትንፈልጦ ሓቂ እቲ ዝረኣናዮ ሓቂ ሕጂ እቲ ስቕታ በዚሑ። ኣነ ንባዕሉ ክልተ ሰለስተ መሓዙተይ ንኸይቅየማኒ ኣብዚ ዘለዋ ከይቅየማኒ ከምዚ ደይብለኒ ኮን እንዳበልኩ እሳቶም ብዛዕባ ደስ ዝበሎም ነገር ኣስተያየት ክህቡ ከለዉ ክዛረቡ ከለዉ ብዛዕባ ዝኾነ ነገር ዘሎን ዘየሎን ሓዊሶም ክዛረቡ ከለዉ ንሕና እቲ ንፈልጦ ሓቂ እንኳን ክንዛረበሉ ኣይከኣልና። ፀገምና ኣብ ክንዲ መወዳእታ ዝኸውን ኣብ ልዕሊ ፀገም ፀገም መፅእ፣ ኣብ ልዕሊ ፀገም ፀገም። ነዚ ሕጂ መፍትሒ ክኾን ዝኽእል ንሕና ፅልኢ ኣይኮና ንሰብኽ፣ ፍቅሪ ኢና ሕጂ እውን ንሰብኽ። ምክንያቱም ብፍቅሪ ዝዓበና ሕብረተሰብ ኢና። ግን እቲ ፍቅሪ ክመፅእ እንተኮይኑ ሕጂ ሓዊ ሓሙኽሽቲ እንድሕር ብላዕሊ ደፊንክዮ ወሲኹ ይቀፃፀል ኣብቲ ውሽጢ እሞ ካልእ ፀገም ማለት ኣይጠፍእን፣ ይድጎል እዩ። ነገራት ከዓ እንድሕር ከምኡ ጌርና ሸፋፊናዮ እንዳተደጎለ እንዳለብለበና እንድሕር ዝኸይድ ኮይኑ ሕጂ ዘሎ ጀነሬሽን 21 ክፍለ ዘመን ኢና ዘለና። ሳይንስን ቴክኖሎጂን ባዕሉ ዝበፅሐሉ ዘመን ኢና ዘለና፣ ግዜ ኢና ዘለና። ስለዚ እዚ ሕጂ ግዜ እቲ ሓቂ ትስተር ፈሊጡ ኣብ መዛዚኑ ብፍቅሪ ብጉርብትና ብሰላም ክነብር ኢና ንብል። ንሕና እታ ትበርር ዑፍ ከማን ክትሞተና ኣይንደልን። ኣይኮነን ህፃውንትና ኣይኮነን ኣዴታትና ሲ እታ ትበርር ሰማይ ትበርር ዑፍ ከማን ክትሞተና ንሕና ኣይንደልን። ማንም ሰብ ህይወት ክሓልፍ ኣይንደልን። ከም ህዝቢ ኩሉ ሰብ ፀላኢኡ ሓቂፉ ዝኸይድ ህዝቢ እዩ ህዝቢ ትግራይ ማለት። እዚ ኣይግብኦን። እታ ኣብ ገዝኦም ኣብ ዓዶም እንዳተፀረፉ ዝነብሩ ሰባት እዮም። ከምዚ እንዲኹም እንዳተባሃሉ ደሓን እንታይ እሞ ሱቕ ንበሎም፣ ደሓን ምዕብ ይበዲልዎም ሱቕ ንበሎም ተባሂሉ ሱቕ ዝብል ሕብረተሰብ እዩ። ሕጂ ግን ክኸውን የብሉን። ክንደይ ግዜ እዚ ክስበር ኣለዎ፣ እቲ ሰብ ክፈልጦ ኣለዎ። እቲ ሓቂ እንታይ እዩ? እቲ ምድሪ ዘሎ ሓቂ ብድሕሪኡ ከዓ ትክክለኛ። ሕጂ ከዓ ስራሕና ብዙሓት መተዓናቐፍቲ ክህልዉ ይኽእሉ እዮም። ንባዕሎም ብዛዕባ መሰሎም ኣፎም ከፊቶም ክዛረቡ ዝክእሉ ሰባት ንስኻ ምስ ተዛረብካ ንዓኻ ገበሩ ቆሪፆም ቆሪፆም ተዛረብካዮ ቁም ነገር ዘይኮነስ እንከን እንዳውፅኡ እንዳመንጠሩ ብዛዕባ ናትካ ክንፋእ ክሰርሑ ዝኽእሉ ሰባት ብዙሓት እዮም። ግን ኩሉ ግዜ ሓቂ እዩ ዝስዕር። ሓቂ ዝስዕር ኣምላኽ ከዓ ምስቲ ሓቀኛ ስለ ዝኾነ ኣምላኽ ኩሉ ግዜ ምሳና ኣሎ፣ ዙርያና ኣሎ። እቶም ዝፍክሩ ዝነብሑ ቡሕቡሕ ኢሎም ክተርፉ እዮም። ዋላ ሓንቲ ዘምፅዎ ነገር የለን፣ ካብኡ ኣይሓልፉን። እንታይ እያ ትበሃል ጡጦሲ ዘይለ ካብታ መክደን ድስቲ ኣይትሓልፍን። ሕጂ ካብኣ ስለ ዝኾነ ኣይሓልፉን። ንሕና ስራሕና ክንሰርሕ ኢና። ዓድና ህዝብና ነፃ ኮይኑ ሰላማዊ ኣየር ካብ ዝኾነ ሃገርና ትግራይ ሃገር ኮይና ካብ ትቀውም ክንቃለስ ኢና፣ ክንሰርሕ ኢና። ሓደ ሓደ መናእሰይ ዝድውሉለይሲ ከምዚ ኢልና ብትግራይ ሓሊፍና ክንደይ እቲ ህዝቢ ክንደይ ፅቡቅ ገይሩልና፣ ስጋብ መጠረሽታ ኣፋንዮምና፣ ስጋብ ተፈላለ ክንደይ ክንደይ ሓደ ሓደ ውልቀ ሰባት ደዊሎም ሲ ኣጆኺ ገለ ዝብሉ ኣለዉ እንዲዮም። ኣነ ዝፈልጦም ግን ዝገርመኪ ከም ማሕበራት እኳ ካልእ ይትረፍ ኣብ ኢትዮጵያ ከይዶም ተቃወምቲ ዝነበሩ፣ ብዙሕ ነገር ፖለቲካ ዝዛረቡ፣ ንሕና ንፈልጦም፣ ወላ ሓታ ካብ ተጋሩ ዝወለዱ ዝገርመኪ ወፂኦም ስጋብ ሕጂ ሲ ሓንቲ እዚ ነገር ዝግበር ዘሎ ኢሎም ሲ ብኦፊሻል ወፂኦም ተዛረብዎ ህዝቢ የለን። ኣነ ካብቲ ዝገረመኒ ክነግረኪ፣ ምክንያቱ ንዓይ ንሳቶም ዝኣምኒ እኳ እዩ ናይ መሰል፣ እወ፣ ናይ መሰል፣ ኤግዛክት፣ ናይ መሰል ዓይነት እኳ እዩ። እወ። እቲ እውን ኣይኮነን እቲ ሓቂ። እቲ ሓቂ ዓለማት ይምዝገባ ኣለዋ፣ ዜናታት ይወፅእ ኣሎ። ሕጂ ከዓ ግድነት ኣብቲ ቦታ ሳትላይት እዮም ዝቆፃፀርኦ። እዚ ከመይ ጌርካ ፈሊጥካ፣ ፈሊጥካ፣ ፈሊጥካ ገለ፣ እዚ ናይ ቀደም ኣይኮነን። ናይ ሕጂ 21 ክፍለ ዘመን ሲ ቀደም ከማን ብጥንቲ ኣሎ ቪድዮታት ተቐሪፁ ዝተቐመጠ ዶክመንት ማለት፣ እዚ ዘከራኽር ነገር ኣይኮነን። ግን እንዳፈለጥዎ ደቀሱ ሰባት እንታይ እዩ፣ ኣብ እንኳዕ ኣይኮንኩ እምበር፣ ከምዚ ቅድም ኢለ ዝበልኩ፣ ኣባይ እንኳዕ ኣይበፅሐ እምበር፣ ስዋድ እንተሞተት እንታይ እትወኒ? ኤግዛክት፣ ከምኡ ዋላ ዝበሃል። ተበልዋስ እንታይ እትወኒ? ቁስለ ናታ ቁስለ እዩ። ፅባሕ ንጎ ንዓይ ኣይንብልን፣ ኣይብሉን ንሳቶም። ንሕና ከምኡ ኮናን፣ ንሳቶም ግን እቶም ከምኡ ዝብሉ ሰባት፣ እቶም ሓደ ሓደ ባንዳታት ከምኡ እዩ ትፀገም እምበር፣ እቲ ዘሎ ሓቂ ጠፊእዎም ኣይኮነን። ወያነ ንምሓዝ ካብ ዓረብ ዓዲ ነፈርቲ ተካሪኻ፣ ጎረባብቲ ዓዲ ሰራዊት እተው ኢልካ፣ በቲ በቲ ኣኽቢብካ፣ ባንኪ ቤት ዓፂኻ፣ እዚ ጌርካ ወያነ ንምሓዝ እዩ ዝበሃል ነገር ካብ ሓቂ ዝረሓቐ ምዃኑ ጠፊእዎም ኣይኮነን። ፈልጢኦም ፅቡቅ ገይሮም። ግን ንዓና ተዘይመፂና እንታይ እቲና እዩ? እዚኣ ነገር እዚኣ ዘይራ ኣብ ባዕሎም ኮይና ኣላ። ንኩሉ ኩሉ ግዜ ሓንቲ ፃብዕትኻ ናብ ሰብ ክትጥቁም ከለካ እተን ሰለስተ ንድሕሪት ናባኻ እየን ዝርያ ዝበሃል። ሕጂ ዘይሩ ንዕኦም፣ ሱዳን መሬታ ሒዛ ኣላ። ብዙሕ ነገር ማለት እዩ፣ ብዙሕ ፀገም ኣብ ውሽጦም ዝቐትልዎም ሰባት ዘይፈልጡ ክንደይ ሰባት ሞትዎም ኣለዉ። እዚ ንትግራይ ሓሲቦምዎ ዝነበረ ነገር ብዕፅፊ ኣምላኽ ንዕኦም ገይሩሎም ኣሎ ማለት እዩ። ኣምላኽ ኣብ መልሲ ኣለዎ። እዚ ኩሉ ግዜ እወ፣ ንረቢ ምሃብ እዩ ዝገድፎ ዝበልፅ ወረገይ። ንሕና እውን እኮ ሕጂ ተዛሪብና ብኢድና ንገብሮ ኣለና ዘይኮነስ ነቲ ህዝቢ ዝውፃዕ ዘሎ፣ ነቲ በደል ዝበፅሖ፣ ንኣብነት ሕጂ ሲ ቆልዓ፣ ንእሽተይ ቆልዓ ሲ ገለ እንዳ በደል እንዳበፅሖ ሲ ስቕ ኢልካ ኣይትሪኦን ኢኻ መቸም። ምክንያቱ ዓቕሚ የብሉን ባዕሉ ክዛረብ፣ ባዕሉ ክትስእ፣ ባዕሉ ከብል። ኣብ ሽግር ዝበፅሐ ከዓ ከምኡ ማለት እዩ። ንስኻ ሲ ኢድካ ኢኻ ትሰደሉ ዘለኻ። ኣብ ወዲቑ ድዩ፣ ኣብ መሬት ወዲቑ ድዩ ኢድካ ትሰደሉ፣ መታን ንዓ ክሕግዘካ ክትብሎ። ሕጂ እኮ ወዲቑ እንዳሃለወስ ኣብኡ እንከሎ ድፈኖ፣ ቅበሮ፣ ይሙት ኢልካ ዘረባ ግን እዚ ካብቲ ሂማኒታሪ ዝወፀ፣ ግደፎ እሞ ብሃይማኖት፣ ግደፎ እሞ ብካልእ፣ ያኒ ኢንሳንየን፣ ሓደ ሰብ ሲ ርህርህና ናይ ወዲ ሰብ ኖርማል ሲ እንታይ ስለ ዝኾነ እዩ? እንታይ ዓይነት ጭከና እዩ ኣብቲ ከርሶ ኣትይዎ ዘሎ፣ ኣብቲ ከብዶ ኣትይዎ ዘሎ ስለ ዝኾነ እዩ እምበር፣ ንተወፀዐ መሊስካ ስኻ ኣይትውፅዖን ኢኻ። ኣነ ሲ ሽግር በፂሑኒ ሲ ክንዲ ኣጆኺ ሓቦ ግበሪ ዝበሃል እንደገና ፅቡቅ ኮነት፣ ኣሰይ ደኣ ኮነት፣ እንኳዕ ከምዚ ዝብለካ እንድሕር መፂኡ ሰብ ሲ፣ እቲ ሰብ ከምኡ ሰሚዕካዮ ንፅባሕ ንግሆ ንኽትሪኦ ከማኒ ኣይትምነዮን ኢኻ። ንምንታይ? ኣብ ሽግርካ ዝኾነካ እዩ። ኣብ ታሕጓስ ደኣ፣ ታሕጓስ ደኣ እንታይ ዶ ይፍለጥ እዩ? ኣብ ታሕጓስ እኳ ኣይፍለጥን እዩ። ኣብ ታሕጓስ እውን ይፍለጥ እንድዩ፣ ምክንያቱ ዘይሕጎሰልካ ሓሲድ እውን ኣሎ እዩ። ከምዚ ሕጂ ንሕና ናይ ትግራይ ኮይኑ ዘሎ፣ ትግራይ ዓሚራ ቁርብትለይ፣ ሃገር ኮይና፣ ብዙሕ ፋብሪካታት ተተኺልዋ፣ ድኽነት ይቃለስዎ ነይሮም። ምክንያቱ መለስ እንታይ ኢሉ? መጀመርታ ክንቃለሶ ዘለና ድኽነት ኢሉ። መለስ መጀመርታ ኣይኮነን ኢልዎ እዚ ቃል እዚ። ዝገርመኪ፣ ናህና ከሊፋ ዑመር ብን ልኸጣብ እንታይ ኢሉ መስለኪ ዮርዳ? ድኽነት ሰብኣይ ተዝኸውን ሲ ኣነ ምቐተልክዎ ነይረ ኢሉ። ካብ ድኽነት ዝኸፍእ ኣሎ? ኣልፈቅር ኩፍር ይብልዎ። ምክንያቱ ድኽነት ኣብ ዘየእትወካ ሽግር የለን። ድኽነት ኣብ ዘየንብርክኸካ ቦታ የለን። ድኽነት ሕማቕ እዩ። ስለዚ ድኽነት ንቃለስ። መጀመርታ ህዝብና ሰለስተ ሚል በሊዑ፣ ሰለስተ ግዜ ክበልዕ ኢና ፃዕርና ነይሩ ኢሉ። እዚ ኩሉ ህዝቢ ኢትዮጵያ እዚ ኩሉ ኣብቂዕዎ፣ ግን እንደገና ነቲ ፅቡቕ ዘምፀአሉ ሰብ ግን ቤተሰቡን ህዝቡን ግን ከምዚ ገይሮም ክፈድይዎ ግን ብመንግስቲ ደረጃ ሓደ፣ እንደገና ብህዝቢ ደረጃ ክንሪኦ ከለና ከዓኒ ምስ ኩሉ ቀርኒ ኣፍሪቃ ህዝቢ ብምሉኡ እንድሕር እቲናዮ ሲ ብጣዕሚ ኣቀያሚ ዝኾነ፣ ኣብ ታሪክ መቸም እቶም ጸሓፍቲ ኣብ ታሪክ እዚ ነገር እዚ ከቐምጥዎ ክንበብ ክቕመጥ ከም ዘለዎ እየ ኣነ ዝላወብ። ንምንታይ ክንመሃረሉ ኣለና እዚ ነገር እዚ? ምክንያቱ ካልኣይ እንደገና ከምኡ ከይድገም፣ ጽልኢ ክመጽእ ዘይኮነ፣ ጽልኢ ውዒሉ ሓዲሩ ንሕና ጸለእቲ ደለይቲ ይኮናን፣ ግን እቲ ኩሉ በቦትኡ ክቕመጥ ኣለዎ። ሕጂ ከዓ ንሕና ንዓና ድማ ተበዲልኩም ኢኹም እሞ በደልኩም ክኢልኩም ኣፍኩም ሒዝኩም ስቕ በሉ ይኣኽለና። ተጸረፍናዮ ይኣኽለና፣ ተዋረድናዮ ይኣኽለና፣ ንሕና ይኣክል ይኣክል ኢና ኢልና። እዚኣ ዘረባና ዮርዳ። ይኣክል። በዚ ኣጋጣሚ ይኣክል፣ እዚ ብድዐ ዘረባ፣ ንማንም ኣይጠቕሞን። ኣንቱም ሓደ ሓደ ግፍዒ ዘረባ ትዛረቡ ሰባት እዚ ኣጋጣሚ ክብሎም ዝደሊ፣ ብእግዚኣብሔር እውን ፍቑድ ኣይኮነን ንሓደ ሰብ ዘይሓጢኣቱ ስኢልካ ክትውንጅሎ። ኣይ ከም ሓንቲ ትግራወይቲ ረሳሕ፣ ቆማል ከምዚ ክትብሉኒ ኣይትፈልጡንን። ቀዳማይ። ካልኣይ ከዓ ኣብ ርእስኹም ዘሎ ኡማል ኣውፅዎ። መጀመርያ ውሽጢ ሓንጎልኩም ዘሎ ሓሳኻ ኣውፅዎ። ናተይ ምናልባት ብሊብያ ዝመፁ ሰባት ፍልጥዎ ኮነ እዮም። ብማይ ምስኣን፣ ብችግር፣ ብጥሜት ሰብ በቲ ዝነበረ ጨቋኒ ስርዓት መቸም ማይ ከልኪልካ፣ ገንዘቡ ባንክ ዓፂኻ፣ ምግቡ እንዳደፋእኻ፣ እንተ ደኣ ኣብ እምኒ እንዳተደርበየ ክልተ ኢዶም ዝሓዝዎ ጥረ እንኳን ከይበልዑ ኣብ ሓመድ እንዳተደርበየ ኣሪኹም እንዳበሉ ኣብ ዝሕፀብዎ ዝሰትይዎ ማይ እንተዘይብሎም ግድነት እዮም ክረስሑ ሰባት። ግን እሱ ርስሓት ንሱ ልቦምን ርእሶምን ንፁህ ስለ ዝነበረ ዓዊቶም እቲ ዝነበረ ስርዓት ኣሸኒፎም ዓዶም ኣማዕቢሎም እቲ ሕጂ ዝወርዎ ዘለዉ ፋብሪካታት፣ ዘቃፅልዎ ዘለዉ ፋብሪካታት ክሰርሑ ዝበቕዑ ጀግና ህዝቢ እዩ ትግራይ። እቲ ፋብሪካታት ሕጂ ዘውዕምዎ ዘለዉ ህፃውንትና ጥራሕ ኣይቀተሉ። እቶም ዘፍርዩ ሓይሊ መናእሰይ በርቲ ፋብሪካ ንሕና ኢና ሰሪሕናዮ፣ ክንሰርሖ ኢና ከዓ ደቂ ኣለና። ስለዚ እዞም ውሽጢ ርእስኹም ሓሰኻ ዝመልአ መልሓስኩም ብፈጣሪ ኩኑን ብሰብ ክትሰምዖ ኩኑን ትዛረብዎ ሲ ብጣዕሚ ኣፀያፊ ቃል ማለት ደግሞ ዘይትኽእል ቃል ትዛረቡ ሰባት እግዚኣብሔር ናይ እንታይ ይበሃል ደወል ይድውለልኩም ኣሎ። ናብ ልብኹም ተትምለሱ ዝሓሸ ይመስለኒ። ምክንያቱ ስለ ዘይጠቕመኩም ማለት እዩ። ንሕና ከዓ ዝበተነቆየ ናትኩም ፀርፊ ናትኩም ገለ ኣይግድሰናን። That's why ኣበይ በፂሓ ነይራ ዓድና። ሕጂ ከዓ ንድሕሪት መሊስኩምዎ መሲልኩም፣ ንዓና ግን ንቕድሚት ከም በቃ ዕፅፊ ንክንሓስብ ኢኹም ገይርኩምና። ንዓና ነኺኦም በቃ ከምዚ ቆፍኡ ዝተነኽአ ንህቢ ኣብ ሓደ ሓቢርና ሞር ንዓድና ንክንሓስብ ንዓድና ንክንሰርሕ፣ እንታይ እዩ ዝበሃል፣ ፀላኢኻ እንታይ ክገብረካ ከሎሲ ትሕይል ኢኻ። ስለዚ ሞር ክንሕይል ኢኹም ገይርኩምና። ነቶም ዝቐተልኩሞም ኣሕዋትና መንግስተ ሰማያት የዋርሶም። ንዓኹም እግዚኣብሔር ፍርዱ ይሃብኩም። ንዓና ከዓ የቐንየልና። ከምኡ ገይርኩም ንዓድና ክንሓስብ ስለ ዝገበርኩምና። ካብ ቀደም ንሓስብ እንዲና ግን ዕፅፊ ዳብል ዳብል ንሃቱ ንክንላዓል ሕሰብ ክንሓስብ ኮይና። ኣብ ሕጂ ሰብ ሓደ ብውልቀ ሰብ ምሕሳብ ገዲፍዎ እዩ። ኣነ ናባይ እንዳደወለ ሕጂ 1000 ክንህብ ደሊና፣ 2000 ክንህብ ደሊና፣ ከምዚ ደሊና፣ በቃ እቲ ሰብ ክህብ ደሊ ጥራሕ እዩ። ተሲኡ እዩ። በቃ ወይን እዩ፣ ወይን እዩ። ወያነ ማለት እስከ ንገርለይ። ኣቦ ብጣዕሚ በቃ ዮርዳ። ብጣዕሚ ሞቲቬት ገይርኒ። ወያነ ማለት እንታይ ማለት እዩ ንገርለይ። እቲ ምውያን ማለት ሲ እቲ ቃልሲ እቲ ምሕራን ምዃኑ ወያነ። ንትግራይ ኩሉ ወያነ እዩ። ወያነ ማለት ኣላሳይ ማለት እዩ። ወያነ ማለት ጅግና ማለት እዩ። ንሕና ተጋሩ ኢና፣ ብትግርኛ ኢና ንዛረብ፣ ብትግርኛ ኢና ንሓስብ፣ ብትግርኛ ኢና ንረዳዳእ፣ ኩሉ ነገር ማለት እዩ። ሕጂ ወያነ ማለት ትርጉሙ ኩሉ ህዝቢ ትግራይ ወያነ እዩ። ወያነ እንተዘይከውን በቲ ንሳቶም ዝሃቀጥዎ ኣብ 3 መዓልቲ 72 ሰዓት ዝበልዎ ፀላእቲ ብምድርን ብሰማይን ከቢቦም ነቲ ሓንቲ ንዓና እኮ ቅድሚ 2 ዓመት ቅድሚ 3 ዓመት እኮ እዩ ጦርነት ተኣዊጅልና። ንግዲ ናብ ትግራይ ከይኣቱ ስቕ ኢሉ እቲ ሰብ፣ ደቀን ተቐቲሎም ኣዴታት ኣብ ዩኒቨርሲቲ ስቕ ኢሎም። ሕጂ ከዓ ገንዘብኩም ኣብ ኢድኩም ዝሓዝኩምዎ ገንዘብ ናብ ባንክ እትውዎ ክቕይሮ እየ ኢልዎ። ራእዮ እቲ ዘሎ ሰብ፣ እቲ ድኻ ሰብ ሸቂጡ ዝበልዕ፣ ናይ መዓልቲ ስራሕ ሰሪሑ ዝበልዕ ኩሉ ገንዘቡ ናብ ባንክ ምስ ኣእተወ ኩሉ ሎክ ገይርዎ ዓፅይዎ። ኣብ ኢዶም 5 ሳንቲም ከይትረፉ ሰብ እዮም። ኣብ ልዕሊኡ ናይ ዓረብ ዓዲ ነፈርቲ ተሳሪኻ ምድብዳብ፣ በዚ ከዓ ብናይ ሻዕብያ ወታደራት ከዓ ምድብዳብ፣ እንዳኣተው ምቕታል፣ ምሕራድ፣ ምድፋር ህፃውንቲ። ስለዚ እዚ ኩላይ ነገር ተዋቒሙ፣ ጥሜት፣ ችግር፣ ገንዘቦም ተታሒዙ፣ መንገድታት ብዓፋር ክልል ብኩሉ ዓፅዮም፣ ከምዘይወፅእ ከምዘይኣቲ ከቢቦም፣ ሓሙሽተ ሽዱሽተ መንግስታት ፋይት ገይሩ ንወርሒ ዝኣክል፣ 60 መዓልቲ፣ ካልኣይ ወርሒ፣ ሳልሳይ ወርሒ ክኾን ቀሪቡ ኣሎ። ተቋቒሙ ክሳብ ሕጂ ምቅላስ ማለት እኮ ተኣምር እኳ እዩ። ኣምላኽ ምስኦም ስለ ዘሎ፣ እቲ ህዝቢ እውን ልቡ ሓደ ስለ ዝኾነ እኳ እዩ ክሳብ ሕጂ ከሸንፍዎ ዘይከኣሉ። ዝኩላይ ሽሾ ሰራዊት ዳኣተዩ ዝድዕሙ ክኾኑ ኣለዉ። እዚ እኮ ኣብ ታሪክ ዓለም ሕጂ ትግራይ ንዓዲ ኮይና ዝወፀትሉ ሰዓት እኮ ሓያል ዓዲ ተባሂለን ዓለማት ብሓይልካ እየን ዝፈትዋኻ። ሓይልካ ክትወፅእ ከለካ እየን ዝፈትዋኻ እምበር ንዝደኸመ ሰብ ተዝሕግዛ ነይረን፣ እዚ ኩላይ ኤርትራዊ ኣብ ባሕሪ ክመውት ከሎ መሓገዝኦ ነይረን። እዚ ኩላይ መንእሰይ ኣብ ባሕሪ 600 700 ባሕሪ ግዜ ካልእ ከሎ ሽዕኡ ንኢሳያስ ኣፈወርቂ ሒዞም ምምፃእ ጠፊዎም ኣይኮነን። ግን ንዓና እንታይ እሞ ኣይግድሶምን ንዓኦም ባዕልና ፋይት ተዘይገይርና። ሕጂ ግን እቶም ተጋሩ ዝገብርዎ ዘለዉ ጀግንነት ከም ሓንቲ ሓያል ዓዲ ኮይና ከም ትወፅእ ጥርጥር የብለይን። ፍፁም ተጠራጢረ ኣይፈልጥን። ሕጂ በቲ ዝሪኦ ዘለኹ ኩሉ ሰብ ብዛዕባ ተጋሩ እዮም ዝዛረብ ዘሎ ኣብ ሚድያታት። ናይዞም ሓደ ሓደ ፀማማት ሽሞም ፅሒፎም ዘይክእሉ ስቕ ኢሎም ኣብ ፌስቡክ ዝዛረቡ ኣይንርእን ንሕና። ዓለማት እንታይ ይብላ ኣለዋ ኢና ንርኢ። ሕጂ እሱ ተስፋ ጌርና ስለ ንጓዓዝ ዓድና ሓያል ዓዲ ከም ትኸውን ጥርጥር የብለይን። ታሪካዊት ዓዲ እያ። ክልተ እምነት ከም ሓንቲ ተኸባቢሩ ዝኸደላ፣ ታቦት ክወፅእ ከሎ እስላም ኣሕዋትና ምሳና መንገዲ ኮስቲሮም ምንፃፍን ፍቅሮም ብጣዕሚ እዩ በቃ ተኣምር፣ ሰብ ስጋብ ዝገርሞ እዩ ናትና ፍቅርና ዝነበረ። ናይ እስላም በዓል ክኸውን ከሎ መንገድታት ኩሉ ተዓፅዩ ክሰግዱ ከለዉ ኣሕዋትና መኪና ብካልእ መገዲ እንዳተዛወራ እንዳኸዳ እዩ እቲ ሰብ ከምዚ ተኸባቢሩ ዝኸይድ። እሳ ከዓ ሰላምን ፍቅርን ዘለዋ መርኣያ ትኾን ሓያል ዓዲ ከም ትኾን ትግራይና ጥርጥር የብለይን። ሕጂ እውን ትግራይ ትዕወት ማለት እዩ። ከምዚ ክትብሊ ከለኺ ሕጂ ናይ ኣክሱም መስጊድ እንዳተባሃለ 10 ግዜ ዝለዓል ዘሎ ከምዚ ደጋጊምና ተዛረብናዮ እንዲና፣ ግን ንስኺ ባዕልኺ ሳብኡ ነቢርኪ ኢኺ፣ ኣብ ትግራይ ሲ ነርኪ ኢኺ፣ ከም ምንባር መጠን ምስ ኣስላም ተወሊድኪ ዓቢኺስ ርኢኽዮ ኢኺ ከመይ ኣቀራርብኡ ከመይ ከም ምዃኑ እቲ ህዝቢ። እሱ ኢሎም ዝሓቱ ሳቤ እቶም ኣብ ደገ ዘለዉ እዮም። ሕጂ እቲ ኣብ ኣክሱም ዘሎ እስላማይ ዘድልዮ እንታይ እዩ ይፈልጥ እዩ። ኣነ ዘድልየኒ ንዓይ እንታይ እዩ ይፈልጥ እየ። ንዓይ ዘድልየኒ እንታይ እዩ መጀመርያ ቀዳማይ ኣነ ኮንኩ ነዚ ኮይነ ንዕኦም ዝውስነሎም፣ ንዕኦም ዘድልዮም ሰባት ኣብቲ ዓዲ ዝነብሩ ሰባት እንታይ እዩ፣ ምስቲ ሰብ ከመይ ተኸባቢሮም ከመይ ተፋቂሮም ይነብሩ ኣብኡ ዘለዉ ሰባት። ሕጂ ፅዮን ማርያም ክኸውን ከሎ ማይ እግሩ እንዳሓፀበ ሰብ ኩሉ ዝንግድ ናብ ዓዲ ዝኸይድ ሰብ ምስቶም ክርስትያን ኣሕዋቶም ኮይኖም እዮም ማይ ብጀሪካናት እንዳቐረቡ ብፍቅሪ ዝነብሩ እቶም ህዝቢ ማለት እዩ። ናይ ፅዮን ታቦት ክወፅእ ከሎ መገዲ ብቆፅሊ ገይሮም እንዳኸስተሩ እዮም እቲ መገዲ ዝፀርጉሉ ነቲ ታቦት ክኸይድ ከሎ። ከምዚ ተኸባቢሩ ዝኸይድ ሰብ። እምነት ከዓ ናተይ እምነተይ ኣብ ልበይ እዩ። ኣነ ክርስትያን እየ ክርስትያን እየ ስለ ዝበልኩ ወይ ሓደ እስላማይ እየ እስላማይ እየ ስለ ዝበለ ኣይኮነን። ክርስትያን ዘብለኒ ነገር ክገብር ከለኹ ንዓኺ ከዓ እስላመይቲ ከብለኪ ዝኽእል ነገር ክትገብሪ ከለኺ እዩ እቲ ሓቂ እምነት ዝበሃል። እምነት ከዓ ሕጂ ቤት እምነት ስለ ዝተሰርሐ ወይ ቤት እምነት ኣይትሰርሕን ዝበለ የለን እንድዩ። እዚ ሕጂ መጥቀሚ ክገብሩልና ማለት ኩሉ ግዜ ንስኺ ካብ ዝተዛረብክዮ ቁም ነገር ነጊረኪ እየ ጸላእቲ ቆንጢሮም እንታይ ትዛረብ ኣለኺ ሕጂ ቁም ነገር እንዳተዛረብኪ ሓንቲ መንጎ ተዛረብክያ ናይ 5 ደቂቃ ቁርፅ ኣቢሎም ንዓኣ እዚ ኢላ ኢሎም እዮም ዝሕልፉ። ንምንታይ እግሪ እግሪ ነቲ ሰብ ከመይ ጌርና ነባእሶ ነባልዖ እዩ ናቶም ድቃስ ዝኸልኦም ነገር። ስለዚ ብዛዕባ ናይ ኣክሱም እቶም ኣብ ኣክሱም ዘለዉ የሕዋትና ኩልቲኦም ህዝቢ ተዘራሪቦም ዝፈትሕዎ ጸገም እዩ። ኩሉ እስላማይ ይኹን ክርስትያን ኣብ ትግራይ ማዕረ ናጽነት ዘለዎ፣ ማዕረ ድላዩ ዝሓትት ሰብ፣ ማዕረ ዝነብር ሰብ እዩ። ኩላ ምንም ኣፈላላይ የብልናን። እቲ ኣፈላላይና ናብ መስጊድ ከዱ ሰግዱ፣ ንሕና ቤተክርስትያን ከይድና ንሰብ። እዛ እንተዘይኮይና ኣብ ትምህርቲ ብሓንሳእ ኢና ንምሃር፣ ኣብ ኖርማል ህይወትና ብሓንሳእ ኢና ንነብር፣ ኣብ ጉርብትና ብሓንሳእ ኢና ንነብር፣ በዓላትና ብሓንሳእ ኢና ንኽብር። ሮመዳን ተጀሚሩ ስጋብ ዝውዳእ ምሸት ምሸት ፓስቲኒ እንዳበልና፣ ኣምፁና ፓስቲኒ እንዳበልና ኢና ዓቢና ንሕና ካብ ቆልዑትና ስጋብ ንዓቢ ማለት እዩ። ሳምቡሳ እንዳበልኩም። ሳምቡሳ፣ ፓስቲኒ፣ ሳምቡሳ፣ እወ፣ ፓስቲኒ፣ ሳምቡሳ ብሓንሳእ ኮይና ንሰርሕ፣ ብሓንሳእ ኮይና ንበልዕ፣ ከምኡ ብልና ማለት ኢና ዓቢና። እና ኣብ ናትና ኣውደ ዓመት ክኸውን ከሎ እውን ምሳና ከምኡ ብሓንሳእ ኮይና ከቢብና፣ ከምዚ ብፍቕሪ እቲ ሰብ ዝነብር። ስለዚ እዚ ናትና ፍቕሪ ዘቕንኦም ሰባት ኮነ ኢሎም ሕንፍሽፍሽ ንምእታው ዝጥቀምሉ ዝደልይዎ ጎደሎታት እዩ እምበር፣ ዝሓልዩ ተኮይኑ ሕጂ ኣብ ነጃፍ መስጊድ ታሪካዊ ቦታ እዩ። ክውቃዕ ከሎ ኣበይ ኣለዉ እቶም ኣምሓሩ? ተኮይኖም ዝተዛረቡ ንመንግስቲ ኣብይ ደኣ ንምንታይ ተወቂዑ ብፀላኢ ኢሎም ተኮይኖም ዘይሓተቱ? ዝብሉ ዝነበሩ ከዓ ንሳቶም እዮም፣ እቶም ኣምሓሩ እዮም። እሞ እንታይ ድዮም ኢሎም? እንደገና ወያነ ወቂዓቶ ኢሎም እንዲዮም ተሓቲቶም። ታሪካዊ ቦታ ትትወቅዕ ነይራ፣ ቀደም ወቅዐቶ ነይራ፣ ሕጂ ኣይኮነትን ትወቅዖ። ከምኡ ኢሎም። ወያነ ታሪካዊ ቦታኦም የኽብሩ፣ ህዝቦም የኽብሩ። ወያነ ማለት ህዝቢ ትግራይ ማለት እዩ። ከመይ ጌርኪ እስኺ ቤተክርስትያንኪ ወይ መስጊድ ክትወቕዒ? እዚ ቤላ ቤሎ ወይ እንደገና ከምዚ ኣሉ ኣሉ ዘይኮነ፣ እቲ ዝተደርበየ ቁምብላ፣ እቲ ዝተወቅዐሉ ቁምብላ እኮ ካበይ ናይ መን ዓዲ እዩ፣ ንመን ተሸይጡ እኮ ዓለማት ትፈልጦ እዮም። ህፃውንቲ ድዮም እዞም? ኣነ እዞም ሓደ ሓደ ሰባት ርእሲ የብሎም ድዩ? እንድዒ ጓለይ። ጥይት እኳ፣ እታ ጥይት ሓንቲ ዓረብ ሰብ ወጊዓ ትቐትል ካብ መን ተደርብያ ናይ መን ዝተሸጠት ጥይት እያ እኮ ምስ ፍሉጥ እኳ እዩ። እቲ ወዲቑ ዘሎ ታንክታት፣ እቲ ወዲቑ ዘሎ ዝተገበረ ነገር ሲ ፍሉጥ እዩ። ኢቭን ሕጂ ንሓቶ ኢትዮጵያ መንግስቲ ህዝብና ብምንታይ ናይ ዓረብ ዓዲ ነፈርቲ ተካርዩ ዝገበሮ ደብዳብ፣ ድሮን ገይሩ ዝደብደቦም፣ ኬሚካል ተጠቒሙ ቀቲልዎም እንተኮይኑ እዚ ጆኖሳይድ ስለ ዝኾነ ስለ ዘቕፅዖ እቶም ሰባት እቶም ዝሞቱ ብምንታይ ዓይነት ኬሚካል ተጠቒሙ፣ እንታይ ዓይነት መሳርሒ ተጠቒሙ እኮ ክነመርምር ኢና። ንሕና ተጋሩ ኢሉ ኢሉ ኢልካ ስእልካ ተዳፊእና ናብ ዝነፈሰ ንነፍስ ህዝቢ ኣይኮና። ብደቂቕ ኢና ንሓትት፣ ብደቂቕ። ሕጂ ሰላማዊ ሰልፊ ኣሎ ንዕለት 8። እዚ ክነመልክት ኢና፣ ክንሓትት ኢና። ፃርዩ ኣካላት ኣትዮም ብምንታይ ምክንያት እቲ ህዝቢ ሞይቱ፣ እንታይ ዓይነት መሳርሒ ተጠቒሙ ኩሉ ንሓትት ኢና። እዚ እስጋብ ከም ዲፕሎማሲ ዝዓበየ ዝበልሐ ህዝቢ እዩ ዘለና። ኢልካ ናብ ዝኮከቡካ ከም ኣርገ በቕሊ፣ ዝነፍሰ ከም ንፋስ ዓውዲ ይኩና። ስለዚ ኣልነጃት መስጊድ ክውቃዕ ከሎ ብናይ መን መድፍዕ ተወቂዑ፣ በየን ኣንፈት ተኩሱ፣ ናይ መን መድፍዕ ወቂዕዎ እኮ እዚ ኩሉ እኮ ክፃረ እዩ። እቲ ዝወደቐ እኮ ኣለዎ። በየን ኣንፈት ኮይኖም እዮም፣ ወያነ ድዮም ወዒምዎ እቲ ዝወደቐ ቁምቡላ ኩሉ? እዚኦም ህፃውንቲ ጥራሕ ኣይኩሎም ምንም ዘይበሰሉ ማለት እዩ። ንሕና ካብኦም ንላዕሊ በሲልና ስለ ዝወፃና ግን ምስኦም ክንዘራዳእ ይኹን ክንዘራረብ ግዜ የብልናን። ምስ ዝምልከቱ ኣካል ግን ንሰርሕ ኢና ዘለና። ሕጂ እውን መን ይወቂዕዎ፣ ካብ ምንታይ ተተኪሱ ገለ ዝብል ኩሉ ኣፃርዩ ናይ ትግራይ መንግስቲ ስጋብ ዘውፅኦ፣ ከምኡ እንተኮይኑ ንምንታይ ኢንተርኔት ዘይከፍትዎ? እቲ ሓቂ ክወፅእ ንምንታይ ስልኪ ዓፅዮምዎ ኣለዉ? ንምንታይ ትራንስፖርት ዓፅዮምዎ ኣለዉ? ወላ እቶም ናይ ኣብ መቐለ ምስቲ መንግስቲ ኮይኖም ተዘራረቡ ሰሚዕክዮም እንታይ ኢሎም? እሳቶም እኮ ካብቲ ንላዕሊ፣ ካብ ደገ ንላዕሊ ዘሎ ዘረባ እዮም ተዛሪቦም። መን እዩ ኣብ ኣፍ መንግስቲ ኮይኑ ከምኡ ኢሉ ደፊሩ ዝዛረብ? ብጀካ እዋ እሳቶም እሱ ተዘይኮይኑ። ከዓ እቲ ሓቂ ሕጂ ንሳቶም እንተሞቱ እውን ሓደ ሓደ ባንዳታት እቶም ተዳቀሉ ድቓላታት ኣለዉ። ሓደ ሓደ መምፅኦም ዘይፍለጥ ኣኪቡ ኣምፂኡ ዝተገበሮ ኢንተርቪው ሕጂ ተቐባቢሉ ብዙሕ ሰብ ሰዲድለይ። ስምዑኒ ኢለዮም፣ ኣብ ዓዲግራት ይኹን ኣብ ሽረ ዝተገበረ ጨፍጫፍ ኣብ መቐለ ኮይኑ ብምንታይ ፈሊጡ? ስልኪ የለን፣ ትራንስፖርት የለን፣ ምንቅስቃስ የለን፣ ከመይ ገይሩ ፈሊጡ ኢለዮም። እወ እሞ ንሕና ከምዚ ኖ፣ ሕጂ ኣነ እኮ ምሳኹም ኣይከራኸርን ኢለዮም፣ መርትዖ ሒዘ እየ ዝዛረብ። መርትዖ ከዓ ሕጂ ናይ ዓለም መንግስታት ክኣትዋ እየን፣ ገለልተኛ ጋዜጠኛታት ዘፃርዩ ኣካላት ክኣትዉ እዮም። እሳቶም ምስ ኣትዉ እሳቶም ተዛሪቦም ዘውፅዎ ፀብፃብ ከምፅኣልኩም እየ። ስጋብ ሽዑ ግን ተፀበዩ ኢለዮም። ሕጂ እዚ ናይ ቤልጅም ጋዜጠኛ ዘውፅኦ ፀብፃብ ኣብ ትዊተር ክሰደሎም ከለኹ፣ ቪድዮ ሰሪሑ ዘምፅኦ ክሰደሎም ከለኹ ውሕጥ ኣቢሎማ ጭጭ ኢሎም ማለት እዩ። እዚ ንሕና ንዛረብ ጭቡጥ ዘረባ ዳሕራይ ዘይተሓፍረሉ፣ መልሓስካ ዘይተዓፅፈሉ፣ ኣንስቲ ተደፊረን ኢላ፣ ከምዚ ኢላ ኢሎም ናቲ ዘረባ። ሕጂ ቪድዮ ዝሰራሕክዎ ኣንስቲ ይድፈራ፣ ኦፍ ኮርስ ይድፈራ ኣለዋ። ቤልጅማዊ ኣምፅዎ እኮ፣ ህፃውንቲ ቆልዑ ዝተደፈራ ኣምፅዎ። ስለዚ ነቲ ቤልጅማዊ እውን ሓሳዊ ተይሎምዎ ሓቀኛ ንዕኦም መን እዩ? ምስዚኦም ግዜ ዘይምጥፋእ፣ ምስ ዝደንቆረ ዘይምድንቋር። ንስኻ ክትነግሮም ምፍታን፣ ከም ሰብ ክትረዳድኦ፣ ዘይርድኦም እንተኮይኑ ግን ምስ ዝደንቆሩ ንዕኦም ክነንቅሕ ንሕና ግዜና ክነጥፍእ ኣይኮናን። ንሶም ቀዲሞም ነቑሑ ህዝቢ ኢና ክንጓዓዝ ንደሊ። ስለዚ ንኣቶም ግዜ ነጥፍእን። ሕጂ እውን እንታይ መስለኪ፣ ንብዙሕ ሰብ ብውሽጢ ዝልእኽ፣ ብደገ ዝዛረብ፣ ዝድውል፣ እዚ ቪድዮ እዚ ንኩሉ መልሲ እዩ። ኣጠቓሊልና ኩነታትና እንታይ ከም ዘለውን ክነብርህ ንደሊ ኢና። እቲ ኣቕዋምና እውን ግልፂ ይኾነሉ ንኩሉ ሰብ ፅቡቕ እዩ። ሓደ ሓደ ግዜ ወፂኻ እቲ ዘሎ ኩነታት ምዝኽኻር ፅቡቕ እዩ። ምናልባት እቲ 10 ግዜ ንዓና ከዳኸም ኢሉ ዝፅዕር ዘሎ ከዓኒ ዘፍ ይብል ይኸውን። ምክንያቱ ንሕናሲ እቲ ኤነርጂ ናትና ኣብቲ ቁም ነገር፣ ኣብቲ ነቲ ህዝቢ ዝጠቕሞ ኢና ክነጥፍእ ንደሊ እምበር፣ ከምዚ ኩሉ ግዜ ዘልዕሎ ዓባየ ትብሎ ነበረት ምስላ፣ ሓው እንድሕር ኮይኑ፣ ሓወይ ሓወይ ኣብ መሬት ከለኹ ሓወይ እምበር ምስ ሞትኩስ ሓመድ እየ ሓወይ ትብል ነይራ። ኣብዚ ከምዚ ሽግር ዘሎ ሰብ እንድሕር ኣብ ጎንኻ ዘይኮይኑ ሲ ፅባሕ ንጎ ኣብቲ ቀብሪ ምስ ኣተኻ ወላ ምስ ሓለፈልካ ምስ ረሃወልካ መፂኡ ዓርከይ ሓወይ ተበለካ ትርጉም የብሉን። ስለዚ ብከምዚ መልክዕ እዩ። ዮርዳ ብጣዕሚ እየ ዘመስግነኪ። ንካልእ ግዜ እውን ስጋብ ካልእ ነጥቢ ሒዝና ንመፅእ የቐንየለይ ክብለኪ ደሊ። ኣብዚ ምስ ኩሎም ክቡራት ተኸታተልትና ጠጠው ክነብሎ ኢና። ስጋብ ንራኸብ ብጣዕሚ እየ ዘመስግነኪ። ቀፅልሉ። እሺ፣ የቐንየለይ። ንዓይ እውን ኣኽቢርኪ ዝዕድመ ዝገበርክለይ ብጣዕሚ ኢና ንፈትወኪ። ክብርቲ ኣዴና ቀፅሉ። ንስኺ እውን ንዓና ትብዓተይ ኢኺ ንዓይ ኩሉ ግዜ ብጣዕሚ ሞራል ትኾንኒ። ዝኾነ ተጨኒቐ ናባኺ ደዊለ ዘሎ ነገር ተፍልጥኒ ኣደ ኢኺ እሞ ንበርለይ፣ ሕማቕ ኣይንካእኪ። ላቭ ዩ። ደቂ ዓደይ ማዓረይ ከዓ ኣጆኹም፣ ትግራይ ትዕወት። ኣብ ቀረባ እዋን ከማን ነዊሕ ኣይኮነን፣ ብዙሕ ዓወታት ኣሎ ሕጂ። ቦታታት ነፃ ዝወፀ ቦታታት ቦትኡ ክሕብሮ ዝደሊ ማለት እዩ። ብዙሕ ዓወታት ኣሎ። ኣጆኹም፣ ኣብ ቀረባ ትግራይና ነፃ ክትኸውን እያ። ሓቢብቲ። ካብ ናይ ቀደምና ሓይልና ከማን ትኸውን ሓይልና ተወሳኺት ኣፈላላያትና ጥቢብና ሓደ ከም ንቕፅል ተስፋ ገብር። የቐንየለይ። ተወሳኺ ብዛዕባ ክብሎም ዝደሊ ዮርዳ ካብቶም ብጣዕሚ ፖዚቲቭ ኤነርጂ ዘለዋ ኣብቲ ላይፍ ናታ እንድሕር ኣቲኹም ሪኢኹም ኣብዚ ኩሉ ሽግር እንዳሃለወ ንዓኣ እንድሕር ርኢኻያ ብጣዕሚ ትሕጎስ፣ እንደገና ትባራታዕ፣ ትስሕቕ፣ ትፃወት። ኩሉ ግዜ ኣነ እቲ መጀመርታ እንታይ ኢላ ዮርዳ እንኳዕ ተወለድኪ። ብጣዕሚ ብጣዕሚ ኤነርጂ ትህብ ሰብ ስለ ዝኾነት ኣብዚ ከምዚ ሽግር እኳ ከምዚ ኢላ እዚ ኩሉ ኤነርጂ ትበካሲ ካልእ ግዜ ደኣ ከመይ ክትከውን እያ ኢለ ኣብዚ ፀገም እያ ኣነ ፈሊጠያ ኣይፈልጣን ነይረ። በታ ላይፍ እንዳኣተኹ ይከታተላ ነይረ። መዓስ እያ ትመፅእ ዮርዳ ኢለ ይፅበያ ነይረ ማለት እዩ። ክትመፅእ ከላ ይኣቱ፣ ትስሕቕ፣ ትፃወት፣ ኩሉ ነገር ብቐልዲ እዩ በቃ። ዋላ እቲ ወቐሳሲ ብቐልዲ እያ ትዛረቦ ማለት እዩ። ስለዚ ብጣዕሚ ንፍዕቲ ኢኺ፣ ቀፅልሉ፣ ብዙሕ ነገር ክትገብሪ ኢኺ ዮርዳየ። የቐንየለይ፣ የቐንየለይ። ስጋብ ማዕረ ደሓን ሕደሪ፣ ደሓን ሕደሪ። ቻው። ኦኬ፣ ከምዚ ዓይነት ሰብ እዩ ብሂወትካ ዘድልየካ። ምክንያቱ ኣብ ተፈላለየ ሸነኻት ኣብቲ ፅንኩር ኩነታት ከይተረፈ ንባዕሉ ነብሱ ኤነርጂ ክኢሉሲ መሊሱ እንደገና ንካልእ ሰብ ኤነርጂ ክህብ ከሎ ጓላ ሒዛታ ናብቲ ቦታ ትኸይድ ሪኢኹማ ትኾኑ። ኣብቲ ላይፍ ናሃታ ንእሽተይ ቆልዓ ነተን ኩለን ኣብኡ ዘለዋ ከዓኒ ብሓቦ ገይራ ኣጆኽን ትብለን። ከምዚ ሊደር ሰብ የድልየካ እዩ። ብሕልፊ ከዓ ደቂ ኣንስትዮ፣ ደቂ ኣንስትዮ ከዓ እንድሕር ናይ ብሓቂ ፅቡቕ ሃዋህው ረኺበን፣ ፅቡቕ ዕድል እንድሕር ረኺበን ምስ ሓዳራ ምስ ጓላ እያ፣ በዓል ሓዳራ እውን ሓቦ ሞራል ስለ ዝህባ እዩ እምበር ግደፊ ኣይትግበሪ ከምዚ ገለ ተዝብላ ነይሩ ከምዚ ኢላ ወፂኣ ኣብ ዝተፈላለየ ሸነኽ ኣይምተረኸበትን ነይራ። እዚአን ፅቡቕ ኣርኣያ እየን፣ ንካልእ ሰብ ኣርኣያ እያ። እቲ ናሃታ ኣነ ዝፈተኽዎ ድማ እቲ ጣዕማ በቃ እቲ ቀልባሲ ፅሩይ ምዃኑ፣ እቲ ልባ ፅሩይ ምዃኑ ወፂኣ እቲ ትህቦ ሰብ እኮ ናይ ውሽጡ ይረኣየካ እዩ። ሕማቕ ሰብ ተኮይኑ ጥዑይ ሰብ ተኮይኑ ኣሎ፣ ክንደይ ሰብ ኣሎ እንዲ ዝወፅእ ግን ኣሎ ምሳኻ ዝጋጠም ሰብ ክትረክብ ከለካ ብጣዕሚ ደስ ዝብለካ። ንሳ ክንዲ ናይ ጓለይ ዕድመ ይህልዋ ኸውን ኢለ እየ ዝሓስብ። 30 ዕድመ እንድሕር ኮይና ናይ ደቀይ ዕድመ እዩ ዘለዋ ማለት እዩ። ግን ምስኣ ብጣዕሚ እንታይ ሽሙ ጌርና ማለት እዩ። ብጣዕሚ እስኪ መን ይድውል ኣሎ? ሃሎ፣ ተሰማሚዕና ንንሳን። ሃሎ፣ ናብ ላይቭ ዲኺ ደዊልኪ? እወ፣ ከመይ ኣምሲኺ? ከመይ ኣምሲኺ? ደሓን ዶ? እወ እወ፣ ትፈደሊ፣ ኣብሽሪ። ኦኬ፣ ሽክራን። ድሕር ዘይትፀርፍና ኮንኪ። ዝሃብክን ብጣዕሚ እየ ዘመስግን። ሓንቲ ሓፍቲ ኣላ ከዓ ካብ ካሊእ ዓዲ እያ ዘላ፣ እትውን እንደ በጃኺ በጃኺ፣ እዚኣስ ክብርቲ ዓባይ ሰብ እያ እሞ ክዛረብ ትለላ እሞ ከእትዋ ዶ ኣብዚ እሞ ብሓሳብ ሓሳብ እቱ እያ፣ እቱ እያ ሰኑ፣ እቱ እያ። ኣረ፣ ሽክራን። ዓፍዋን። ኣይሰማዕኽንን፣ እንድሕር ዘይትፀርፍና ኮንኪ ኢለኪ እሞ ኣይሰማዕኽንን። ናተይ ታሪክ ቁሩብ ክዛረበኪ እየ ብዛዕባ ትዛረብዮ ዝፀናሕኺ። ዮርዲ ሓፍትና እውን ፅቡቅ ሓሳብ እያ ሂባትኪ፣ ብጣዕሚ ኢና ንፈትዎ። እሺ ማዕረ፣ እሺ። ከምኡ ዝበሃል ነገር የለን። እሺ። ስማዕ፣ እቲ ንሆ ብሓባር ኮይና ንዛረብ ኢና። ኦኬ። ይስምዓካ ኣሎ? ሕጂ መፅያ ኣላ። እወ፣ ሕጂ መፅያ ኣላ። ኦኬ። ትግራይ ላቭ ሕጂ ይስታዝ ኣትያትና ኣላ። ያው ማለት ኣትያ ካብቲ መስመር ኣብ ላይፍ እያ ዘላ ከም ዝረአ። ኣነ ቁሩብ ክዛረብ እሞ ንዓኸ ዕድል ሓራይ። ትግራይ ስኽሞ እሺ። ትዛረብ። ሓራይ። የቐንየልና። ኦኬ እስታዝ፣ እንታይ ደይ ክብለክ ደልየ፣ ኣነ ኣብ ተንቤን ኣብይ ዓድን ሽረ እንዳስላሰን ዓብየ። እወ። ከምቲ ትፈልጥዮ ማለት። ክዓቢ ከለኹ ዒድ ክመፅእ ከሎ ሙሉእ ቀናት ማለት እዩ፣ ስርናይ ተጣሒኑ ብስነ ስርዓት ነተን ሙስሊም ኣሕዋትና ሕብሽቲ ሙሉእ መዓልቲ ካብ ንግሆ እስካዕ ምሸት ተሰንኪቱ ገዛ ገዛ እንዳኸድና ኢና ነብፅሕ ነርና። ብኸምኡ እየ ኣነ ዓብየ ክብለክ ደልየ እየ። ዒድ ናይ ሙስሊም ኣሕዋትና ብስነ ስርዓት ኣብ ሙሉእ ትግራይ ይኽበር። እወ። ፍልልይ የብሉ፣ ስርዓት ዘለዎ፣ ብፍቕሪ ብሰላም ኢና መብሩክ ኣልዒድ እንዳበልና ንውዕል ማለት እዩ። እወ። ናይ ክርስትና ሃይማኖት እንታይ ስሙ፣ ናይ ተዋህዶ እንታይ ስሙ በዓል ክመፅእ ከሎ ከዓ ከምኡ ቁሩብ እኳ ንመዘከርታ ካብቲ ሜቢ ትዝክርዮም ትኾኒ በዓል ዓቄ፣ በዓል መንሱር፣ እዞም ኩሎም ኣብ ሽረ ዝነበሩ እንዳ ኣቦይ ሓጂ፣ እዞም ኩሎም ብምልኦም እንዳመፁ እንኳዕ ኣብፅሐኩም እንዳበለ እስላማይ ሓውና ብሙሉእ መፂኡ እዩ። እንኳዕ ኣብፅሐኩም እንዳበለ ማይ እንዳ ኣፍሰሰ ኢድና እቲ ዝብላዕ ተምሪ ድዩ እቲ ዝግባእ ብሙሉእ እንዳምፅኡ እንኳዕ ኣብፅሐኩም ዝብሉና ማለት እዩ። እወ። ኢና ዓብና ኣብ ትግራይ እስላማይን ክርስትያናይን ምፍልል ይብሉ። እዚ ንፖለቲካ ኢለ ኮንኩን ዝዛረብ ዘለኹ ዝፀንሐ። ኣብ ተንቤን ኣብይ ዓዲ ከዓ ክዓቢ ከለኹ እንዳፅየን ከይዶም ጸሎት ጌርና ክንምለስ ከለና ኩሎም ከረሜላታት እንዳሃቡ እንኳዕ ኣብፅሐኩም ንባዕልኩም ንበዓል ክርስትና ሃይማኖት እንዳበሉ፣ ንሕና እውን ከምኡ ናይ እስልምና ሃይማኖት ዒድ ክመፅእ ከሎ መብሩክ ዒድ እንዳበልና ከምኡ እዩ ዓብይ። ከምኡ ስለ ዝዓበኹ መጀመርያ ደው ኢልካ ዝዛረበካ ከለኹ ከመይ ኢልና ከም ተዘራረብና። እወ፣ ትኽክል። እዚ እዩ እቲ ዘረባታት ምስኪ ዓረባውያን ዝፀሙ ኣለዉ። ኦኬ። እወ። ኣብ ዝተፈላለየ ቦታ ኮይኖም ናይ ዓረባውያን ኣተሓሳስባ ዘለዎም፣ እስላም ግን ኣክስት ቦታ የብሎም። በቃ ኩላትና ኢና ንፋለሞም ኣይንገድፎምን። ንምንታይ ንሕና ከም ተጋሩ ኮይና ክንነብር፣ ትግርኛ ተዛረብቲ ሓበሻ ኮይና ክንነብር ከለና ኣብ ዝኸድናዮ ኣባሚሩ ማንነትና ንሃገርና ንኽብር ሰባት ኢና። እዚ ስለ ዝገበርክ እንታይ ይብሉ ከለዉ፣ ንምንታይ እዚ ጌርኪ ተፅዕኖ ይገብረልካ ኣለኹ። እቶም ተፅዕኖ ዝገብረሉ ከዓ ንሕና ከዓ ኣለና ኢና፣ ኣብ ጎኒ ሓፍትና ኣለና፣ ምሳኺ ክሳብ ምውዳእ ክሳድና ንህብ ኢና። በቃ ብማንነትኪ ብዓድኺ መፂኡ ዝትንክፈኪ ስጋ ከዓ ኣነ ኣይገድፎን እብለካ ኣለኹ። ኣነ ኣይገድፎን። እሳለም ኣለኹ። ሓፍቲ ሃይማኖትኪ መሰልኪ እዩ፣ ማንነትኪ ግን እንታይ ስሙ ሃገርኪ ግን ናይ ግልና፣ እታ ሃይማኖት ናይ ግልና ኮይና ሃገርና ግን ናይ ኩላህና ስለ ዝኾነት ትኽክል። ሃየ ኣፅዕኖ ክገብረልኪ የብሎምን። እቶም ብውሽጢ መስመር ዝልእኹልኪ ከዓ ህጊ ሎየር ጠጠው ከነብሎም ኢና። ስጋ ከዓ ጆክ ኣይኮንኩ ዝዛረብ ከለኹ። እወ። ብህጊ ኣሕዋትና ኣለዉ እዮም ኣብ ኣውሮፓ፣ ብህጊ ጌርና ጠጠው። ንሕና መውቃዕቲ ፀርፊ ኣይንደሊ፣ መውቃዕቲ ንደሊ ከምዚታት ህጊ ዘይደልዮ ዘሎና ነገር ኣይንገብር። ብህጊ ግን ጠጠው ከነብሎም ኢና። እዚ ኣነ ሓላፍነት ክወስድ ይኽእል እዩ። እቶም ጸቕጢ ዝገብሩልኪ ዘለዉ ሓፍተይ ኣነ ብህጊ ገይረ ብቲ ዝዛረብዎ ቋንቋ ብቲ ዘለኹም ኣውሮፓታት ጠጠው ኣቢልና ክወሃቡ ክንገብር ኢና። በቃ ረብና እንዲ ፈርዲ ግን ከዓ ንሕና እውን ብቲ ዝፀንሐልና እቶም ናይ ኣቦታትና ፍርዲ ህጊ ከም ህጊ ስለ ዝደለና እኮ ኢና ንውቃዕ ዘለና። ህጊ እኮ ኢና ደሊና ብዩናይትድ ዓረብ ብቶም ኣሜሪካውያን ብተፈላለየ ንውቃዕ ዘለና። ህግን ባዕልና ንባዕልና ነመሓዳድር ኢና ኢና እኮ ኢልና። እዚኣ ዶ ወንጀል እያ? እዚ እኮ ወንጀል ኣይኮነን። እታ ዝሓፍቲ ኣይኮነን። ወንጀል ኣይኮነን። ኣይኮነን። ረብና ልዓለሚን ባዕሉ እውን እኮ ይቕበሎ እኮ እዩ። ከመይ ደኣ ይቕበሎ? ሰላማዊ ስለ ዝኾንና እንዲና እስላም ኣሕዋትና እስላም እንታይ ስሙ ክመፁ ከለዉ ሰላም እንዲና ዓዲ ሓበሽ ኢሎም ክመፁ ከለዉ ፅላል ዝኾነት ኣይ ትግራይ እንዲ። ትኽክል። እዚ ይኹን ሳውዲ ዓረብያ እንድሕር ደልዩ ኮይዶም ናይ ሳውዲ ይግበሩ፣ ናይ ዓዲ ዓረብ ኣይንኸልኦምን፣ ነፃነት ኣለዎም። ግን ናይ ዓረባ ኣተሓሳስባ መፅኦም ንዓና ወያነ ትጥፋእ ትግራይ ትጥፋእ ግን ክብል ኣይኽእልን። ዝደለያ ሒዙ ክወፅእ ኣለዎ። እታ ከምኣ ዓይነት ኣተሓሳስባ ዘለዎ ኣብ ትግራይ ኣይነብር፣ ኣብ ትግራይ ዝዝረቡ ኣብ ኤርትራ እውን ኣብኣ እውን ኣይነብርን። ከም ኣብኡ ኮይኖም እዮም ጸቕጢ ዝገብሩልኪ ዘለኹ ኣነ ፈልጥ ኣለኹ። ኣብ ኤርትራ ዘለዉ እዮም ጸቕጢ ዝገብሩ ዘለዉ ኣነ ስለ ዝፈልጦም እየ። ይቕርታ ግበርለይ፣ ኣብ ትግራይ ዘሎ እስላማይ ሓወይ ባዕሉ ኣንዳዕዲዑ እዩ ዝፈልጥ። ምስ ክርስትያን ሓዊ ዝመውት ዝርኢ ኣብ ሜዳ ወፂኡ ተሰሊፉ ኣብ ኩሉ ኣብ ሕማቕን ፅቡቕን ተሰለፈ እዩ። ሕራይ እዚ ኩሉ ነገር እንዳፈለጡ ፀቕጢ ዝገብሩልኪ ዘለዉ እቶም ዓረባዊ ኣተሓሳስባ ክንምፅእ ኢና። ኣየምፅዋን ከዓ በቃ ኣየምፅዋን። እዚኣ ክንፈልጥ ኣለና። የቐንየለይ ክብርቲ ሓፍተይ። ሕራይ ሰኒ ትግራይ ላብ እበል ከለኹ ኣነ ትግራይ ላብ እተዊ። እሺ ሕራይ። ትግራይ ላብ ተዛረቢ። ተዛረቢ። ቴንክ ዩ ሰኒ። ብጣዕሚ ኢና ነመስግን ክብርቲ ሓፍትና ወይ ክብርቲ ኣዴና። ንዓይ እኳ ኣደይ ክትኮኒ ትኽእል ኢኺ። የቐንየልና ንትገብርዮ ተሳትፎ ኩሉ ብጣዕሚ ይከታተሎ እየ። እንታይ እዩ ሓደ ሓደ ግዜ ኣሎ ንሕና ደካማታት በርግፅ ድኽመትና ከዓ ከምቲ ዘዕበየና ባህሊ ኣሎ፣ ብሃይማኖት ኣሎ፣ እቲ ናይ ባህሊ ትግራይ ኣሎ። ጓል ተነስተይቲ ከምዚ ብኣደባባይ ንምፅባቅ፣ ጓል ተነስተይቲ ብሃይማኖት ብኣደባባይ ወፂኣ ከምዚ ኢላ ንከይትናገር ብዙሕ ነገራት ኣሎ። እና ኣየሎ እዚ ንሕና ንሰምዖ ወይ እቲ ንሕና ንኸዶ ዝያዱ እንደገና ከምዚ ክንርኢ ከለና ንሓደ ድምፂ ንምኳን ኣብ ውፅእ ህዝቢ ጠጠው ንምባል ከም ጌርና ወይ ከም ድኽመት ጌርና ኢና ንወስዶ። ሓደ ሓደ ኢና ኣለና ደቂ ኣንስትዮ ማለት እዩ። ሓደ ሓደ ከዓ ዘሎ ኩነታት ተረዲእወን ዘሎ ሓቂ ተረዲእወን ሃገረን ንህዝበን ድምፂ ዝኾና ኣዴታት እውን ውሕዳት ኣይኮናን። በዓል ንስኺ መርኣያ ኢኽን። ናይ ሎማዓንቲ ርእስኺ ባዕሉ ብጣዕሚ ፅቡቅ ኣጀንዳ ሒዝኪ መፂኺ። እሱ ንሃገረይ ወገነይ ማለት እስረኛ እዩ ዝብል ኣሎ። ኣይኮነን ሓደ ሓዲኦም ንዓኣቶም እንተዘይደጊፍካዮም ንዓኣቶም እንድሕር ዘይሓጊዝካዮም ከም ዘረኛ ከም ክፉእ ገይሮም እዮም ዝቆፅሩካ። ካልኣይ ሃይማኖት ደረጃ ክንርኢ ከለና ብሃይማኖት በተለይ ኣኽራሪ እንድሕር ኮንካ ብሰሪና ኦርቶዶክስ ተዋህዶ እንድሕር ርኢና ኣኽራሪ እንድሕር ኮንካ ኣብ ሃይማኖትካ ከምዚ ብኣደባባይ ወፂእካ ህዝበይ ወገነይ ክትብል ከም ክፋእ ከም ሓጢኣት ገይሮም ዝወስድዎ እውን ውሕዳት ኣይኮኑን። ግን ኣብ መባላ ቁርኣን ክንርኢ ከለና ኣብ በተለይ ኣብ ናይ ተዋህዶ መፅሓፍ ቅዱስ ክንርኢ ከለና ኣብ ጎኒ ውፁዕ ህዝቢ ጠጠው ሓጢኣትም ኣይኮነን ክፋእም ኣይኮነን። እንታይ ደኣ ንሳቶም በተለይ ብሕማቕ ኣካይዳ በሪዞምና ስለ ዝፀንሑ ናታቶም ኣካይዳ እናረኣና ስለ ዝፀናሕና ንሕና ከም ሓጢኣት ከም ክፋእ ጌርና ወሲድና ኣብ ጎኒ ህዝቢ ደው ምባል ኣብቲ ውፁዕ ህዝብና ድምፅና ንምስማዕ ተቐቢርና ጠጠው ኢልና ኣለና። ንበዓል ንስኺ ጀጋኑ ኣዴታትና ዋዕሮታት ተረዲእክን ኣብ ጎኒ ውፁዕ ህዝብኽን ጠጠው ኢልክን ድምፅኽን ተስምዓ ኣለኽን። እስኺ ፈተናታት ዘይገጥመኪ ማለት ኣይኮነን። ፈተናታት ከም ዝገጥመኪ ብዙሓት ብዙሓት ነገራት ከም ዝገጥሙ ርዱእ እዩ። ምክንያቱ ከምዚ ኢሉ ኣብ ጎኒ ህዝቡ ውፁዕ ህዝቡ ደው ዝብል ደው ንኸይብል እዮም ዝብሉ። ምክንያቱ ነቲ ውፁዕ ህዝቢ በቲ ስለ ዝጭፍጭፉ ንምንታይ እቲ ውፁዕ ህዝቢ ከ ደው ትብል እዮም ዝብሉኻ። ግን ናታቶም ኣተሓሳስባ ናትና ኣረኣእያ ስለ ዝፈር። ካልኣይ ክብሎ ዝደሊ በተለይ በተለይ ኣብ ሃይማኖት ክንርኢ ከለና ቅድሚ ሕዚ ኣነ ትዝ ይብለኒ ዋላ እቲ ዕድመይ ከምኡ ዓይነት እንተዘይረኣኹ እቲ ኩናት ንመጀመርያ ግዜ ተኾነ ግን ብዙሕ ታሪክ ጸኒሕኒ። ዋላ ካብ ወለደይ ዝሰምዖ ካብ ዝተፈላለየ ነገራት ዘንቶ ብዙሕ ታሪክ ዝጸኒሕኒ ታሪክ መብዛሕትኡ ኣብ ኣክሱም ንምንታይ መስጊድ ዘይስራሕ ይብል ነይሩ። ግን ትግራይ ካብ ማንም ንላዕሊ ስለ ሃይማኖት ስለ ባህሊ ፍቅሪ ጠንቂቃ ትፈልጥ እያ። እሱ ዝኾነ ከዓ መጀመርያ ግዜ ሙስሊም ተቐቢላ ዘስተኣናገደት ክልል ትግራይ ክልል እያ። መስጊድና ካብ ኣፍሪካ ካልኣይ ካብ ዓለም ካብ ኣፍሪካ ቀዳማይ ካብ ዓለም ካልኣይ ንክትከውን ዝገበረት እውን ትግራይ ክልል እያ። እዚኦም ግን ኣይፈልጥዎን ኣይፈልጥዎን። ተዝፈልጡ ነይሮም እቲ ታሪክ ትክክለኛ ታሪክ ተዝፈልጡ ነይሮም ታሪክ እዮም ደው ክብሉ ነይሮም። ግን ኩሉናቶም ክኾን ጥራሕ እዮም ዝመርፁ። መስጊድ ናታቶም ክኾን ኣክሱም ጽዮን ናታቶም ክኾን ኩሉ እቲ ታሪክ እቲ ቋንቋ እቲ ባህሊ እቲ መሰረት ሓድነት ጥንካረ ጭራሽ ኩሉ ናታቶም ክኾን እዮም ዝደልዩ። ትግራይ ክልል በዚ ግን እንታይ ችግር እንተሃልይዋ ቅድሚ ሕዚ ነቶም ከምዚ ኣመፃፅኣ ዘለዎም ከምዚ ኣተሓሳስባ ዘለዎም ከም ሓድነት ዕበያ ናይ ሃይማኖት ሓድነት ካብ ቀደም ስለዝኾነ ሓዊላ ንኩሉ ስለተሓቅፍ ግን ኣጓጓኣ ኮይኖም እዮም ጎዲኦምዋ። እዚ ንዓና ጎዲኡና ብጣዕሚ ጎዲኡና። ንዓና ዝጎድአና ኩሉ ከም ሓውና ጌርና ስለንወስዶ ኩሉ ከም ሰብና ጌርና ስለንወስዶ ንዓና ብጣዕሚ ጎዲኡና። ግን ድሕሪ ሕዚ ክድገም ኣይብሉን። ድሕሪ ሕዚ ንሕና ንመንነትና፣ ንባህልና፣ ንሃይማኖትና ባዕልና ባዕልና ኣለና። ኣነ ዝነብረሉ ዓረብ ሃገር፣ ዓረብ ሃገር ክነብር ከለኹ ግን ብሃይማኖተይ ሓደ መዓልቲ ተንኪፎም ኣይፈልጡ። ሓቂ ዝርድኦም ኣለዉ። መበቆል ሃይማኖት፣ መበቆል ናይ ሙስሊም ሃይማኖት መን ከም ዝተቐበለ፣ መን ከም ዘስተኣናገደ፣ መን ብክብሪ ከም ዝተቐበለ ጠንቂቖም ዝፈልጡ ሰባት ኣነ ኣለኹ። ስለዚ ስለ ዝፈልጡ ንዓይ ነቲ ኣነ ዘለኽዎ ሃይማኖት ኣይነኽኡን። በብሃይማኖትና ተኸባቢርና፣ በብቋንቋና ተኸባቢርና ዘምፀአና ዕላማ ይሰርሕ ማለት እዩ። ግን ኣብ ኢትዮጵያ ውሽጢ ኮይኖም እዚ ታሪክ እዚ ንክጠፍእ፣ ኣብ ኢትዮጵያ ውሽጢ ኮይኖም እዚ ታሪክ እዚ ካብ መሰረቱ ንክጠፍእ ዝፅዕሩ ከዓኒ ኣብ ጎኒ ህዝቢ፣ ኣብ ጎኒ ውፁዕ ህዝቢ ጠጠው ንኸይንብል ይገብሩ ኣለዉ። ኮታስ ብዝተፈላለየ እናጎድኡና እዮም ዘለዉ። ግን ኣነ ንደቂ ኣንስትዮ እየ ከመሓላልፍ ዝደሊ መልእኽቲ። በድጋሚ ሕዚ ንደቂ ኣንስትዮ ብዙሓት ደቂ ኣንስትዮ ኣለዋ። በመስሊም በኩል ክንርኢ ከለና ኣብ ጎኒ ውፁዕ ህዝቢ ጠጠው ኣይትበል ዝብል ቃል የለን። ምክንያቱ ህዝቢ እንተዘይሃልዩ፣ ሃገር እንተዘይሃልዩ ሃይማኖት ኣይክህልን። መስጊድ ተወቂዖም እዮም። መን ኣበይ እዮም ክሰግዱ? ናበይ እዮም ክኸዱ? ስለዚ ሃይማኖት ንክህሊ ሃገር ክህሉ ክኽእል ኣለዎ። ሃይማኖት ንክህሊ ሰብ ክህሉ ክኽእል ኣለዎ። ኣነ እንድሕር ሃልየ እየ ንዝመፅእ ወለዶ ታሪክ ኣውሪሰ ዘለና ሃይማኖት ከውርሶ ዝኽእል፣ እቲ ዘለና ናይ ሃገር መንነት ከውርሶ ዝኽእል። ኣነ እንተዘይሃልየ ምንም ነገር ክህሉ ኣይክእልን። ስለዚ ብተዋህዶ ክንርኢ ከለና እውን ዝተፈላለዩ መራሕቲ ሃይማኖት፣ ማህበረ ቅዱሳን ይኹን ካልኦት ካልኦት ይኹን ንኸይንልዓል ዘቒጦም ስለ ዝሓዙና ድምፂ ህዝቢ ንክንከውን ኣይከኣልናን። ኣብዚ ልቢ ክንብሎ ንኽእል ግን ንዓና ንክቐብሩ እምበር ሃይማኖት ዘይፈቕዶ ኮይኑ ኣይኮነን። ስለዚ ኩላትና ኣብ ጎኒ ውፁዕ ህዝብና ድምፅና ነስምዕ፣ ድምፂ ንኹን ንህዝብና። ንዓይ ያው እቲ ናይ ዓንተዎ ዝበልኩ ክብርቲ ኣደ ኢኺ፣ ብጣዕሚ እየ ዘመስግነኪ፣ ብጣዕሚ እየ ዘኽብረኪ፣ ይከታተሎ እየ ተመሓላልፍዮ ኩሉ። ብልቢ እየ ዘመስግነኪ። ቀጻልም ኣብ ጎንኺ ኣለና ንሕና ከም ደቅኺ ብዙሕ ነገራት ንኸትምኽርና፣ ብዙሕ ነገራት ንሕና ብሃይማኖት ንጋጭ ኣይኮናን። በተለይ ኣብ ትግራይ ክልል ዘሎ ብሃይማኖት ዝጋጭ ኣይኮነን። ብሃይማኖት ዝጋጭ እንተዝኸውን ነይሩ እቲ ዝነበረ ሃይማኖት እቲ መበቆል ናይ ክልቲኡ ሃይማኖት ምኾነ ነይሩ። ነናይ ባዕሉ ባህሊ ኣለዎ፣ ነናይ ባዕሉ ኣካይዳ ኣለዎ። ስለዚ ናይ ማንም ሃይማኖት ዘይነክእ፣ ናይ ማንም ሃይማኖት ባህሊ ዘይነክእ ፍቕሪ ዝኾነ ህዝቢ እዩ። ስለዚ በቲ ህዝቢ ኮሪዕና ክንተሓሓዝ እዩ ዘለና። ስለዚ ክብርቲ ኣደ ኢኺ ንዓይ ብጣዕሚ እየ ዘመስግነኪ። ክብረት ይሃብለይ። ንቐጻሊ መጎንኺ ኣለና። ካልኦትናም ብከምዚ ዓይነት ዘይተረደአና ብሃይማኖት ኣኽረርቲ ዝኾንና ከምዚ ክንርኢ ከለና ከም ክፋእ ከም ናብ ፖለቲካ ዝኣትዉ ጌርና ንሓስብ እንድሕር ኮይንና ሕዝም ኣብ ጌጋ ኢና ዘለና። ዋላ ብሃይማኖት ኣኽርር ዋላ ብማንም ኣኽርር ብሙስሊም ይኹን ብኦርቶዶክስ ኣብ ጎኒ ውፁዕ ህዝቢ ምዃን ናይ ማንም ዝኽልክለካ መፅሓፍ የለን። ከም ሓጢኣት ክንወስዶ የብልና። ንዓኸ ህዝቢ ክርኢ ከለኹ ከመይ ሙስሊም ከምዚ ጌራ ብኣደባባይ ከምዚ ይኮነ ኣብ ጎኒ ውፁዕ ህዝቢ ምዃን ሃይማኖት ኣይኮነ ዝኽልክለካ። ሕልና እንተሃሊካ እኹል እዩ። ሃይማኖት እውን ዘይፈቅድ ኣይኮነ፣ ሃይማኖት ይፈቅደልካ እዩ። ኣብ ጎኒ ውፁዕ ህዝቢ ምዃን ቤተክርስትያን እናፈረሰ፣ ገዳማት እናፈረሰ፣ መስጊዳት እናፈረሰ ድምፅኻ እንተየስሚዕካ መሕደሪ ኣበይ ድዩ? እቲ መስጊድ መሕደሪ ቅዱሳን ኣበይ ድዩ? ንሳቶም ፈሪሶም ናበይ እየ ክኸድ ኣነ? እንታይ እኒአኒ ኣነ? ስለዚ እቲ ትገብርዮ ኣለኺ ትኽክለኛ ኣካይዳ እዩ። ንሕና መውገንኺ ኣለና። ካልኦት ደቂ ኣንስትዮ ኣሕዋትና ብኸምዚ ሓጢኣት እናመሰለን ብኸምዚ ንድሕሪት ዝምለሳ ናትኪ ርእየን ንቅድሚት መፂአን ድምፀን ንኸስምዓ በዚ ኣጋጣሚ ላወ የቐንየለይ፣ ክብረት ይሃበለይ። ኣብዚ ወዲአ ኣለኹ። ነቲ ዝሰማዕኩኒ ብጣዕሚ ካብ ልቢ የመስግን። የቐንየለይ። የቐንየለይ ዝሓፍተይ፣ የቐንየለይ፣ የቐንየለይ ጓለይ። እንደ ጓለይ ትኸውን እያ ኢላትኒ። ኦኬ ሰኑ፣ የቐንየለይ ሰኑ ከዓ ኩልኻትክን። ብጣዕሚ ኢና ነመስግን። Thank you። ንኻልኦት ዕድል ሃብ። እሺ፣ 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 የቐንየለይ። ከምዚ ዝመስል ህዝቢ ትግራይ ድማ ኣስላማዩ ክርስትያኑ ብኩሉ እዩ ተጠሊሙ። ምክንያቱ ዋላ እቲ ክርስትያን ኣካል እውን ብኦርቶዶክስ ናይ ኢትዮጵያ ተጠሊሙ እዩ። ኣስላማይ ንባዕሉ ከማነይ ብናይ ድምፃችን ይሰማ ይኹን ወላ ብሓጂ ሙፍቲ ይኹን ተጠሊምና ኢና። ወላ ብካልእ ኣስላም ኣሕዋትና በዚ ብጎንና ዘለዉ ብዚ ኣብ ውሽጢ ይኹን ወላ ኣብ ደገስ ብኣቶም እውን ተጠሊምና ኢና። ንሕና ሕማቕ ሰብ ገይሩና ግን ንሕማቕ ኢልና ኣይንደፋፍእን ኢና። ንሕማቕ ምዝራብ ኣይንበቅዕን ኢና። እቲ ዘሎ ሓቂ ግን ከም ዘሎ ሓቂ ክቕመጥ ኣለዎ። ረብል ዓለሚን ከምኡ እዩ ዝብል። ምክንያቱ ናይ ተበደለ ዱዓን ናይ ተበደለን ዘረባ ድማ ረብል ዓለሚን በሪ ናሃቱ ክፉት እዩ። በቃ ማንም ዝዓፅዎ የለን። ንተበደለ፣ ዝተዘለመ፣ ዝተበደለ ንዓይ የሕተተኒ ዳይሬክት ኢሉ እዩ ረብል ዓለሚን። ሕተቱኒ ኣነ ባዕለይ ወላ መላኢካ ወላ ገለ ክኽልክልዎ ይክእሉን እዮም። ስለዚ እዚ ህዝቢ እዚ ከዓ ተበዲለ፣ ተወፂዐ፣ ካልእ ይትረፍተን ቆልዑት ነቲ ዓብስ ግደፍዎ እሞ ነቶም ቆልዑት እኳ ዘይሓለኹምሎም መናእሰይ ቆልዑት፣ ኣናእሽተይ ቆልዑት፣ ጋና ውላድ ቆልዑት፣ ህፃናት፣ ጋና ኣዴታት ጥኑሳት ኣብ እንዳውደቆም ዝኸዳ ዘለዋ ቆልዑ ኣብ መንገዲ፣ ንዕኦም እኳ ሰብ ዘይሓሰበሎም ሲ ኣብ ከምዚ ዓይነት ዘይሓሰበልካ፣ ኣብ ከምዚ ዓይነት ኣብ ጎንኻ ዘይኮነ ህዝቢ መዓስ እዩ ክኸውን ኣነ ኣይፈልጥን። ይድወል ኣሎ መስለኒ። ኦኬ፣ ሰላም ዓለይኩም። ሄሎ። ኣሎ፣ ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ትፈደሊ። ከመይ ኣለኺ? ሓፍትና፣ ኣልሓምዱሊላህ። ኣዴና፣ ኩሉ ነገርና። ከመይ ትኾኒ? ትፈደሊ። ኑር ዓይኒ፣ ኣነ ሽምካ ሓቀይ? ላ፣ ኣነ እኳ ላይፍ ከምዚታት ኦኬ፣ እሺ። ሓፍትና፣ ኣዴና፣ ኩሉ ነገርና ማለት እዩ። ኣብሽሪ፣ ትፈደሊ። ብፍላይ በስላም ወገን ማለት እዩ። ኩሉ ግዜ እቲ ኣይተለመደን እዩ። ኣብ እስላም ሚድያ ወፂኻ ንሓቂ ምዝራብ ንገለ ሰብ ፖለቲካ ገለ እዮም ዝሓስብዎ። እወ፣ ሓቅኸ። ኣብ ውሽጢ መስመርሲ ከምዚ በቃ ናብ ፖለቲካ ገለ መለ ከምኡ እዮም ዝሓስብዎ። ኣነ እውን ይርኢ እየ ሓደ ሓደ በቃ ሓንቲ ቃል እንዳ ገንፀሉ ገለ ንኸቀናብሩ ከምኡ እዮም ዝውዕሉ። ኣነ እውን ብጣዕሚ እየ ዘናድን ማለት እዩ። ዝሮ ዝሮ ግን ብኣክም ድን ከይትብል ርእስኺ እየ ክብለኪ ዝኽእል። እወ፣ ካልእ ይትረፍስ ዝገርመኪ ወላ ናብ ንያ ናተይ እዮም ኣትዮም። ንስኺ ንያኺ ንክትፍለጢ ተዘይከውን፣ ንንያኺ ንሰብ ኢልኪ ተዘይትኾኒ፣ ንንያኺ ውሽጥኺ ልብኺ ከም ስለ ስጋብ እንኳን ዶ ናይ ደገስ ግደፍዮ እሞ ናይ ውሽጥና ኣትዮም ከማን ራዳር ምርኣይ ኣለዎም መስለኒ፣ ብዛዕባኡ ክዛረቡ ጀሚሮም። ካልእ ይትረፍ መዓይኑ ረብል ዓለሚን ብጀካ ቀልብሲ ብጀካ ረቢ ካልእ ኣይፈልጣን እዩ ኣነ ዝፈልጥ። እታ ውሽጥና ብጀካ ረቢ ካልእ ክሪኣ ዘይክእል ኣነ ከምኡ እየ ዝፈልጥ። ሕጂ ግን ማዕረ ከምኡ ጀሚሮም ክብሉ ዝገርመኪ። እዎ፣ ከምኡ እዮም። ኩሉ ግዜ ኣነ እውን ወላሂ ኮመንት እየ ዝህቦም ገለ መለ፣ ማን ዘይፀርፍኻ ኣይፈልጡን እዮም፣ ወላ ተመስላም እዮም ዝብሉ ማለት እዩ። ግን በቃ ኣነ ዘናደኒ ነገር በቃ ሓንቲ እስላመይቲ ወፂኣ፣ ብፍላይ ትግራወይቲ ወፂኣ ክትዛረብ ሚድያ በቃ እንታይ ዘቀናብሩ? ሓንቲ ጌጋ ረበል ዓለሚን ዘይጋገ እምበር ሰብ እዩ ዝጋገ። ብትግራይ ዓድና ድማ ክልተ ወርሒ መመላእታ ኣዴና ኣሕዋትና ደቅና ዘይረኸብና ኢና ፀልሚትና ዘኒኤ። ብሓቂ ተደሪብካ ምዝራብሲ ወላ እስላመይቲ ወላ ክርስትያን ኣይብልን። ፖለቲካ ኣይኮነን። ረበል ዓለሚን ከዓ ብሓቂ ፖለቲካ እንድሕር ብልካስ ኣይከልከለን። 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 ኩሉ ዓድና እዩ፣ ስድራና እናተቐጥቀጡ እናሞቱ እንዳተወድኡ ሲ ተዛሪብኪ ኩሉ ግዜ ፖለቲካ ገለ መለ እንዳቃናወር፣ ብፍላይ ኤርትራዊ ተስላሚና ዝብሉ ማለት እዩ። ብካሊእ እዮም ዘብልዎ፣ ግን ኤርትራዊት ኮይና ብዙሕ፣ ብዙሕ ገይራ ገፃ ገይራ ድያ ገለ ገይራ ድያ በቃ ክትወፅእ ከላ ትፀርፍ ኣየቃናበርዋን እዮም። ዋላ ትጋገ ዋላ ዘይትጋገ ብጣዕሚ ምንም ኣይብልዋን እዮም። ትግራዊት ብፍላይ እስላም ኮይና ትወፅያ ዋላ ከም ተጋሩ ሓደ ሓደ እኒኦም ማለት እዩ። ብውሽጢ መስመር ንዓይ እውን ዝፀርፉኒ ወያነ እኮ በቃ ፀረ ኣስላም እኮ እዩ ወያነ ገለ ዝብሉ ማለት እዩ። ሓደ ወገን ንሕና ህወሓት ክመፅእ ከሎ እየ ንባዕለይ ተወሊደ ማለት እዩ። ኣስላመይቲ ቀደም ደኒና ዘይትመሃረሉ እዩ ነይሩ። ተረዲእኪ? ህወሓት መፅያ ግን ክንደይ ምሂራትና፣ ዳር መርዓ 18 ዘይተበለት ብዙሕ ነገር ፅቡቅ ርኢና ኣለና ወያነ ማለት እዩ። ህወሓት። ትክክል። ንሳቶም ግን ኣይርድኦምን። ህወሓት ከም ኣስላም ፀላኢ ተባሂሉ። ዝሮ ግን ህወሓት ሕጂ ዘይኮነስ ስድራና ዓድና ስለ ዝመውት ዘለ ብኸምኡ እየ ክትዛረብ ብሓቂ ተደሪብኪ ማለት እዩ። ግን ከቃናርቡ ገለ ከለሲ ብጣዕሚ ንባዕለይ ይሓርቕ እየ። ኣጆኺ ኣይትሕረቒ። ፅቡቅ ኣለኺ። ደሓር እንታይ ድዩ መስለኪ ሓቢብቲ፣ ወያነ ዝፀልእዋ ሓያል ስለ ዝኾነ እያ። ሓያል ከዓ ዝፈትዎ የለን። ኣነ ከዓ ሓያል እየ ዝፈቱ። ሓያላት ስለ ዝኾኑ፣ ጠንካራታት ስለ ዝኾኑ፣ ትድላዮም ዝበልዎ ገይሮም ስለ ዝኸዱ፣ ጀጋኑ ሰብኡት ስለ ዝኾኑ፣ እሶም እዮም እዚኦም ካልኦት ጀላግድ ዝኾኑ፣ ንዕኦም መዘንኦም ክወፁ ወፂኦም ከምቲ ንሳቶም ዝገብርዎ ክገብሩ ስለ ዘይክእሉ እዮም። ምክንያቱ ሓደ ሰብ እንድሕር ሰሪሑ ናይ ግድን ክጋገ እዩ፣ ፅቡቅ ክገብር እዩ፣ ሕማቅ ክገብር እዩ። ግን ንስኻ ናቶም ሕጂ ኣይዲዮሎጂ እሞ ይትረፈና፣ ከም ሰባት ጥራይ፣ ከም ሰባት፣ ከም ጅግንነት ጥራይ፣ ከም ስብእነት ጥራይ፣ እዞም ኩሎም መናእሰይ ሕጂ ወፂኦም ንትግራይ ዝከላኸሉላ ዘለዉ እኮ ማንም መናእሰይ እዮም። ኣረግቶት እኮ ኣይኮኑን ወፂኦም ዘለዉ። ንእስነቶም ጋና እንቃዓ ንእስነቶም ደቂ 20፣ ደቂ 18፣ ደቂ 25 ዕድሚኦም ወፂኦም ንሕና ንዓድና ህይወትና ደምና ክነፍስስ ኢሎም ዝወፁ እዚኣቶም ዘይተደነቁ መን እዩ ክድነቕ እሞኒ? መን እዩ፣ ጁንታ ተበሉ፣ ወያነ ተበሉ፣ ገለ ተበሉ፣ ገለ ተበሉ፣ ጅግንነቶም ይዛረበሎም ዘሎ ባዕሉ። ንሕና እኮ ኣይኮናን። ጅግንነቶም ይዛረበሉ። ስለዚ ንሱ እዩ ዘሕምሞም ዘሎ። ኣነ ከዓ ምስ ጀጋኑ፣ ምስ ሓያላት እየ ዘድንቕ እምበር፣ ንሕማቕ ዝገብር ሰብ ኣይድንቕን እየ። ንሳቶም ከዓ ኣነ እቲ ፀፅቡቖም ዝገበርዎ ዝፈልጦ፣ ካልእ ሰብ ዝፈለጦ ይዛረበሉ። ሕማቕ ከዓ ንስኻትኩም ተዛረብሎም። ሕማቕ ዝገበርዎ እንተልዩ ከዓ ንስኻትኩም ትዛረብሎም እኹል እዩ። ስለዚ ሓደ ካብኡ ከም ዝበልክዮ ከማን እቲ ትምህርቲ ንባዕሉ፣ እተን ኣዴታት ብቐዳማይ ወሊደን ወፅየን ኣብ ቪድዮ ኣውሪደዮ ነይረ ኣብቲ ናተይ ፌስ ከማን። እሳተን እውን እቲ ናይ ዲሞክራሲ ዝገርመኪ ናይ ዲሞክራሲ ዓላማ ከመይ ከም ምዃኑ ኣደቂቐን ዝዛረብኦ ዝነበራ ኣብዚ ኤሮጳ ዘሎ ሕብረተሰብ ከማነይ ዓቢ ሰብ ከምኡ ገይሩ ከምቲ ናተን ገይሩ ኣይገልጾን እዩ ናይ ዲሞክራሲ ሕጊ። እሳተን፣ ኣነ ካብቲ ደነቐንሲ፣ ዘደነቕክወንሲ፣ እንኳን ዶ መንግስቲስ ከይመረፅናዮስ ኢለን፣ ሰብኣይ ከማን ዘይመረፅናዮስ ኣብ ሓደ ኣንሶላ ኣይንሓድርን ኢለን እየን ምሳሌ ኣምፅአንዎ። ብጣዕሚ ኣነ ተደኒቐ ዝገርመኪ። ስጋብ ክንደየናይ ተራቒቐን ምዃነን፣ ስጋብ ክንደየናይ እቲ ውድብ ከመይ ገይሩ ኣንቂሕወን። እዚ ከ ክርስዕ ኣሎ። ደሓር ከዓ ክንደይ ተጋደልቲ፣ ክንደይ ጀጋኑ፣ ክንደይ ደቂ ኣንስትዮ፣ ክንደይ ወላ ኣብቲ መሪሕነት ደቂ ኣንስትዮ እውን መፅአን እየን። በዓል ኸይርያ ንባዕላተን ሓደ ካብተን ደቂ ኣንስትዮ ጀጋኑ ዝወፃ እየን። ንሕና ኣብ ሓደ ሕብረተሰብ ቆልዑትን ደቂ ኣንስትዮን ዝኸብራሉ እንድሕር ኮይነን ጥዑይ ሕብረተሰብ ከም ምዃኑ ኣነ ዝኣምን። ደቂ ኣንስትዮን ቆልዑትን ዝደቁስ እሱ ጥራይ ኣብ ልዕልነት ክነብር ዝደሊ ሰብ እንድሕር ኮይኑ ከዓ ሰብኣይ ወላ መንግስቲ ወላ ሕብረተሰብ ኮይኑ ከዓ ሕሙም ሕብረተሰብ ከም ምዃኑ እዩ ዘርእየካ። ንሕና ረሱል ሰለላሁ ዐለይሂ ወሰለም ክመጽእ ከሎ መጀመርታ ብደቂ ኣንስትዮ ነጻነት ጀሚሩ፣ ብባራዩ ነጻነት ኣውጺኡ፣ ቆልዑት ኣኽቢሩ፣ ሓደ ቆልዓ ከይጸረፈ ሰበይቲ ኣኽቢሩ። እዚ ኩሉ ናህና ፕሮፌት ዝገበሮ ጠባያት ከዓ ኣብ እስልምና ኩሉ ኣቐሚጥዎ እዩ። ስለዚ ንሕና ምንም ዝወቃዕ ነገር የብልናን። ኣልሓምዱሊላህ። ትፈደሊ። እወ። ሕዚ ዝሮ ዝሮ ኣስላምና ክርስትያን ሓደ ስለ ዝኾንና እኒና ዘዕጉርግሮም ዘሎ ዝሮ ዝሮ ግን ኣይትክን ናይ ባዕለን ናይ ሕዋት ኢና ብፍላይ ኤርትራዎት እዮም ኣነ ዝሪኦም ማለት እዩ። ኩሉ ግዜ በቃ ንእሽተን ረበል ዓለሚን እዩ ዝጋገ እምበር ኩሉ ሰብ ይጋገ እዩ። ተረዲእኪ? እወ። ንእሽተን እንዳቀናወሩ እንዳቀናወሩ ሙሉ መዓልቲ እዮም ዝፃወቱ ዝውዕሉ ማለት እዩ። ብጣዕሚ ኣነ ዝናደድ ንምንታይ ኢና ኣስላምሲ በቃ ሓወይ ወላ እንድሕር ተጋግየስ ንዓይ እዩ ክሽፍነኒ ዝኽእል ወይ ንስኺ ተተጋጊኺ ኣነ ክሽፍነኪ ዝኽእል ከምዚ ንከምዚ ሓንቲ እስላመይቲ ተወፂኣ ግን ብጣዕሚ እዮም ዘሕዝኑኒ። ንኣብነት ኬርያ ነይራ እዚ መራሒት ነይራ ምስ ገደፈቶ ኣስላም ዝተባሃሉ ማለት እዩ። ለሽ ኣሕዋትና እንድሕር ዘየኽብሩና ኮይኖም ደቂ ኣንስትዮ እንታይ ደኣ ኣሎ? ኬርያ ስለ ኣኽሱም ዘይተዛረበት ስለ ኣኽሱም ዘይተዛረበት እንዳበሉ ክንደይ እዮም ብቐንብር ፈትሉ ኣሸጊሮምላ ዶ ንዓኸ? ኦኬ። ኣስላም ንባዕሎም ኣስላም ንእስላምስ ዝተኻበርናስ መን እዩ ከኽብረና? ብጣዕሚ ኣነ ዘሕዝነኒ ማለት እዩ። ንስኻ ሓንቲ ወፂኻ ካብ ኩለና ማለት እዩ። ንሕና እውን በቃ ሞራል ክይውኹም ተዳፊና ንሕና እውን ከይንወፅእ ብታሕቲ ንኸትርፉኺ ብጣዕሚ እዮም ሸብሸብ ዝብሉ ማለት እዩ። ዝሮ ዝሮ ግን ንስኺ ርእስኺ ኣይተድፍኢ ዝሓፍተይ። እሺ፣ ኣዴና ኣነ ዳ ለሚደዮ እንዴ። ምስ ዘይገጥም እዮም እኮ ገጢሞም። ምስ ሓያል ሰበይቲ ስለ ዝገጠሙ ልክዕ ከምዛ ንወያነ ዝጸልእዋ ንዓይ እውን ከም ብኸም እዮም ክጸልኡኒ እምበር ካልእ ወላ ሓንቲ የለን። ሓያል ዝፈትዎ ሰብ የለን። ሓያል ሓደ ረቢ እዩ። ግን ኣነ ኣብቲ ዓላማይ ድማ ብጣዕሚ ሓያል እየ። ነቲ ዓላማይ ማንም ዝመልሰኒ የለን። ረቢ ኣብ ሓቂ እዩ ዘሎ እምበር ንስኺ ስለ ህዝብኺ ኢኺ ተዛረብኪ። ህዝቢ በቃ። ብዘይ ህዝብኻ ዝንበረለ ድዩ? ወላ ዲን እኮ ህዝቢ ዘይብሉ ዲን የለን። የለን፣ የለን። ኣነ ከዓ ብኸምኡ ስለ ዝኣምን እሳቶም ከምኡ ኢሎም ተፃሪፎም ብውሽጢ ኣትዮም ደው ኢሎም ዘኮ ገለ ገይሮም ንዓይ ኣይመልሱንን እዮም። እቲ ምሳይ ክጓዓዝ ዝደሊ ወላ ከም ቀረባ ኮይኑ ከማነይ በቲ ዓላማ ናተይ ኣኽቢሩ ዝኸይድ ተኾይኑ ደኣ እምበር ኩሉ ኣብ ድሕሪት እዩ ዝተርፍ። ኣነ ንቕድሚት ክኸይድ እየ፣ ምሳይ ዘይሰማማዕ ኣብ ዓላማይ ግን ማንም ይኹን ብድሕሪት ይተርፍ እምበር ኣይተርፍን እየ ኣነ ንድሕሪት። እዚ ከዓ ረቢ ዝፈትዎ ቅዱስ ስራሕ እዩ። ንመሳኪንን ንተወፅዑን ንተበደሉን ምስኣቶም ኣብ ጎንኹም ኣጆኹም ኣለኹ ክትብል ብገንዘብካ፣ ብግዜኻ፣ ብመልሓስካ፣ ብኩሉ ነገር ክትሕግሶ እዚ ረብል ዓለሚን ኣነ 100% ርግፀኛ እየ ዝፈትዎ ስራሕ ከም ምዃኑ። ስለዚ ረቢ እኽላስ ይሃበና ተቐንዲ። ስለ ህዝቢ ስለ ክስታይ ተዛረብክን ኢኺ፣ ካብ ብሄር ናብ ብሄር ኣይትጋጨኽን ኢኺ። ምንም ኣነ ወላሂ ኩሉ ግዜ እየ ዝከታተለኪ፣ ወላ ኣብ ዒልሚ ኢኺ መጀመርያ ወላ ሕዚ ኩሉ ግዜ እየ ዝከታተለኪ። ብጣዕሚ በቃ ማሻኣላ ረበና ይሕፈዝኪ። ኣላህ ይሰላም። ኣነ እዞም ሓደ ሓደ ዝፃረፉ እናቃናወሩ ስጋ እንኳዕ ኮይኖም ማለት እዩ። ኣነ እኳ እስላም ድዮም ክርስትያን ኣይፈልጥኩን፣ በስ ስሞም ስለ ዘሎ እዩ ብጣዕሚ ዘናደኒ ማለት እዩ። ንምንታይ ኢና ልዕል ከይንብል ብፍላይ ደቂ ኣንስትዮ እስላምሲ ትፈልጢ ኢኺ ካብ ቀደም ጭቆና ንኸይትመሃር ንኸይትብል ኩላዋ ትደርፍ እምበር እንታይ እዚኣ ጓል ድያ እናተባሃልና ዝነበርናሉ ኢና። ኩሉ ነገር ሰብ ዝፈልጦ ማለት እዩ። ሕዚ በቃ ማዕቢሉ ንሓቂ ጓል ኣንስተይቲ ማዕረ ወዲ ኮይና ክትወፅእ ከላ ከብልዋ ከለዉ ክፀርፍዋ ክስታይ ብጣዕሚ እዩ ዘናደኒ ማለት እዩ። ኣነ ስለ ዝዓበኹሉ እቲ ጭቆናን ክስታይን ኩሉ ነገር ይፈልጦ እየ። ወላ ኣብ ንእሽተኻ ይገድፉኻ፣ ወላ ኣብ ዕብየትካ ይገድፉኻ፣ ወላ ኣብ ወጣትካ ይገድፉኻ። እዚ ነዚ ኢና ድማ ንሕና ክንቃለሰሉ ዘለና። ኩላ ጓል ኣንስተይቲ እስላመይቲ ዲና ክትፈልጥ ኣለዋ። በቲ ዲና መብቲ ከም ዘለዋ ፈሊጣ ነዚ ከምዚ ዓይነት ባህሊ ብሹም እስልምና ገይሮም ዝሽቅጡሉ ፈፂምካ ክትሰምዖም የብልካን። እዚኣቶም ቦታ የብሎምን። ምክንያቱ ንእስልምና ንጓል ኣንስተይቲ ዘየኽበረ ካልእ ይትረፍ ኣልጀና ታሕቲ ኣቅዳም ልኡመሃት፣ ትሕቲ እግረን ገይርዎ ረብል ዓለሚን ጀና። ሓደ ወዲ ተባዕታይ እኮ ኣዲኡ ዘቐየመ እኮ ጀና ንኽኣቱ ብጣዕሚ ከቢድ እዩ ንዑ። ስለዚ ሰበይቲ ኣኽቢሩ፣ ጓል ኣኽቢሩ፣ ኩሉ ነገር ኣኽቢሩ እስልምና ኣነ እውን ነዚ እየ ኣነ እስልምና ተማሂረዮ ክፈልጥ ስለ ዝደለኹ። ስለዚ ፈሊጠ ድማ ብእስልምና መፂኦም ብውሽጢ ዝልእኹለይ ከምዚ እስልምና ዝብል ጓል ኣንስተይቲ ክትወፅእ የብላን ክትዛረብ የብላን ዝብል እዚ ንዓኻትኩም፣ እዚ ኣይዲዮሎጂ እዚ ንዓኻትኩም ጥራይ ግበርዎ እምበር ንዓይ ዝምልከተኒ ኣይኮነን። ለኣኑ ኣነ እስልምና ዝፈልጦ ከም ደይክልክል፣ ዓሊማት ነይረን በዓል ዓኢሻ በዓል ካልኦት ክንደይ እምበሺ ግዜ ኣይርከብናን ኣየልዐልናሉን እምበር፣ ኩላተን ኣብ ጅሃድ ተኻፊለን። መጀመርታ ሸሂድ ኣብ እስልምና ዝኾነት ሱመያ እያ። ኣወል ሸሂዳ ፊል ኢስላም ማርቲር ኮይና ትዝከር እሳ ሰበይቲ እያ። ዘስለመት መጀመርታ ጓል ኣንስተይቲ ኸዲጃ እያ። ካብ መናእሰይ ወጣት ዘስለመ ዓሊ ብን ኣቢ ጣልብ እዩ። ስለዚ ንሕና እስልምና ዓቢ ግደ ዓቢ ቦታ ኣለዋ። እሳ እያ ድማ ጎስጓሲት ኣብ ሓደ ሕብረተሰብ ኣብ ጦርነት ንሳ እያ ንቐደም ትርከብ። ኣብቲ ሕክምና ይርከባ ነይረን ወታደራት እንታይ ሽሙ እቶም ጅኑድ ክሓሙ ከለዉ ዝሕግዝኦም ነይረን። መግቢ ሰሪሐን ዘብፅሓ ልክዕ ከምዚ ናይ ትግራይ ዝረኣናዮ መግቢ ሰሪሐን ኣዘጋጅየን ዝኸዳ ኩሉ ዝብላዕኻ። ንሕና ኣስማ ጓል ኣቡበከር ዝገርመኪ ዛቱ ንጣቀይን ተባሂላ ንረሱል ሰለላሁ ዐለይሂ ወሰለም ኣብ ጋር ሒራ ምስ ተሓበአ ምስ ከዱ፣ ፀላእቲ ምስ ደለይዎ መቐነታ ቀዲዳ ዛቱ ንጣቀይን ተባሂላ። ሓደ መቐነት ነይርዋሲ እቲ መቐነታ ኣብ ክልተ በጢሳ መግቢ እታ ሽሙ ሓቢኣትሉ ትኸይድ ዝነበረት ማለት እያ። ማዕሮ ክንደይ ታሪክ እዩ ዘሎ። እንታይ እሞ ክብለኪ እየ፣ ታሪክ ኣይርከብናሉን ክነልዕሎ እምበር ብናይ ደቂ ኣንስትዮ ተዝፈልጡ ነይሮም ኣብ ቁርኣን ሱረት ኒሳእ ደቂ ኣንስትዮ ትበሃል ካፒተል ኣላትና። ኣኒሳእ ተባሂልና ደቂ ኣንስትዮ ዝብል ኣለና ካፒታል ኣብ ቁርኣን። መርየም ትበሃል ኣላትና ካፒታል ኣብ ቁርኣን። እንታይ እሞ ዘየለ፣ እንታይ እሞ ዘየለ። ግን እቲ እስላማይ ግን እዝታት ስለ ዘይፈለጠ ኩሉ ግዜ ጓል ኣንስተይቲ ንድሕሪት ከትርፋ፣ እቲ ንጓል ኣንስተይቲ ቅድሚት ምኻድ ድማ ነቲ ሕብረተሰብ ንቅድሚት ምኻድ ማለት እዩ። ንቕደ ሰበይቲ ብድሕሪት መትራፍካ ግን ንብምሉኡ ሕብረተሰብ ድሕሪት ምትራፍ እዩ። ኣው ብባህሊ እዮም ዝኸዱ ዘለዉ እምበር ኣነ እኮ ዝገርመኒ ማለት እዩ በዚ ዝነበረ ባህሊ እኳ እዮም ዝኸዱ ዘለዉ እምበር ብዲን ኣይኮነን እዩ። ጓል ኣንስተይቲ ወፂኣ ስለ ሓቂ ስለ ህዝባ ስለ ወለዳ ዝተዛረበት እቲ ፖለቲከኛ ኣይኮነትን እያ። ተረዲእኪ? በስ ንሕና ብፍላይ እስላም በቃ ንጓል ኣንስተይቲ እቲ ከምኡ ስለ ዝነበረ ካብ መጀመርያ ኣትሒዙ ብጭቆና በቃ ተረዲእኪ? ደስታ ኣይተብልን እያ። ሕዚ ህወሓት እቲ ኣነ ይገርመኒ ባዕለይ ማለት እዩ። ኣነ ብህወሓት እንደ ተወሊደ እስታዘ ግን ብጣዕሚ እዩ ዝገርመኒ። ወለደይ ከዋግዓኒ ከለዋ ከምዚ ባ ከምዚ ባ ክንድዚ ንሕና ተመርዒና ከምዚ ኣቢልና ትምህርቲ ወላ ኣይተማሃርና ክብላ ከለዋ ሲ እና ህወሓት ዝገበረን ማለት እዩ። ንሕና ካብ ተወለድና ሲ በቃ ካብ 15 ዓመት ከይትምሃር ከይትምርዖ 18 ዓመት ምስ ገበረት ካብኡ ንላዕሊ እያ ክትምርዖ ትኽእል። ትምህርታ ዘይተምሃረት እናተጎሸጎሰ ገለ ከምኡ ኢና ተማሂርና ማለት እዩ። ተረዲእኪ? ቅድሚ ዝነበረ ቅድሚ ህወሓት ግን ከምኡ ኣይነበረን እዩ። ብጣዕሚ ብፍላይ ነስላም ማለት እዩ። ሕዚ ኣብዚ ናይ ሕዚ ህወሓት ጨቋኒ ጨቋኒ ብጣዕሚ ኣስላመይቲ እኮ በቃ ናብ ስልጣን ክመፅእ ኣይትፈቅድን እያ። ንሕና እውን ኣይተምሃርናን ኢና ሓቂ ዘረባ ብወለድና ኣስላመይቲ ኣብ ገዛ ከኸፈሊ እንጀራ ሰንኪቱ ብሕቆ ብል እምበር ናብ ስልጣን ክትወፅእ ተምሃሪ ዝብል ሲ ወለድና ኣለዉ። እሞ እሱ እኮ እቲ ሽግር እኮ እንታይ መስለኪ? እቲ ናህና ሽግር ከይንዛረብ ኩሉ ግዜ ንኻልእ መምኽኔታ እንዳገበርና ዘለኣለም ንምንባር እኮ እዩ። እሱ እዩ እቲ ፀገም። ንሱ እኮ ኣነ ብጣዕሚ ዘናደኒ ማለት እዩ። ውሽጣኻ ክተብል ኣለካ። ኣነ ንህወሓት መጀመርያ ንወያነ ድዩ ኩለና ወያንቲ ኢና፣ ወለድና እውን ወያንቲ እዮም። ተረዲእኪ? ግን እንታይ ነይሩ ኢልካ ኢኻ ክትርዳእ ትኽእል? ኣስላመይቲ ሲ ናብ ስልጣን ኣይወፀትን ይብለካ ሓደ ኣስላማይ ብውሽጢ መፂኡ ማለት እዩ። ጨቋኒ እኮ እዩ ህወሓት። ዋላ ንሕና እውን ኣይተምሃርናን ኢና። መሰል ኣይነበረናን ካብ ወለድና ኣትሒዙ። ተረዲእኪ? ካብ ወለድና ኣትሒዙ ሲ መሰል ኣይነበረናን እዩ። ኣስላመይቲ ኮይንኪ ሲ በቃ መጥሐኒት መፃፀይት እንጀራ ሰንካቲት እምበር ንደገ ወፂሑ ከም ካልእ ሲ ትምህርትን ክስታይን ዘየለን እዩ። ሕዚ ኣብ በታ ናይ ህወሓት መፅያ ሕዚ ክትምዕብል ምሰለት ከዓ ትርእያ ኣለኺ ቀኒኦምላ ማለት እዩ። ትኽክል ትኽክል። ሕጂ ደኣ ርኢኽዮም ዶ ካብቶም ዝሞቱ ደኣ እዚ 30 ዓመት ደኣ ክንደይ ተማሂሮም እንድዮም? ክንደይ ምሁራት ኣለዉ፣ ክንደይ መናእሰይ ምሁራት ዋላ ካብ ኣስላም ዋላ ካብ ክርስትያን ብዙሓት ተማሃሮ መናእሰይ ፈርዮም እዮም። ሕጂ ከዓ ኣብዚ ትግራይ እንዳኸዱ ከዓ እቶም ቀንዲ ዝቐትልዎም ዝነበሩ ከዓ ነቶም ተማሃሩ ነቶም መናእሰይ ክሪኡ ከለዉ ዓይኖም ደም እንዳመልአ ኢሎም እዮም ተዛሪቦም። ስለዚስ እዚ እንታይ እዩ ዘርእየካ? እቲ ሕብረተሰብ ክምዕብል ስለ ዘይደለይዎ እዮም። ሕጂ እውን ኩሉ ግዜ ናይ ትምህርቲ ገደብ የብሉን። ኩላ ጓል ኣንስተይቲ ኣብ ዝኾነ እዋን ክትቅፅል ከም ዘለዋ ክትመሃር ከም ዘለዋ። ምክንያቱ ፍዕለን እንድሕር ዘይተማሂርካ ሲ ናብ መሪሕነት ክትመፅእ ትኽእል ኢኻ፣ ዋላ ሰብኣይ ዋላ ሰበይቲ። ሕጂ እሱ እዩ ዘሎ እቲ ኣስላማይ ኣነሲ ብዘይ ፍልጠት ሲ የለን ሓንቲ ይብለካ። ዋላ ካብ ስድራና ሲ መርዓ እምበር ትምህርቲ ኣይተማሃርናን ኢና ክነግረኪ ማለት እዩ። ከመይ ጌርና ስልጠና ናብዚ መርሕነት ደኣ ክትመሃር ኣለካ? ካብ ገዛና ጀሚሩ ስርዓት ክብል ኣሎ፣ ብፍላይ እስላም ማለት እዩ። ሓንቲ ሕዚ ከዓ ተማሂራ ሓንቲ ወይ ኣዛረባ ክኢላ ድያ ወይ ከዓ እንተፍልጦ ሃልይዋ እንድሕር ወፂኣ ከዓ በቃ እናሽከርከርዋ ይውዕሉ። ኣነ ዝገርመኒ ማለት እዩ ሓውካ ከመይ ገይሩ ደኣ እሞ ዲን ደኣ እሞኒ ኣይፈላለን እኮ። ክነግረኪ እንታይ ድዮም ኢሎም ዝሓቱ ንመስለኪ? ኣስላም እዩ ብዲንና ሓደ ኢና ተረዲእኪ ኣሕዋት ኢና። ለሽ ሓንቲ ሓፍቶም እንድሕር ኣቢሎም እንዳቃናወሩ እንዳገለ እንዳገበሩ በቃ ብጣዕሚ እዮም ዘናድዱ። ኤርትራዊት ዘይኮንኩ ንገሊኦም ከምኡ እንዲ ሕማም ዝገብረሎም ኩሉ ይኮነን። ጠብዓን ክንደይ ኤርትራዊ እውን ኣሎ ዝከታተል እዩ፣ ክንደይ ኣጆኺ ዝብል ኣሎ መሊኡ እዩ። ኣብ ኩሉ ዓለም ዘለና ሲ ሙስሊም ሓደ ከም ሕውነት እዩ ዲን ሙሂም ዘብለና ኣለና ሕዘና ኣለና። ትኽክል። እዚ እንታይ መስለኪ ዝፀንሐ ነዊሕ ሕማም ስለ ዝኾነ ንዑ ኢና ድማ እዚ ሕማማት እዚ ክተርፍ ኣሎ፣ ምክብባር ክመፅእ ኣሎ ኢለ ኣነ ወፅየ ብግልፂ ተዛረብኩ እኮ። ይምክን ካብ ሙሉእ ዓለም ካብ ትግራዋይ ቅድመይ ተዛረበ ሰብ ኣነ ኣይፈልጥን እየ ከምዚ ኢሉ ወፂኡ ተዛረበ። ይኣክል ዝበለ፣ ይኣክል ዘርእነት፣ ይኣክል ፀርፊ፣ ይኣክል ምሁራት ዝበለ የለን። ኣነ ሰሚዐ ኣይፈልጥን። ዝፀንሐ ነገር ስለ ዝኾነ ከዓ ብሓንሳብ ዝቕየር ኣይኮነን፣ ክቕየር እዩ ንመፃኢ ተስፋና። ግን ኣነ ብዙሓት ክሓቱኒ ከለዉ ንምንታይ እየን ዳዕዋ ዝገብራ ደቂ ኣንስትዮ ብዙሓት ዘየለዋ ክብሉኒ ከለዉ ቀሊል መስለኩም? ኣብ ካልእ ዓሌት እኮ መሊአን ኣለዋ እየን። ኣብ ማሌዝያ ኪዱ ረኣዩ፣ ኣብ ኢንዶኔስያ ረኣዩ፣ ኣብ ደቂ ምስሪ ረኣዩ፣ ኣብ ካልኦት ኣብ ሶማል ረኣዩ፣ ኣብ ገለ ረኣዩ፣ መሊአን መሊአን ቁፅሪ ዘይብለን ኣለዋ። ኣባና ኣብዚ ናህና ዓሌታት ጥራይ እዩ ዘየለ፣ ኣብዚ ናህና ምድሪ ሓበሻ እዩ ጥራይ ዘየለ። ንምንታይ? እዚ ባህሊ እዚ ነዊሕ ፀቂጡና ስለ ዝኸደ። ኣነ ከማነይሲ ንባዕለይ እዚ ኣብዚ ደረጃ ንክበፅሕ እኳ ነቲ ትምህርቲ ይኹን ወላ ንኩሉ ሲ ንካልእ ክተፍሪስ ኣይተርክብን። ምክንያቱ ኩሉ ግዜ ከም ዝረኣኽዮ ጦርነት እዩ። በቃ ኣብ ዝወፅኽዮ ቦታ ኣብ ዝኸድክዮ ጦርነት እዩ። ንምንታይ ትዛረቢ? ኣነ መጀመርታ ትሒዘ ይዝከረኒ፣ ዋላ ኣብዚ ላይፍ ምስ መፀኹ ዋላ ቅድሚኡ ዝነበረ ጓል ኣንስተይቲ ንምንታይ ተምህር፣ ንምንታይ ገፅኪ ኒቃብ ዘይትገብሪ፣ ንምንታይ ከምዚ ንምንታይ ከምዚ ነይሩ እቲ መጀመርታ። ድሕሪኡ ሰልችዎም ገዲፎሞ ናብ ካልእ ኣትዮም። ሕጂ እዛ ናይ ፖለቲከኛ ሕጂ ዋላ ፖለቲከኛ የተቐበሉኒ ፖለቲከኛ ንኹን ኢለ እየ ወፅየ። ሕጂ ክንደይ ፈትዋታት ተላኢኹለይ መስለኪ? ክንደይ ብዕልሚ ተላኢኹለይ፣ እዚ ትገብርዮ ዘለኺ፣ እዚ ትብልዮ ዘለኺ እዚ እንታይ እዩ? ኣነ ገዲፈዮ እቲ ዝገብሮ ዘለኹ ንኸቋርፅ ሞራለይ ዝወድቕ መሲልዎም ብቐሊሉ። ኣነ ግን ክንደሻዕ ነጊረዮም እየ። ኣነ ወሊላሂ ልሓምድ ረቢ እዩ ንዓይ ሓይሊ ዝበኒ፣ ሰብ ዘይኮነ። ወላ ንዓይ ዝድግፈለይ ሰብኣይ የብለይ፣ ዝድግፈኒ ወዲ የብለይ ወላድ፣ ወላ ዝድግፈኒ ቤተሰብ የብለይ። በስ ረቢ ሓደ። ኣነ ክከላኸል ተኮይነ ከዓ ትሕቲ ረቢ ድማ መልሓሰይ ስለ ዘሎ ዝሰማዓኒ ዝረኣየኒ ተዛሪበ እፈይ ኢለ ዓሪፈ ይሓድር እምበር ኣብታ ከብደይ ከላ ኣብታ ውሽጠይ ልበይ እንዳሕመትኒ ፍፁም ኣይሓድርን እየ። ካብ ቀደመይ ክትወፅእ ኣለዋ ክትወፅእ ኣለዋ፣ እቲ ሓቂ ትወፅእ ተወዲኣ ድሕሪ። ስለዚ ንዑ ኣይሓምምን እየ ኣነ፣ ደቂሰ እየ ዝሓድር። ስለ ሰብ ኣይትገደሽ፣ ዝበለ እንትበለ ማለት እዩ። ሓቂ ሒዝካ ቀንዲ ንረቢ እዩ። ረበል ዓለሚን ደፍዑ ይደፍአካኒ ተረዲእኪ። ሳሒሕ ሳሒሕ። ንሳቶም ዝበሉ እንትበሉ ኣነ እውን ወላሂ እንኳ ያንስኽ ብጣዕሚ እዮም ዝሓርቕ ማለት እዩ። ብጣዕሚ እዮም ዝሓርቕ፣ ይከታተሎም እየ እሞ ወላሂ ኩሉ ግዜ እየ ዝከታተለካ ኮመንት ብናይ እስላም ስም ገይሮም ክፃርፉ ከለዉ ክፃናወሩ ከለዉ ብጣዕሚ ይሓርቕ ማለት እዩ። ንምንታይ ንሕና እንዲና ኣሕዋቶም ሓንቲ ዘወፅያ በቃ እንተቢላስ ንሕና ወላሂ ኣነስ ክፀርፉኒ ዶ ይኸውን በቃ ስምዒተይ በቃ ንሓደ ሻብሲ ይናደድ ክወፅእ እየ ደይብል ካብኡስ ክፀርፉኒ ከዓ ይኾኑ ከምዚ በቃ ኣለክ እንዶ ተጨቂንካ ስለ ዘበልካሲ። ቀሊል ኣይኮነን። በቃ ኩሉ ግዜ ከም ሓያል ጌርካ ኢኻ ትቆፅሮ ተረዲእኪ። በቃ ንዓኺ ግን ሓንቲ ወፂኺ በቃ ስለ ሓቂ ኣነ ኩሉ ግዜ ስለ ዝከታተለክ ስለ ሓቂ ስለ ሓቂ ክትዛረብ እምበር ወላ ካብቲ ኣላጊዕኺ ወላ ካብቲ ኣይኮነን እዩ፣ ሓቂ እያ ትዛረብ እያ። ንከምዚ ሞራል ከይህብኩሞ ብካሊእ ክመፁ ከለዉ ግን ብጣዕሚ ዘናድድ። ኣጆኺ ሓፍተይ፣ ንሕና እውን ክንወፅእ ኢና ካብ ደጊም። ወፃ ወፃ ንስኻትክን ተወፂኽን ንዓይ ንባዕለይ ንባዕሉ ዓብዪ ሃፍቲ እዩ። እሱ እቲ ዘድሊ ድማ ኩሉ ግዜ ኣብቲ ሓድሽ ጀነሬሽን ሓድሽ ተማሃራይ ሓድሽ ከምኡ ክወፅእ እንከሎ እዩ ደስ ዝብለካ። ኣነ ከዓ እቲ እዚ ቃልሲ ስለ ዝኾነ እቲ ቃልሲ ከምዚ ሕወሓት ዝብልዎ ቃልስና ነዊሕን መሪርን እዩ፣ ዓወትና ግን ናይ ግድን እዩ ይብሉ ነይሮም። ኣነ ከዓ ከምኡ ጭርሖ እዩ ነይሩኒ። ኩሉ ግዜ ክዕወት ኣለኒ፣ ኩሉ ግዜ ብዝደለኽዎ ክበፅሕ ስለ ዝብል እቲ ቀንዲ ከም ዝበልክዮ ንረቢ ኢልካ ኢኻ ትገብሮ። ካልኣይ ከዓ ንረቢ ኢልካ ባዕሉ እዩ ድማ ረቢ ዘቕምጠካ፣ ብዝደለዮ ቦታ ዘቕምጠካ፣ እስኻ ኣይኮንካን። ዳዕዋ ዝገብር ሰብ ኣብቲ ረቢ ዝበሎ እቲ ሓቂ ክዛረብ ኣለዎ። ኣነ ከዓ ንዓይ ዝፈልጠኒ ፈላጥየ ይፈልጠኒ ከዓ ኩሉ ግዜ ካብ ፋሚሊ ጀሚሩ ኣብ ከምስታት ክኣቱ ከለኹ ኩሉ ግዜ እታ ዘላ ሓቂ ተዛሪበ ምውፃእ እየ ዝፈቱ እምበር እዚ ስቕ ኢልካ ንሰብ ይምሰል ወይ ንእከለ ክሕጎስ ወይ ንእገለ ክሕጎስ ዝበሃል ስራሕ ኣነ ኣይክእሎን እየ፣ ኣይፈልጦን እየ። እዚ ከዓ ኣነ ካብ ረቢ እየ ዝፅበዮ። እዚ ሰብ እዚ ህዝቢ እዚ ሓሊፍሉ ኣብ ሰላም በፂሑ ክርኢ መዓልቲ ከሎ ግን ኣነ ናይ ካልእ ፖለቲካ ዋላ ካልእ ኢንተረስት የብለይን። ዝዛረበሉ ምክንያት ኣይኮነን። ፖለቲካ ድማ ኣሚነሉ ክኣቱ እየ እንተኢለ ድማ ማንም ዝኽልክለኒ ሰብ ድማ የለን። ንዕኡ እውን ማንም ዝኽልክለኪ የብሉን እዩ። ስለ ፖለቲካ እውን ሓቂ ጌርካ ፖለቲካ እውን እኮ ዲን እውን እኮ ኣይከልከሎን እዩ ብሓቂ። ኣይከልከሎን ፍፁም። ሕሾት ዲና ዘይፈቅዶ እምበር ፖለቲካ ሓቂ ጌርካ ፖለቲካ ማለት እኮ እንታይ ማለት እዩ? ስለ ሃገርካ ምዝራብ እኮ እዩ። ትፈልጦ ነገር ሓቂ። የብሉን። እወ እሱ እዩ። ወረገይ እሱ እዩ። እዚ ሕጂ ዝግበር ዘሎ እኮ እሱ እዩ። ሓደ ፖለቲከኛ እንታይ እዩ ዝገብር? ንህዝቡ የገልግል። ፅቡቕ ሓሳብ እንዳምፀአ፣ ፅቡቕ ኣይድያ እንዳምፀአ፣ እዚ ከምዚ ይሕሸና እንዳበለ እሱ እዩ። ካልእ ዋላ ሓንቲ የብሉን እዩ። ልክዕ ኣብ ናይ መንግስቲ ሰራሕተኛ እዩ ዝኸውን። ደሞዝ ክቕበል ይኽእል፣ ስልጣን ክቕበል ይኽእል። ግን እቲ ቀንዲ ሜን ግን ሓደ ፖለቲከኛ ወላ ባዕሉ ነፃ ኮይኑ ካብ ኩሉ ካብ መንግስቲ ነፃ ኮይኑ ከማነ ነቲ ህዝቢ ብዙሕ ነገር ክልግሰሉ ይኽእል እዩ። ነቲ ሕብረተሰብ ሲ ኣይድያ ክልግስ ይኽእል እዩ። ሓሳብ እዚኣ ከምዚኣ ኣላ እሞ ከምዚኣ ተኾነት። እዚ እኮ ኣብዛ ዓዲ ንኣይድያ ከማነ ገንዘብ ትሸጦ ኢኻ። ናይ ኣይድያ ገንዘብ ዝግዝኣሉ ቦታ ኣሎ። እዚ ስቕ ኢሉ ብጥርሑ ኣይኮነን። ናይ ሓሳብን ናይ ኣይድያን ውድድር ኣለዎም ንሳቶም። ምክንያቱ መን እዩ ዝበለፀ ኣይድያ ዘምፅእ፣ መን እዩ ዝሓሸ ሓሳብ ዘምፅእ፣ መን እዩ ሰናይ ተግባር ዘምፅእ። ንሕና ኣብ ክፍኣት ደኣ ኩሉ ሰብ ይኽእሎ። ክፍኣት ደኣ ንፅቡቕ እዩ ዘይኽእሎ እምበር ክፍኣት ደኣ ማንም ሰብ ክኽእሎ ይኽእል። ሕማቕ ዘረባ፣ ምጥቋስ፣ ምበኣስ፣ ምብፅፃሕ ዘረባ፣ ክሊፕ ጌርካ ረእይዋ ስውዓድ ከምዚ ኢላ፣ እዚ ደኣ ኩሉ ሰብ ይኽእሎ። እዚ ከዓ ናይ ሸይጣን ስራሕ እዩ። ናይ ሰናይ ተግባር ኣይኮነን። ኣለና ናብ ቅድሚ ዓይንና ሕዚ ደኣ። እወ፣ ግን ሕጂ እቲ ፅቡቕ እንታይ መስለኪ? ወላ እቶም ብሃይማኖት ዝሽቅጡ ሰባት ክፍለጡ ኣለዎም። ምሕናሲ ድሕሪ ሕጂ ሲ ማንም እከለ ሃይማኖተኛ ኢልና ክንኣምን የብልናን። ፍፁም ክንኣምን የብልናን። ኣብ ኣሰራርሓ ኣብ ተግባር ርኢና እምበር እዚኦም ሽዩኽ ስለ ዝኾኑ፣ እዚኦም ኣቕሽሽቲ ስለ ዝኾኑ ርኢናዮም። ብተግባር ሰብ ስለ ዝሪኦም ዘሎ ረብል ዓለሚን እቶም ሓቀኛታት ሒዞም ዝመፁ ኣብቲ ናይ ሃይማኖት እውን ሸቃጦ እምበር ዲን ዘለዎም ኣነ ኣይረኸብኩን እየ ክሳብ ሎማዓንቲ። ዲንናማ ኡስታዘየ ዲንናማ ክበኣሱ ከለዉ ኣብ መንጎ ኮንካ ከተተዓርቕ እምበር ያላ ቦሌልካ መሪቕካ ኣይኮነን እዩ። ርኢናዮም ኣለና መሪቕካ። ድምፃችን ይሰማ ርኢኽዮም። መን እዩ ዘይበኸየሎም? መን እዩ ዘይሓዘነሎም? መን እዩ እሞ ኣብ እስር ቤት ከይዱ ዘይዘየሮም? መን እዩ ዝኩሉ ትግራዋይ ወላ ዝኩሉ ትግርኛ ተዛረበ ብሓፈሽኡ ኣስላማይ እዚ ኩሉ በኺሎም? ኣብዚ ሰዓት እዚ ግን ንሳቶም እዚ ኩሉ ፀገሞም እኳ ጠጠው ኢሉሎም ሰብ ሕጂ ንሳቶም ግን ንህዝቢ ትግራይ ኣስላማይ ከም ምዃኑ ሓዎም ወላ ኣስላማይ ጥራይ ዘይኮነ ወላ እቲ ክርስትያንስ ህዝቦም እንድዩ ግዲ ወዲ ዓዶም እንድዩ ንዑ ንኩሉ ሓልዮም ድምፆም ዘይምሃቦም ግን ንሳቶም ቅሬታ ስለ ዘለዎም ወያነ ኣሲራቶም ስለ ዝነበረት ዓንፃ ዓንፀ ንማዕፆ ሕኒኦም ኣብ ህዝቢ ትግራይ ምውፅኦም እዚ ዓቢ ትዕዝብቲ ኢና ወሲድናሎም። ዓቢ ርእይቶ ኢና ወሲድናሎም። ኩሎም ከዓ ፅሒፎም እዮም። ብትዊተር ዝፀሓፉ ርኢናዮም ኢና፣ ተዛረቡ ርኢናዮም ኢና። እቶም ሓቀኛታት ንዲን ዝብሉ ግን ሰባት ግን ኣለዉ፣ ዘይፍለጡ መዓት ሰባት ኣለዉ፣ ኣለዉ ንረቢ ኢሎም ዝሰርሑ ሰባት ኣለዉ እዮም። እዚኦም ከዓ እቲ ሓቅነቶም ድማ ናቶም ከዓ ክትበፅሕ እያ። እዞም ናይ ሸቐጥ ዝገብሩ ብእስልምና ግን ወላሂ ሸቃጦ ኮይና ረኺብናዮም። ቅድሚ ሕዚ ሲ በቃ መስጊድ ኣክሱም ዘይተሰርሐ ኣነ እውን ንባዕለይ ሲ ወላሂ ኣነ እኳ ከምዚ ኢለ ወይ ክበኣስ ዘየለ ገለ ስብልን እየ ተረዲእኪ። ኣነ ክርስትያንን ኣስላምን ሓደ ኢና። ወፂአ ክዛረብ ወላ ክጥሕስ ህሊና ይፈቐደለይን እዩ። እና እቲ ሕብረተሰብ ኣብታ ኣክሱም ዘለ ኮይሉ ክወፅእ ኣለዎ እምበይ ኣብ ሚድያ ናይ ዝዓፈርኩ በኣስ እምበር ክሳይ ይመፅን እዩ ተረዲእኪ። ፍትሒ ለኣክሱም ምስልመት ገለመለ ዝብሉ ኣለዉ። መፂኡ ካብታ ስርዓት ክትዋጋእ ኣለካ ተረዲእኪ። ናይ ፌስቡክ ማንም ሰብ ኣይርእዮን ናይ ፌስቡክ ስኢልካ እዩ። ወረዲ ካልእ ይትረፍ ርኢኽዮ ናይ ላሊበላ ሽግር መስጊድ ኣልዒሎሞ ይፈልጡን ሓደ ካልኣይ ከዓ እንደገና ድማ ናይ በዓል ሞጣ መስጊድ ርኢኽዮ። መስጊድ የብሎምን እዮም። ላሊበላ ገዲፎም ነክሱም ይብሉ። ንሕና ሰላም ስለ ዝኾንና፣ ክርስትያን ኣስላምን ሓደ ኢድ ስለ ዝኾንና ንኸባእሱ እዮም ጀሚሮም ነይሮም። ሕዚ ግን ኩሉ ሰብ ተረዲእዎ፣ ብፍላይ ትግራዋይ ሙስሊም ማለት እዩ፣ ኩልና ተረዲእና ዝብሉ ዝነበሩ መሪቖም ሰይዶም ኣቕቲሎምና። ኤግዛክት። ደሓር ከዓ እንደገና እሱ ጥራይ ዘይኮነ፣ እዚ ኩሉ ናይ በዓል ሞጣ መስጊድ፣ እዚ ኩሉ መላይን ኩላትና ዋላ ብዘለና ኣብ ካልእ ዘሎ ኩሉ ዋፂ እዩ። ሞጣ መስጊድ ተፈሪሱ ተባሂሉ ንክስራሕ ኣይበልናን ከማን ንሕና እዚ ኣይበልናን። በዓል ያሲን ኑሩ ስፔሻሊ ድማ፣ ያሲን ኑሩ እንታይ ኢሉ ወፂኡ ተዛሪቡ? ኦሮሞ ካብ ኢትዮጵያ ክትፍለ ተኮይና ዘይከውን ነገር ገለመለ። ንሕና ክንፍለ ኢና ንደሊ። ሕጂ እውን ክፈልጡ ዘለዎም ትግራይ ተፈልያ ካብ ኢትዮጵያ ኢና ክንነብር ንደሊ። በቃ እዚ ናህና ትምኒት እዩ። ማንም ነዚ ትምኒትና ከማን እዚ ክኸልክለና ሰብ ኣይክእልን እዩ። ይኹን ኣይኹን ኣይንፈልጥን ኢና፣ ምክንያቱ ኣብ ኢድና ኣይኮነን እዩ። ላኪን ንሕና ትምኒትና ተሃገርና ድሕሪ ሕጂ ላ ምስ ኢትዮጵያ ወላ ምስ ገለ ተፀጊዕና ክንነብር ኣይንደልን። እዚ ኩሉ ሰብ ከዓ ቃልሱ ዝገብር ዘሎ እዚ ኣይግድዱናን እዮም ከዓ ተፈሊኹም ኣይትነብሩን ኢሎም። እንደገና ሕጂ ብከምቲ ዘረባ ተዛሪቡ መልእኽቲ ዘብፅሖ ንዓና ክበፅሐና ክርዳኣና፣ ረቢ ከምቲ ንሕና ንደልዮ ረቢ ይግበረልና፣ ከምቲ ንስኻ ትምነዮ ኣይግበረልና። ምክንያቱ ርኢናዮ ኢና፣ እቲ ዓላማኦምን ኣቋሞምን ርኢናዮ ኢና። ስለዚ ሰብ እንኳዕ ፈለጠ። ሰብ እኮ ተረዲእዎ እዩ። ናይ ትግራይ ሙስሊም ሲ ኩሉ ተረዲእዎ እዩ። ፍትሒ ኣክሱም ሙስሊም ገለመለ እንዳበሉ ኩሉ ግዜ ይጭርሑ ነይሮም። ተረዲእኪ? ንሕና እውን ሓቂ መስለና ነይሩ፣ ሓቂ ዘረባ ማለት እዩ። ሕዚ ግን መሪቖም ምስ ሰደዱ እሞ ብፍላይ ሕዚ ዘናድኒ ዘለዉ ማለት እዩ። ነጋሽ መስጊድ ሲ ፈሪሱ እንዳበሉ መስጊድ በቃ መንግስቲ ይሓቱ ኣለዉ። መልሲ ሃበኒ፣ መልሲ ሃበኒ። እዚ ፍሉጥ እኮ እዩ። መሪቕካ ሰዲድካ ወታደር ሰብ ቅተል ኢልካ ገለ ኢልካ ዳ እሞ በዚ ኤርትራ በዚ ክስታይ እቶም ዝሞቱ ኸ ጠይብ መስጊድ ሲ ይስራሕ ሕዚ ማለት እዩ። ተረዲእኪ? ሰብ እንትህሉ እዩ ግን መስጊድ ስራሕ። መጀመርያ ንሰብ ኢኻ ክትሓዝን ኣለካ። 80 ሰብ ተቐቲሎም ተባሂሎም ሙስሊም ኣብ ነጋሽ ማለት እዩ። ናቶም ህይወት ዶ ይቕድምስ ዋላ መስጊድ? ላላ ህይወት እዩ እዚ ዝቕድም። መንገዲ እዩ። ሕዚ ከዓ ወያነ ቢላቶ ባ ፍሪሳቶ ባ ቅርሺ ክዋፃእ እሞ ለያው ከዓ ክበልዕዎ እዮም ደልዮም። ኣነ ብጣዕሚ እዮም ዘናድኒ ሕዚ ማለት እዩ። ከምኡ እዮም ዝብሉ ዘለዉ። ክዕርዩ እሞ ከዓ ክውህልሉ እዮም ደልዮም እምበር መጀመርያ ካብ መስጊድ ህይወት ሰብ እዩ ዝብል። ትኽክል ትኽክል። ኣብ መስጊድ 30 ሰብ ቀቲሎም። ኣብዚ ዓዲ ኣርጉድ ዝበሃል ዓብዪ መስጊድ እዩ ነይሩ። ንሱ ህንድስ ድስ ኣቢሎም ፈሪሶም። ክንደይ ዓዲ ኣርጉድ ኩሎም ኣስላም እዮም ተረዲእኪ? ኩሎም እዮም ቀቲሎሞም ሓሪዶሞም ወታደር ኤርትራ ማለት እዩ። መጀመርያ ኣስላማይ ሓውካ እንዳተቐተለስ ንዕኦም መጀመርያ ትሓስብ። መስጊድ ድማ ሰብ ክህሉ ከሎ ክስራሕ ይኽእል እዩ ተረዲእኪ? ሰብ እዩ ዝቕድም መጀመርያ ነገር ካብ መስጊድ። ሰብ እንተሃልዩ እኮ መስጊድ እዩ ዝስራሕ። ሰብ እንዲ ሰሪሕዎ እቲ መስጊድ ተረዲእኪ? ናይ ብሓቂ ናይ ብሓቂ ዝገርም እዩ። ለብዘበን ብዙሕ ነገር እንታይ ድዩ መስለኪ፣ ፈተና ክመፅእ እንከሎ ረብል ዓለሚን ንኩሉ ክመምዮ ከምዚ ገይሩ፣ ከምዚ ኣብ መንፊት እኽሊ ዝምመ ከምኡ ገይሩ ስለ ዝኾነ ንክንምመ እዩ ረብል ዓለሚን ኣምፂዎ። ኩላህና ኢና ፈተና ዘለና። ረብል ዓለሚን ኩሉ ግዜ እቲ ሓቂ ሓቂ የርእየና፣ እቲ ሕማቕ ከዓ ሕማቕ የርእየና። ነቲ ሓቂ ከም ንኽተል ሕማቕ ከም ንገድፍ ረቢ ይግበረና። እቲ እስላማይ ምንቅሑ ንባዕሉ ሕጂ ዓብዪ ትምህርቲ እዩ። ኣብዚኣ እስላማይ ትግራዋይ ዘይነቕሐ፣ ኣብዛ እዋን እዚኣ እስላማይ ተሲኡ ዘይሰረሐ፣ ትግራዋይ ዓደይ ኢሉ መረበተይ ኢሉ ባዕሉ ከምዞም ባንዳታት ዝኾኑ ዘለዉ እንድሕር ዘይወጊዱ ናቶም ባንዳታት ትርእዮም ኣለኹ። ብዙሓት ባንዳታት እውን ይወፁ ኣለዉ። ተጋሩ ኮይኖም ኣሕሊፎም ንትግራዋይ ክንደይ ብዙሓት ዝህቡ ኣለዉ። እዚኣቶም ኣብቲ ናይ ረሳሓት ናይ ጓሓፍ ናይ ታሪክ ክኣትዉ እዮም። ንሕና ግን ህዝብና ክሓልፈሉ እዩ። ከምቲ ንሕና ንምነዮ ዘለና ረቢ ብሓይሊ ረቢ ከዕውተና እዩ። ክዕወት እዮም። ህዝቢ ትግራይ ክዕወት እዩ። እቶም ዝከላኸሉ ዘለዉ ብሓይሊ ረቢ ክዕወቱ እዮም። ኣይንጠፍእን ኢና፣ ኣይንድምሰስን ኢና። ህዝቢ ትግራይ ከዓ ንሕወሓት ካብ 4 ሚልዮን ንላዕሊ ዝመረፃ መንግስቲ እያ። መንግስቲ ትግራይ እያ ምሳቶም ሕጂ ዝበሃሉ። ሸፋቱ ይኮኑ ዋላ ገለ ይኮኑ። እንታይ ጌራትና? እንታይ እሞ ጌራትና? ወላሂ እንታይ እያ ጌራትና? እንታይ ፈይጥናሉ? ዝጠዓየ ከም ዘምፅኡ። ኣነ ብሕወሓት ከምዚ ኮይነ እየ ወይ ተኣሲረ እየ ወይ ተጨቆይነ እየ ኣይብልን እየ። ኣነ ብሕወሓት ተወሊደ፣ ሕወሓት ከዓ ኣምሂራትና። ናይ ካብ ገዛና ተኮይኑ ስእሉ ጎደሎ እምበር ማንም ኣይኮነን እዩ። ኣስላማይ ክርስትያን ብሓደ ንነብረሉ ፍቅሪ እንድያ ምስ ካብቲ ናይ ቀደም ማለት እዩ። ሕዚ እንዳሰልጠነ ስለ ዝኸደ ሓደ ስለ ዝኾነ ቅንኢ እምበር ሕወሓት ወላ ኣይኮነትን እያ። ሕዚ ክነግረኪ ሳስዋዓት ኣብ ኣስላማይን ክርስትያን ሲ ወላ ክስታይ ኣይኮነን እዩ። ኣነ ንባዕለይ ሲ ኣዲስ ኣበባ ፕሮሰስ ክውድእ ክመፅእ ከለኹ ሲ ገረወይትና ነይራ እየ ወደይ ገዲፈ መፀ ማለት እዩ። በቃ ምሳሕ መሪፁ ወዳ ስለ ዝነበረ። ሕዚ ምስዚኣቶምስ ከመይ ኢልካ ክትበኣስ ትኽእል? ሓደ ስለ ዝኾንና፣ ሓደ ስለ ዝኾንና ንኸባእሱ እዮም በቲን በቲን ክኣትዉ ኣቢሎም። ዝሮ ዝሮ ግን ሕዚ ተረዲእና እያ ኩላትና ማለት እዩ። ዋና እሱ እዩ። ብፍላይ እዛ ሽግር እዚኣ፣ ብፍላይ እዛ ሽግር እዚኣ ሲ ኩልና ተረዲእና እዩ። እንታይነት ትግራይና፣ እንታይነት ቋንቋና፣ ኩሉ ነገርና ማለት እዩ። መን እዩ ናትና፣ መን እዩ ዘይናትና ፈሊጥና ኢና። እና ኣጆኺ ኣብዚሐልኪ ዝሓፍተይ። ኣብሽሪ፣ ኣብ ጎንኺ ኣብሽሪ። ኣለና፣ ንሕና እውን ክንወፅእ ኢና። ሹክረን። ብጣዕሚ ጽቡቕ፣ ብጣዕሚ ጽቡቕ። ንኻልኦት እውን ኣባራትዐአን። ኩላትና ሓደ ኢድ ኮይንና ጽባሕ ንግሆ ሰላም ኮይኑ። ንኩሉ ግዜ ዝከታተልኪ፣ ይምልሰሎም እየ፣ ይነደኒ፣ ይምልሰሎም ገለ መለ። ኣብሽሪ፣ ኣብሽሪ ሓቢብቲ፣ ኣይትሕረቂ። ምስኣቶም እውን ግዜ ከይተጥፍኢ። ሓደ ሰብ ኣብቲ ንዕኡ ዝምዕብለሉ ግዜ የጥፍእ እምበር ኣብዚኣቶም ድሕሪት ዝመልሱኻ ግዜኻ ከማነይ ደይ ምሃብ። ኣነ ከምቲ መጀመርታ ከማን ብጣዕሚ እየ ሰብ ዝቕበል ነይረ፣ ቴሌፎን ክድውለይ ከለዎም ብዙሕ ግዜ ይህብ ነይረ። ሕጂ ግን ተቆጢበ ማለት እዩ፣ ተማሂረ። ምክንያቱ ሰብ ረስፔክት ዘለዎ ሰብ ተዘይኮይነ ክቕበል፣ እዚ ብዙሕ ኣነነታዊ ኣረኣእያ ዘለዎ ንኸስማዓኒ ግን ዕድል ኣይህብን እየ ድሕሪ ሕጂ። ስለዚ ከምኡ እንዳበርና እቲ ቃልስና ክቕፅል እዩ። ረቢ ሓግዘና። እዚ ጅሃድ እዩ። ክንወፂና ዝሓፍተይ፣ ኣኹሪዕኽና ኢኺ። ኣዴና ሓፍትና በቃ ክንዲ ኩለትና ኢኺ ዝሓፍተይ። الله يرضى عليك، جزاك الله خير. ረበል ዓለሚን ድማ ሰላም የውርደልና። ኣሜን፣ ኣሜን። ኣሜን። ብዱዓ ንረሳሳዕ። ስድራና ትግራዋይ ረቢ ሓልዎ። ኣጆኹም ክንዕወት ኢና። ኣሜን ሓቢብቲ። ኣሜን ሓቢብቲ። ሽክረን፣ ሽክረን ሓቢብቲ። የቐንየለይ ዝሓፍተይ፣ ዕድልና ይዝሃብክኒ። ሽክረን። ሓራይ መዓረይ። ደሓን ሕደሪ። ሽክረን። مع السلامة. ኦኬ፣ ክቡራት ኣሕዋትን ኣሓትን፣ እምበኣር ክሳብ እዚ ክነብቅዕ ኢና። ጽቡቕ ምሸት ኢና ምሲና። ተስፋ ይገብር እቲ መልእኽትና ሸር በልዎ ኣጸቢቕኩም ንኩሉ ሰብ ክበጽሓልና። እቲ ቃልሲ ያው ይቕጽል እዩ ዘሎ። ምንም ዝተነኸ የለን። እቲ መንገዲ ጀሚርና ኢና ዘለና። ክንቅጽል ኢና። ኣብዚ ቃልሲ ኢና ዘለና። እዚ ኩሉ ዝመጽእ ናይ ዳዕዋ ከዓኒ በዚ ናይ ቃልሲ ተመልከተ እዩ ክኸውን። እዚ ንባዕሉ ኩሉ ዲን እዩ። ካብ ዲን ኣይወፀናን፣ ካብቲ ረቢ ዝፈትዎ ነገር ኣይወፀናን። ለኣኑ ረብል ዓለሚን ኩሉ ግዜ ኸይሪ ስርሑ ስለ ዝበለ፣ "وتعاونوا على البر والتقوى" እዩ ዝበለና፣ "ولا تعاونوا على الإثم والعدوان"። ንፅቡቕ ነገር ሕበሩ፣ ንሕማቕ ነገር ኣይትሕበሩ ስለ ዝበለና፣ ንሕና ምስቲ ፅቡቕ ዝደሊ ሰብ፣ ምስቲ ምስኪን ዝሓሊ ሰብ፣ ምስቲ ነቲ ክሓልፈሉ ዝደሊ ሰብ ኢና ኩሉ ግዜ ጠጠው ክብል ዝደሊ። ኣነ ከምዚ ምባለይ ከዓኒ ፍፁም ዋላ እዚ ኩሉ ርእይቶታት እንዳመፀኒ ክንዲ እዚኣ ሰከንድ ንድሕሪት ክምለስ ኣለኒ ዝብል ስምዒት ፍፁም ኣይተሰማዕንን ዋ ኣይስማዕንን እዩ። ለኣኑ ረብል ዓለሚን ኣብቲ ትኽክል ቦታ እዩ ኩሉ ግዜ ዘቕምጠኒ። ሙስተሒል ኣብ ዘይኮነ ቦታ ረብል ዓለሚን ኣየቕምጠንን። ለኣኑ ኣነ ዓቢ ተወክል ኣብ ረብል ዓለሚን ስለ ዘለኒ፣ ዓቢ ርእይቶ ኣብ ረቢ ስለ ዘለኒ፣ ኩሉ ኩን ፈየኩን ዝበሎ ረብል ዓለሚን ባዕሉ ናብቲ መንገዲ ስለ ዝወስደካ ስለ ዝመርሕ፣ ረብል ዓለሚን እዚ ሕማቕ መንገዲ ተዝኸውን ነይሩ ኣይመራሐንን ነይሩ። ስለዚ ከምኡ ክብለኩም ይደሊ። ይድወል ኣሎ መስለኒ ክንዓፁ እንዳበልና። ኦኬ። ሰላም ዓለይኩም። ክንዓፂ ኢና ኢልና ሓሲብና ነርና፣ ከይነውሖ እቲ ሰብ። ትፈደሊ ወይ ትፈደል? ኦኬ። እስከ እሞ ክንፍትነላ፣ ወላ ክንፍትነሉ። ሰላም ድዩ ዝብል ዘሎ? ተዓፂዋ። ምናልባት ጌጋ ደዊሎም ይኾኑ። ኦኬ። ኣሉ፣ መሊሳ ነይራ። እስከ እንደገና ክንድውለልክሞ። ናይ ጓል ናይ ወዲ ፈለጥና። ሰላም ፍትሒ እዩ ዝብል። ሃሎ። ሄሎ፣ ሚስተር ሁሴን። ሃሎ፣ ሰላም፣ ሰላም። ይዓጽየ ነይረ እሞ ከይነውሕ ኢለ፣ ግን በቃ መጠረሽታ ንዓኻ ዕድል ክንበኪ። 2 ሰዓትን ገለን ጌርና። ክንቆርጾ ኢና ኣብ ክልተ ቪድዮ እምበር። እወ። መሲኩ ንዓኹም ኮፍ ኢልካ ሓዲርኩም። ደሓነይ፣ ደሓነይ፣ ኣብሽሪ። ትፈደሊ። ወይ፣ ብጣዕሚ እየ ዝፈትወኪ፣ ብጣዕሚ እየ ዘኽብረኪ፣ ሓፍተይ፣ ኩሉ ትገብርዮ ዘለኺ ብጣዕሚ፣ ብጣዕሚ ዝምስገን እዩ። ዝሓፍተይ። እወ፣ ኣነ ብቐዳማይ ኩሉ መዓልቲ እየ ዝከታተለኪ፣ ግን ሓደ መዓልቲ ኣብዚ ናይ ኢንተርቪው እናገበርኪ ሰሚዐኪ፣ መቸም ኩላና ተጋሩ ሓደ እንዲና፣ ግን ብዝበለፀ ከዓ እታ ተወለድካላ ዓዲ ከዓ ክትበዓል ከላ ብጣዕሚ እዩ ዝስምዓካ፣ ከም ገለ ዝገብረካ ማለት እዩ። እወ። እዚ ጓል ዝረኽለካ እየ ገለ ምስ በልኪ ከዓ ብጣዕሚ ዝገደደ ክታይ ኮይኑኒ። ብጣዕሚ ሕጂ እቲ ኩሉ ነገራት እቲ እዚ ናይ እስላምን ክርስትያንን ዝበሃል ነገር፣ ብሕልፊ ኣብ እንድዕር ዝዓበናሉ ሲ እንዳቴወይ እንዳያይ እናተባሃልና ኢና ዓቢና። እወ፣ ትኽክል። ክርስትያንን ሙስሊምን ዋላ ሓንቲ ኣይንፈላለን ኢና ነርና ማለት እዩ። እዚ ሕጂ ነገር ዘምፅኦ ነቲ ፖለቲካ ከተሓሕዝ ኢሎም ነቲ ሰብ ንታሕቲ ከውድቑ ኢሎም ዘምፅዎ ነገራት እያ እምበር፣ ዋላ ሓንቲ መፈላለዪ ኣይነበሮን። ከም ናይ ትግራይ ፍቕሪ ናይ እስላምን ናይ ክርስትያንንስ እንድዒ ኣብ ካልእ ኣማን ኣይረኣኹን ማለት እዩ። ትኽክል። እና እስታ ዝሓፍተይ ብጣዕሚ እየ ዝፈትወኪ። ከማን ደሓን ብውሽጢ ከድውለልኪ እየ፣ ክንዕልል ኢና። እሺ፣ መርሓባ ሓቢብቲ። ብጣዕሚ ብጣዕሚ እየ ዘኽብረኪ ዝሓፍተይ። ቀፅልሉ ንስኺ። እዚ ኣስላመይቲ ኮይንኪ ገለ ኮይንኪ ገለ ኮይንኪ ዝብሉ እቲኦም ኣስላም ወፂኦም ደኣ ብዛዕባ ናይ ሙስሊም እሞ ዘይሰብኩ። እንድዒ። እቲ ሙስሊም ንኽብርትዕ፣ እቲ ሙስሊም ኣብቲ ሃይማኖቱ ንኽተርር ደኣ እሞ እዚ ብሙስሊምነት ዘይሰብኩ፣ ቁርኣን ዘይምህሩ። ነቲ ዝወፀ ግን ንድሕሪት ክመልሱ፣ ንድሕሪት ክደቕሱ፣ ኢሎም ንባዕሎም ሓንቲ ነገር ዘይፈልጡ፣ እቲ ናይ ቀደም ዝነበረ ኣመራርሓ ክመርሑ ዝደልዩ ሰባት እዮም ከምኡ ዝብሉኺ። ንስኺ ግን ነብሲ ልብኺ ዝኣዘዘኪ ነገር ንዓኺ ንማንም ዝውንነኪ የለን። ነብሲ ባዕልኺ ትውንን እያ። ትኽክል። ስለዚ ንስኺ እውን ንፍዕቲ ኢኺ፣ ካባይ ክሳይ ዘድልየኪ ነገር ኣይኮነን። የቐንየለይ። እዚ ቀሊል ኣይኮነን። ሳፖርት ከምዚ ክመፀካ ከሎ እዚ ሓደ ካብ ኒዕማ ናይ ረቢ እዩ። የድልየካ እዩ። ምክንያቱ ወዲ ሰብ ኮይኑ እንኳን ዶ ንሕናሲ፣ ኣነ እኳ እንታይ ሽሙ ኣለኒ ነዞም ክንሪኦ ከለና ወላ ነቶም ኣንብያታት ወላ ንረሱል ዓለይሂ ሰለም ከማን፣ መታን ኣብቲ ዓላምኡ መታን ቀጥ ክብል ብዙሕ ነገራት እዩ ረብል ዓለሚን ዘውርደሉ ነይሩ። በቲ ጥዑያት መሓዙት ይረክብ፣ ዓርኪ ከም ኣቡበከር ኣብ ገዝኡ ከም ኸዲጃ ኣጆኻ ትብሎ። እንደገና ከዓ ታሪክ ናይ ቀደም ናይ ዩሱፍ ዓለይሂ ሰላም ይነግሮ። ንምንታይ እዚ ቀሊል መንገዲ ኣይኮነን። እቲ ዳዕዋ ትገብሮ መንገዲ ሲ ሎማዓንቲ ምሳኺ ዝነበሩ ሰባት ፅባሕ ንግሆ ኣብ መንገዲ ይወድቁ። እቶም ቅድሚ ሕጂ ምሳኺ ዝነበሩ ከምኡታት እንዳበለ እዩ ዝኸይድ። ምክንያቱ ኣብ ተፈላለየ ሸነኻት ክትከውን ከለኻ ተፈላለየ ዓላማ ይመፅእ እሞ ተፈላለዩ ሰባት ከዓ ገዲፎምኻ ይኸዱ። በይንኻ ኢኻ ትተርፍ። ስለዚ ረብል ዓለሚን ምሳኻ ስለ ዘሎ እዩ እምበር ናይ ብሓቂ ናይ ብሓቂ ቀሊል ነገር ኣይኮነን። እንኳን ዶ ሕጂ ኣብዚ ከምዚ ሰንሰቲቭ ዝኾነ ብጣዕሚ ሓሳስ ዝኾነ መውዱዕ ተላዒሉ ወላ ብዛዕባ እታ ናይ ዲን ተዛረብካ ጥራይ ከማነይ ክንደይ ሽግር ነይሩ እዩ። ሕጂ እሞ ከዓ ግደፍዮ ተወሳኺ መፅዩ። ስለዚ ኣነ ብጣዕሚ ሳፖርት ክመፀኒ ከሎ ብጣዕሚ እየ ደስ ዝብለኒ። ምክንያቱ በይነይ ከም ዘይኮንኩ ሰብ ምሳይ ከም ዘሎ ክፈልጥ ከለኹ ደስ ይብለኒ። ምክንያቱ ሓቂ ኣለኒ ማለት እዩ። ብዙሕ ሰብ ኣብ ጎነይ እንድሕር ኮይኑ ሓቂ ኣለኒ ማለት እዩ። ናይ ብሓቂ ስለዚ ናይ ብሓቂ ሰዋር ሓፍተይ ኣብ መገዲ እየ ዘለኹ ትብሊ፣ ነሰፍዓትኪ እንዳተኣኻኸልኪ ማዕረ ክንድዚ እዩ ብተወፋይነት ናትኪ እንድዒ፣ ብሰፊሑ ሰላም ኮይኑ ኩሉ በፂሕና ንዕልለሉ ንዘራረበሉን ግዜ ይሃበና እግዚኣብሄር እምበር ኣሜን። ብዛዕባ ዓድኻን መንግስትኻን ከዓ እግዚኣብሄር ንዓድኹምን ንመንግስትኹምን ጸልዩ ይብል እዩ። እወ። ብዛዕባ ዓድኽን መንግስትኽን ዘይተዛረብኪ ደኣ እሞ ብዛዕባ መን ኢኺ ክትዛረቢ? እንድዒ ወላሂ። ጓል መን ዲኺ ኣበይ ዓዲ ዲኺ ትበሃሊ? ብዛዕባ ዓድኺ ትዛረቢ እምበር እወ። ብዛዕባ ዘይምልከቶ ከማን ክዛረብ ይውዕል ኣሎ ሰብ። ትኽክል፣ ትኽክል። ንሕና ከማን ሰኣን ክእለትና ስቕ ኢልና ኣለና ናትክን እንዳሰማዕና፣ ግን በቲ ናታትክን ትገብርኦ ነገር ከዓ ተስፋ እናገበርና እንዳተሓበንና ከዓ ንነብር። ትኽክል። ኣነ ከምዚ ከማኺ ብቆልዓ እየ ወፂአ ካብ ትግራይ፣ ግን ዓድኻ ዓድኻ እዩ። ትኽክል። ዋላ ሓንቲ ኣነ ብዛዕባ ትግራይ ሓንቲ ነገር ክትለዓልን ክትበሃልን ኣይደልይን እየ። ምንም ይኹን እንታይ እዮም ዝብሉ እዞም ኣምሓሩ፣ ስጋ ቢወድቅ ኣፈር ይነሳል እዩ። ትኽክል። ስለዚ ብዛዕባ ዓድኻ ትዛረብ እምበር ኣጸቢቕካ እንዳዕዲዕካ። ስለዚ ቀጽልሉ፣ ብጣዕሚ ንፍዕቲ ኢኺ። እግዚኣብሄር ዕድመን ጥዕናን ይሃብኪ ንዓኺ ንደቅኺ። ኣሜን፣ ኣሜን ዝሓፍተይ፣ ኣሜን ዝሓፍተይ። እግዚኣብሄር ይሓግዝኪ። እንታይ ድዩ መስለኪ? ኣጆኺ፣ ኣጆኺ። እቲ ካልእ ሰብ እውን እኮ ንዕኡ ከም ሓቂ ገይሩ ቀሚጥዎ። ንሱ ብዛዕባ ሃገሩ ድዩ፣ ብዛዕባ ፖለቲክኡ ድዩ፣ ብዛዕባ ገለ ድዩ፣ እዚ ኩሉ ዓመታት ክዛረብ መሰል ገይርዎ፣ ንዓኺ መፂኡ ሕጂ መሰል የብልክን ክብለኪ ከሎ እሱ እዩ እምበረይ፣ ካልእ ሰብ ዘይገብሮ ነገር ተትገብር እኮ ደሓን ነይሩ እዩ። ግን ንባዕሉስ ከምኡ ይገብሮ እዩ እቲ ካልእ ሰብ። ኣብ ተፈላለየ፣ ካልእ ይትረፍ፣ ካልእ ይትረፍሲ ፍልይ ኣቢልካ ንሓደ ህዝቢ ካብ ሓደ ኣብዚ ጦርነት እዚ ፍልይ ኣቢልካ ንተወሰነ ሰብ ዱዓ ክትገብር ጸሎት ክትገብር ዝረኣናሉ ሰብ እኳ እዩ ዘሎ ኣብዚ እዋን እዚ። ከመይ ጌርካ ሕጂ ሲ ነቲ ንዓኻ ዝምልከተካ ሰብ ጥራይ ጸሎት ጌርካ ዱዓ ጌርካ ነቲ ካልእ ሰብ ግን ሓዊ ይብላዓዮ ማለት ግን ብጣዕሚ ተራእዩ ዘይፈልጥ ኣረሜንነት እዩ። ኣነ ኣረሜንነት እየ ዝብሎ። እዚ ጭከና እየ ዝብሎ። እዚ ዘይሰብኣውነት እዩ። በቃ ሰብኣውነት ኣይኮነን ኣተሓሳስባ ከምዚ። ንስኺ ተዛሪብኪ እንዲኹም መቸም ወዲኺ ኢኺ ኩሉ ነገር። እቲ ኣንበሳ ጅግና ናይ ኢትዮጵያ ሲ ትግራዋይ እዩ። ንሱ እንድሕር ኣሎ ዝደለይዎ ክገብሩ ኣይክእሉን እዮም፣ ኣይሕልፎምን። ከም ድሌቶም ከጋላብጡ ኣይክእሉን እዮም። ገለጥ ኢሎም ከዓ ስሪኦም ከርእይዎም እዮም ከምዛ ዝገብርዋ ዘለዉ ማለት እዩ። እቲ ካልእ ግን እሺ የኔ ጌታ የኔ ኣባት የኔ እናት እንዳበሉ ምግዛእ ስለ ዝለመደ ንዕኡ ድሌቶም ክገብርዎ ይኽእሉ እዮም። ትግራዋይ ግን ስለ ዘይግዛኣሎምን ስለ ዘይንብርከኸሎምን ንዕኡ ንኸጥፍኡ እዮም። ዝጠፍእ ከዓ ኣይኮነን። ጠፊኡ ኣይፈልጥን እዩ፣ ኣይጠፍእን እዩ ከዓ። ታሪኩ እዩ ዝምስክረሉ ትግራዋይ። ከምታ ትበሃል እኮ እያ፣ "من حفر حفرة لأخيه وقع فيها." ንሓዉ ዝሓፈረ ጉድጓድ ንባዕሉ ይኣትዋ እምበር ወላ ሓንቲ ካልእ ኣይከውንን። እቲ ቁሩብ ክውፃዕ እዩ፣ እቲ በዓል ሓቂ ግን ረቢ ከውፅኦ እዩ። እቲ ከፉኡ ኮይኑ ብድሕሪት ገይሩ ንሓዉ ክደፍእ ዝደሊ ዘሎ ግን ንሱ ግን ኢላ ኢላ ንዕኡ ንርእሱ ክትመፆ እምበር ረቢ ተወኪልካ ምንም ኣይትኽእል። እዚ ህዝቢ እዚ ከዓ ረቢ ተወኪሉ እዩ ስጋብ ሎሚ ነይሩ። ሕጂ እውን ረቢ ተወኪሉ እዩ፣ ክሓልፈሉ እዩ ብሓይሊ ረቢ። ናይ ብሓቂ። ኣማኒ እግዚኣብሔር፣ ኣማኒ ኣምላኽ፣ ኣማኒ ረቢ እዩ። ህዝቢ ትግራይ እዚ እግዚኣብሔር ከዓ ኣሕሊፉ ኣይህቦን እዩ። ኣጆኺ ክንስዕር ኢና። እንሻኣላህ ያ ረብ። ሓረ ሓቢብቲ የቐንየለይ። እንሻኣላህ ክንደዋወል ኢና። ለይቲ ኮይኑ ወጊሕቲ። ዘይብልና ድቃስ፣ ድቃስ ዘይብልና ኮፍ ኢልና ኢና እኮ ንሓድር ዘለና። ስጋብ ሰዓት 5 ኣለኹ ክሳብ ሰዓት እወ። ደቂሰ ይፈልጥን እየ። በቃ ሰዓት 5 ይኸውን። ቴሌቪዥን ወላሂ ደቀስና። ናይ ምንታይ ኣሎ እንታይ ተባሂሉ ገለ ክብል ተሓዋዊስና እዩ ዘሎ። ሰዓት 5 ይኸውን። ንምንታይ ትኽክል። ሰዓታት እንድሕር ደቂሰ ድቃስ ኣይትወስደንን። ትኽክል። ክኸይድ ኢለ ነይረ ወዲኤሲ ክገርመኪ። እወ። ሕጂ ኮሮና ገለገለ ተባሂሉ ተሰራሪሑ ማለት እዩ። እወ። ሕጂ ግን ብኻ ኮሮና ከሎስ ዋላ ከይደ ስጋብ ዝብል እየ ኮይነ። እታ ሓቂ። ጉዳይ እቲ ኣብኣ ከለኹ ብኻ ኮይና። እንተ ኩሉ ብረቢ ዝኸተቦ እዩ። እንታይ ትገብር ወላ ሓንቲ። እወ ማዕሮ ኣነ ከይደ ዝውስኸሎም ነገር የብለይን እንዴ ግን ትጭንቀት። እቲ በቃ እቲ ውሽጠይ እቲ ኣብኡ ተዝኸውን ነይረ ከይደ ዋላ ዝተዓጠቕኩ ነይረ ስጋብ ዝብል እየ ኮይነ። ሓቅኺ ሓቅኺ። ስለዚ ደሓን እግዚኣብሔር ግን እቶም ዘለዉ ይኣኽሉ እንዲዮም፣ እኹላት ኣሕዋት ተጋኑ ኣለውና። እወ እሱ እዩ። ንሕና ግን በዚ ኮይና ከዓ ዘንኽእሎ ምግባር ፅቡቅ እዩ። መርሓባ። በቃ ንደዋወል ኢና። ሓራይ ዝሓፍተይ ደሓን ሕደሪ። ፅቡቅ ለይቲ። ሓራይ ሽክረን። መዓ ሰላማ። ደሓን ሕደሪ። ጠይብ እምበኣርከስ ብጣዕሚ ኢና ነመስግን ኩልኽን ዝደወልክን ደወልኩም። سبحان اللهم بحمدك نشهد أن لا إله إلا أنت نستغفرك ونتوب إليك. بسم الله الرحمن الرحيم. والعصر إن الإنسان لفي خسر إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. وآخر دعوانا الحمد لله رب العالمين. وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.